ኣውሳም ጆለሪ ቤት መሸጣ ወርቂ ኖ ሕጂ እውን ንሃገራውን ሃይማኖታውን በዓላት ተፈሲህኩም እትሕልፍሉ በብዓይነቱ ስልማት ወርቂ ኣዳልዩ ጆባ ይብለኩም። ኣታ እንታይ ዳ? ዋርቕ ኣውሳም ጆለሪ ደሚቑ እንክረአ መን እዩ እሞ ሃነይነይ ዘይብለሉ? ኣብ ሃገር ኣሜሪካ ብመርመራ ላቦራቶሪ ብቕዓቱ ዘረጋገጸ፣ ኣብ ዕዳጋታት ዓለም ብጽርየቱን ጽባቒኡን ዝሻመውሉ ቀዳማይ ዓይነት ወርቂ እዩ። ካብ ኣውሰም ጆለሪ ኢና። ኣብ ዘዘለኹሞ ሃገር ኮንኩም ምስ ትእዝዙና፣ ኣብ ገገዛኹም ጥብ ከነብለልኩም ኢና። ብቁጽሪ 0015 12 80 94 4 59 ደውሉልና። ኣውሳም ጆለሪ ቤት መሸጣ ወርቂ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብዳሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። ሰላም ንዓኹም ይኹን። ኣብ መላእ ዓለም ኮይንኩም መደባትና፣ መደባት ህድሞና ነባሪት ትከታተሉ ዘለኹም ዝኸበርኩምን ዝኸበርክንን ተኸታተልትና ከመይ ትቕንዩ? እንሆ ከምቲ ኩሉ ግዜ፣ እነዳልዎ ንኣርካናት ዝኾኑ ስነ ጥበበኛታት ሒዝናሉ እንመጽእ መደብ እዩ እዚ። ሎሚ ድማ፣ ሚካ ሓወይ ሓደ ዓቢ ስነ ጥበበኛ ኢና ሒዝና መጺና ዘለና እሞ በቃ። ቅድም ሰላምታ ንተዓዘብቲ ክትበልና ብድሕሪኡ ንጋሻና ከነላልዮ። ብጣዕሚ ጽቡቕ። ከምዚ ሓፍትና ራሄል ዝበለቶ ሎሚ እውን፣ ካብቶም ኣርካናት ጥበብ ካብ ዝኾኑ ሓርበኛታት ሓደ ሒዝናልኩም መጺና ኣለና። ንሎሚ ሰውራ ኤርትራን ህዝባዊ ግንባርን ጸሪቡ ካብ ዝሰርሖም ኣርካናት ጥበብ ካብ ዝኾኑ ሓደ ሒዝናልኩም መጺና ኣሎና። ፍርቂ ዘመን ካብ ዕምሩ ንገድልን ጥበብን ዝወፈየ፣ ከምኡ እውን ኣብ ምምጻእ ሃገርን፣ ምፍጣርን ግንባሩ ዝሃበ፣ ኣብ ምስግጋር ባህልን ክብርታትን ከም ተዋሳኣይ ኣብ ቅድመ ግንባር ዝተሰለፈ፣ በቲ ዘይነጽፍ ጥበቡን ጻዕሩን ዓቢ ጽልዋን ዝናን፣ ዝረኸበ፣ ሳላ እዚ ኸኣ ኣብ ልቢ ማንም ኤርትራዊ ዓቢ ቦታ ዝወቐረ፣ ናይ ብሓቂ ኣዚና ንፈትዎን ነኽብሮን ስነ ጥበበኛ፣ ተጋዳላይ ኣቦና ኣያና፣ ገዲም ተጋዳላይ ስነ ጥበበኛ፣ ኣቦና ባሲሎስ ገብረእግዚኣብሄር ዓዲምና ኣለና። ዕድሜና፣ ኣኽቢርኩም ክሳብ መወዳእታ ፍጻሜ መደብና ምሳና ክትጸንሑ ድማ ብኽብሪ ንዕድም። ጋሻና ባባ ባሲልዮስ፣ እንቋዕ ብሰላም መጻኻ። እንቋዕ ብሰላም ጸናሕኩም። የቐንየልና። ዕድሜና ኣኽቢርካ ኣብዚ ኣብ ስቱድዮ ህድሞና ነባሪት ነቲ ክቡር ግዜኻ ወፊኻ ሎሚ ምስዞም ደቀይ ተመክሮ ክወራረስ እየ ኢልካ፣ ፍቓደኛ ብምዃንካ ብስመይን ብስም መሳርሕተይን ብስም ተዓዘብትናን ድማ ኣዚና ኢና ነመስግነካ። የቐንየለይ። ናይ ብሓቂ ራሄል ሓፍተይ፣ ክቡር ኣቦና ኣቶ ባሲልዮስ ገብረእግዚኣብሄር፣ ሓቂ ዘረባ ማለት ሲ ምስቲ ዘለካ ሕጂ ናይ ጥዕና ይኹን ዋላ ምስቲ ዘሎ ዕድመ ገለ ንኸምዚ ዝበለ ነዊሕ ግዜ ኣብ ስቱድዮ ሒዝናካ ምሳኻ ኤህን ሚህን ክንበሃል ገለ ዋላ እኳ ቁሩብ ስማዕና ተኾነ ግን ካባኻ ክንወርሶ ንደሊ ብዙሕ ናይ ጥበብን ናይ ህይወትን ኣዝዩ ብዙሕ መገድታት ስለ ዘሎ ዕድሜና ኣኽቢርካ ምጻኻ ኣነ እውን ደጊመ ከመስግነካ ይፈቱ። ክብረት ይሃበለይ። ኣነ እውን ንዓኻትኩም ካብ መዓሙቕ ልበይ፣ ካብ ጥልቂ መዓሙቕ ልበይ ሰላምታ የቕርበልኩም። የቐንየልና ንኹሎም ኣብዚ መሳርሕቲ ዘለኹም ማለት እዩ። የቐንየለይ፣ ክብረት ይሃበለይ። የቐንየልና። የቐንየልና። ሓራይ ባባ ባሲልዮስ። እሞ ቅድሚ ምጅማርና፣ ምስ ኩሉ ክቡርን ሕፉርን ስምካን ስራሕካን ባባ ባሲልዮስ ኢልና እንተጸዋዕና ጸገም የብሉን፣ ፍቓድ ክንሓትት ግድን። ይከኣል እዩ። ሕራይ ግርም። እወ። እሞ ሎማዓንቲ፣ ንውሕ ዝበለ ሰዓታት ኢና ክንሕዘካ ተዓዘብቲ። ንሕና እውን ካባኻ ክንወርሶ ዘለና ብዙሕ፣ ኣዝዩ ብዙሕ ተመክሮ ህይወትን፣ ተመክሮ ገድሊ፣ ተመክሮ ስነ ጥበብ፣ መቸስ ብዙሕ ወገናት፣ ክህሉ ስለ ዝኽእል፣ ደጊምና ደጋጊምና የቐንየልና ክንብለካ ንደሊ። መጀመርያ ሕቶና ክንጅምር ኢና። እስኪ ንገዲም ተጋዳላይ ስነ ጥበበኛ ባሲልዮስ ገብረእግዚኣብሄር ንድሕሪት ምልስ ኣቢልካ ካብ ድሕረ ባይትኡ ከመይ እዩ ኣተዓባቢኡ፣ ኣብ ከመይ ዓይነት ስድራ ዓብዩ፣ ክሳብ ግዜ ጉብዝና ዝነበረሉ ግዜ እስኪ ንድሕሪት ምልስ ኢልካ ኣዕልለና። ሕራይ። ባሲሎስ ገብረእግዚኣብሄር ኣብ ዓዲ ዃላ ተወሊዱ ኣብኡ እዩ ዓብዩ። ክሳብ ራብዓይ ክፍሊ እንዳ ፓድረ ዓዲ ዃላ፣ ካብ ሓምሻይ ክፍሊ ኣብ ሚድል ስኩል ዓዲ ዃላ፣ ካብ ታሽዓይ ክፍሊ ክሳብ 12 ክፍሊ ኣብ መንደፈራ ሰከንደሪ ስኩል ጂኒየር፣ እዚ ሳን ጆርጆ ማለት እዩ። ኣብኡ ተማሂረ ማለት እዩ። ማትሪክ ጌርና ወፂና ማለት እዩ። ስለዚ ናተይ ኣተዓባብያ ኣነ ካብ ማእኸሎት ሓረስቶት ዝውለድ እየ ማለት እዩ። ኣተዓባብያይ ጽቡቕ እዩ ነይሩ ማለት እዩ። ኣብቲ እዋን እቲ ትምህርቲ ምስ ወዳእና፣ ምስዚ ሓጎጽጎጽ ዝነበረ ናይ መግዛእቲ፣ መንእሰያት ዝሕነቑሉ፣ ዝርሸኑሉ፣ ኩሉ ጸገም ዝረኽበሉ ዝነበረ እዋናት እዩ። ሰውራ ኤርትራ ድማኒ ብፍላይ ህዝባዊ ግንባር ናብ ከበሳ ምስ መጸት እናገደደ እቲ ግፍዕታት እዩ መጺኡ። ኣነ ሽዑ ኣብ 75 ተወዲበ ማለት እዩ። ዋህዮ ቲ 36 ትበሃል ሓሙሽተ ሰባት ብምስጢር ትውደብ ዕዮታት ይሂቡኻ፣ ብኸምኡ እንዳበልና ንሰርሕ ነርና ማለት እዩ። ከምዚ ኢልና እናሰራሕና ከለና፣ ኣብቲ ናይ 75 ተጋድሎ ሓርነት ኤርትራ ሽዑ ስርዓት ሃይለ ስላሴ ወሪዱ ስለ ዝነበረ፣ እቲ ሰውራ ኸዓ ሽዑ ጀብሃ ኸዓ ተብል ስለ ዝነበረት ኣብ ዓዲ ዃላ ኣትያ፣ እቲ ቤት ማእሰርቲ ቃጺላቶ፣ ሓዊ እንዲዳቶ፣ ገለ መለታት። ብድሕሪኡ ጦር ሰራዊት እውን መጺኦም፣ ኣኳራጅዮምና ማለት እዩ። ከምኡ ኢልና እንዳነበርና ተወዲብና ንኸይድ ነርና ማለት እዩ። ድሕሪኡ 77 መጺኡ፣ ከተማታት ምውጻእ ጀሚረን ጀብሃ ሒዞማ ንዓዲ ዃላ ማለት እዩ። ሽዑ ጀብሃ ምስ ሓዝዋ ቅዲኡ ክንወጽእ ንብል ነርና። ህዝባዊ ግንባር ድማ በዚ ትሰርሕዎ ዘለኹም ጽንሑ፣ ኣብኡ ኢኹም ተብሉ፣ ዋላ ሓንቲ ኣብ ሜዳ ጸገም የብልናን ኢሎም ይመልሱና ነይሮም ማለት እዩ። ኣብኡ ስራሕና ኮይና ንሰርሕ ነርና ተተዓባብያ ማለት እዩ። ሕጂ እዞም ተጋድሎ ሓርነት ኤርትራ ንዓዲ ዃላ ምስ ሓዝዎ ኣኼባ ገይሮምልና፣ ማሕበር መንእሰይ ገለ መልታት ኢሎም በኹሪ ኣኼባ እያ። ዋህዮ ዝበሃል ኣብዚኣ ክርኢ ኣይንደልን ኢና። ተነስሑ። ተዘይኮይኑ ንሕና ፒሮ ኣይኮናን ሒዝና ዘለና፣ ሽጉጥ ኢና ሒዝና ዘለና፣ ከነጥፍኣኩም ኢና። እቲ ቁኑዕ መርገጺ ዘለዎ እዚ ውድብ እዚ እዩ። ሻዕብያ ናይ ኢትዮጵያ እያ፣ ትርጉም የብሉን፣ ኣብኣ ከይትውደቡ ኢሎም ኣኼባ ገይሮምልና። ሓደ ሽዑ ውድብ ናይ ህዝባዊ ግንባር እዩ ነይሩ። እሞ ንዓኹም እሱ ንሪኦኩም ኣለና ኣብዚ ብኣካል። እንታይ ትምህሩና ኣለኩም ንሪኦ። ህዝባዊ ግንባር ግን ንሕና ኣይንፈልጣን ኢና። ክንራኸብ ኣፍቅዱልና። ከመይ እዩ? ንሕናስ ሓቀኛ ውድብ ኣይና እዩ ክንፈልጥ ኢሉ ርእይቶ ሂቡ። ካልኣይ ከምኡ ዓይነት ተዛሪቡ። እዞም ክልተ እዚኦም ተዛሪቦም። ካልእ ኩላ ስቕ ኢላ ኣስቂጣ። ድሕሪኡ ደሓን ኢሎም ኣቢሎም ብዝኾነ ምሸት ነዞም ክልተ ክሓንቆም ምስ ደለዩ ፈሊጦሞም ውፁ ኢሎሞ። ንሳቶም ብለይቲ ወፂኦም። ለይቲ እንዳወፁ ከለዉ ሓደ እውን ሳልሳይ ነይርዎ። እሱ እኳ ኣብ መገዲ ሸዓ ቀቲሎሞ እዮም። ሽሙ መን እዩ ወደይ? ጎረቤትና እዩ ሽሙ ሕጂ ኣጥፊኦ። እዋ፣ ምስቲ ምንዋሕ ግዜ ዋንኬል ይበሃል። ዋንኬል ወደባ ጎንፀ እዩ ዝበሃል። ሽዑ እቶም ጀማሂር ከዱ ከለዉ እንታይ የብል ማለት እዩ? ሳንጣታት ናይቶም ሊስታ ናይቶም ውድባት ናይቶም ውሃዮ ዝነበሩ ይርከብ ጀብሃ ትሕዞ ማለት እዩ። ብድሕሪኡ ናይ ምውፃእ ይመፅእ ማለት እዩ። ቅድሚያ ከዓኒ ሓደ ምሳና ጎረቤትና መምሃርትናን መተዓቢትናን ዝነበረ ኣብ ካልእ ውሃዮ ተመዲቡ ዝነበረ ቀዲሙና ወፂኡ፣ ውፁ ተባሂሉ። ዋላ እቲ ናትና ሓላፊና ነበረ ናይ ውሃዮ ሓላፊ እውን ንሱ እውን ወፂኡ። ኣብ ዓላ ይራኸቡ። ኣብ ዓላ ይራኸቡ፣ ይዘራረቡ። በዓል ባሲሎስ ውድባት እዮም ከምዚ ኢሎም ገለ መልሳት በዓል ሃይለ ገለ ይብልዎ። ወዲ ካብኣ ኣብ ዓላ ምስ ወረደ ኣንሳሒቡ ይመፅእ። ኣንሳሒቡ መፂኡ፣ መፂኡ። ከምዚ ኢሉ እከለ መፂኡ ኢልና። እዋ፣ ሰንቢድና ንሕና ከዓኒ። ድሓር ንኸዶ፣ እዋ፣ ውሃዮ እኮ ነርኩም ኢኻ፣ ኣብርሃም ነጊርኒ፣ ገለ መልሳት። እዋ፣ በል ከይትዛረብ። ንሕና እንድሕር የእሲርካና ሕጂ፣ እዚኦም ከጥፉና እዮም። ንስኻ ደድሕሪና ትጠፍእ ኢልና፣ ድሓን ኣነ ኣይዛረብን እየ፣ ገለ መልሳት። ድሓር እቲ ማዕንጡ ከዓ ንፈልጦ እንዲና፣ ሸጥ መሰበሉ ክዛረብ እዩ። እዋ፣ መዓት እዩ ከዓ ነይሩ ሽዑ ምትርራብ። እዋ። ድሓር ተኣኺባ መፅያ፣ ኩሉ ሙሉ ተኣኻኺበን ሽዑ ውፁ ተባሂልና ወፂና ማለት እዩ። ኣብቲ ሽዑ እዋን ክትስለፍ ከለኻ ገለ፣ ወዲ ክንደይ ዓመት ኮን ነርካ ትኸውን? ኣነ ሽዑ ወዲ 20 ዓመት እየ ነይረ ክስለፍ ከለኹ። ስለዚ እኹል መንእሰይ ነርካ ማለት እዩ። እወ፣ መንእሰይ እኹል ነይረ እምበር። ኣብቲ ሽዑ እዋን ድማ እኹል መንእሰይ ዝኾንካ ቀልጢፍካ ናብ ሓዳር፣ ናብራ ኢኻ ትኣቱ። እወ፣ እቲ ሓዳር እንታይ መሲሉካ እዩ? ኣብቲ እዋን እቲ ኩሉ ሰብ፣ ኩሉ መንእሰይ ናብ ገድሊ እዩ ዝነፍጽ ነይሩ። እቶም ስድራ ቤት ግን ናብ ሰውራ ክትከዶም ኣይደልን እዮም። መርዓ ገይሮም ከትርፉኻ እዮም ዝደልዩ። ድሕሪ መርዓ ውላድ ክመጽእ፣ ድሓር ከምዚ ይገብር ኢሎም ከምኡ እዩ። ሕጂ ናተይ ኣብቲ መርዓን ደርዓን ምብጻሐይ እዚ ሜላ እዚ ኣብ ልዕለይ ስለ ዘበሉ እዮም። ስለዚ ንሕና ኩላ ትኸይድ ትምለስ ከምኡ እዩ ነይሩ። ሕጂ ብኸምኣ ኣቦና ቀሺ እዩ። ዝኾነ ግን ተቐቢልናዮም። እቲኦም ከዓ ጽንሑ ምሽ ይብሉና ነይሮም ሽዑ። ተቐቢልናዮ መርዓ ማለት እዩ። ዘይጽባሕ ንኸይድ እንዳበልና ኢና ተመሪዕና ብዝኾነ ካብ ዝኾነ። መበል ክንደይ ኢኻ ነይርካ ካብ ስድራ ቤትካ ባባ ባሲልዮስ? ካልኣይ። ዳርጋ በኹሪ ኢኻ። እወ፣ በኹሪ ሓንቲ ሓብቲ ኣላትኒ። ካልኣይ እየ ነይረ ኣነ ማለት እዩ። ወዲ ስለ ዝኾንካስ በኹሪ ወዲ ኢኻ ማለት እዩ። በኹሪ ወዲ እየ። ሓላፍነት ገዛ እውን ክትስከም ስለ ዘለካ። እዋ፣ እወ፣ ሽዑ ደኣ ማሕረስ ተምሃሮ ወዲእና እንዲና። ማሕረስ ጀሚረ ኣለኹ ኣነ። ሕጂ እንታይ ኢሎም ስድራ ናጽነት ምስ ኣተኹ፣ ሓሪስካ ዘሪእኻዮን ዝኸድካ ከም ሽዑ እኽሊ ኣትዩ ኣይፈልጥን ባስለስ ወደይ። ብሩኽ ኢድ። ኢደ ሰለሙን ማለት እዩ። ኣብ ከምኡ ኣቲና ቦታ ሓዳርስ ንኽእሎ ነርና። ብጣዕሚ ጽቡቕ። ሕጂ ናብቲ ሓዳርሲ ኣቲና ኣለና ማለትሲ መርዓ ተገይሩ ማለት እዩ። ሕጽኖት ገለ ከመይ ነይሩ? ቁሩብ እስከ ኣንክኣልና ማለት ከመይ ነይሩ እቲ ሕጽኖት ደኣ ከም ዝብለካ ካብ ሕጽኖት ኒና ወጺና። ሕጽኖት እንዲ ሓደ ወርሒ ጌርና ንኸውን ንኽእል ኢና። ሽዑ እቲ ምውጻእ ኮይኑ ሕጽኖት ካብ ሕጽኖት ማለት እዩ። እዋ፣ ሕጽኖተይ ወዲኤ፣ ንሰበይትኻ እንዳ ስዳእ ትሰዳ ኢኻ። ምሉሰት ዝበሃል ነገር ኣሎ። ፋስጋ እውን እትዋት ዝበሃል ኣሎ። ፋስጋ እትዋት ኣቲና ማለት እዩ። እንጂ ካብ ሽዑ ንደሓር እዩ ሕጂ እዚ ናብ ገድሊ ምውጻእ። ከምኡ ነይሩ። ሕጂ ኣነ ንሜዳ ክወጽእ ከለኹ ንሰበይተይ ደብዳቤ ጽሒፈላ እየ። ኣነ ከምዚ ገይረ ይወጽእ ኣለኹ ኢለ። ስቲል ክነግረኩም ከኣ፣ ንሳ ከኣ ዋህዮ ውድባት እያ ነይራ ንሳ። ኣይትፋለጡን ግን? ኣይንፋለጥን እውን። ደሓር እቲ ምስጢር ዝመጽእ ኣብ ሜዳ ምስ ከድና እዩ ዝመጽእ ማለት እዩ። ውድብቲ እያ ነይራ፣ ብዝኾነ ኣነ ይወጽእ ኣለኹ፣ ካላስ ዘዋጽኣኪ ግበሪ ኢለ ከይደ ማለት እዩ። በዚኣ ገይረ ወጺኤ። ብዓዲ ዃላ ገይረ መሳፍሮ ዝበሃል ኣሎ፣ ገለ ዝበሃል ኣሎ፣ ኢለ፣ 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 ደቀምሓረ ኣትየ፣ ደቀምሓረ ዓላ ከምኡታት ጌርና ኣቢልና ማለት እዩ። ክንመጾ ኢና እቲ ነዊሕ መንገዲ ሽዑ ዝነበረ። ክንመጾ ኢና ባባ ባሲልዮስ። ቤን ከም ዝኣተወ ሕጂ መታን ንኹላትና ከዓ ብሩህ ክኾነልና ናብቲ ታሪክ እውን መታን ጥልቕ ክንብልሲ፣ መርዓት መን እያ ነይራ ሽማ? እታ በዓልቲ ቤትካ፣ ከምኡ እውን ኣብቲ ሕጽኖት ገዲፍካያ ክትወጽእ እንከለኻሲ፣ ሕጂ ከቢድ እዩ። ብጣዕሚ። ማለትሲ ከም መንእሰይ ኮንካ፣ ስድራ ቤት ኣለዉ፣ ሽዑ ኢኻ ምስ መርዓትካ ዘለኻ፣ ኣብ ሕጽኖት ገዲፍካያሲ፣ ገድሊ ድማ ንጥዑም ኣይኮነን። ናብ ሕሰም ኢኻ ትኸይድ ዘለኻ። ካብ ጥዑምሲ ናብ ሕሰም ማለት እዩ። ከመይ ነይሩ እቲ ህሞትሲ? ቁሩብ እስኪ ትንትን ኣቢልካ ንገረና። እሞ ከቢድ እንድዩ። ስማ መብራት ወልደስላሴ እያ ትበሃል ኣብቲ ከባቢ ዓዳ። ግን ነብስኻ ውድብካን ከተድሕን ክትገይድ ኣለካ እምበር፣ ኣብቲ መርዓ ሓድሽ ሕጽኖት ሽዑ ተፈሊኻስ ግንብንብ እዩ ዝብለካ። ክትፍለየ ገለ መልታት ፍሉይ ህይወት ተሕልፎ ኣብቲ ሕጽኖት ነርካ ግንብንብ እዩ ዝብለካ። ክትፍለ ኣይትደልን ኢኻ። ግን በቲ ሰነዳት ተታሒዙ ተኸላ ዘለዉ፣ ማጫዕዳ ዘለዉ፣ ብምሉኦም ዋህዮታት ናይ ህዝባዊ ግንባር ውፅኡ ተባሂሉ። ነዚኣ ድማ ንሽኻ ሰበይታ ክትብል ዶ ክትመውት ኮይንካ ትወፅእ። ከምዚ እቲ እምበር እቲ ዕላማ ሲ ከቢድ እዩ ነይሩ ማለት እዩ። ዕላማ ክትብል ሲ ሙሉእ ህይወት ትገድፍ ማለት እዩ። ዝተታሕዘ ሰነድ ከመይ ማለት እዩ? እንታይ እዩ ነይሩ እቲ ሰነድ? ጀማሂር እንድዮም ነይሮም። ጀማሂር ሲ ሰነዳት ኣለዎም። እቲ ኣስማት ናይ ዋህዮታት ዘለዎ ካልእ ሰነዳት ኩሉ ኣለዎም። ሕጂ ነቲኦም ምስ ወፁ ክልተ ጀማሂር እዮም ነይሮም፣ እቲኦም ከዓ ሰለስተ እዮም ነይሮም እቶም ዝወፁ ነቶም ኣብቲ ኣኼባ ዝተዛረቡ ዝበልኳ። ክኸዱ ከለዉ ኣብ መገዲ ጸኒሖም ነቲ ሓደ ኣውዲቖሞ ተኩሶምሎም። ብዝኾነ እተን ሰነዳት ተረኺበን። ሕጂ ሕማቕ ኣሎ ክፉእ ኣሎ ውፃእ ተባሂሉ ወፂና ማለት እዩ። ከይተቓልዐ ከሎ ማለት እዩ። ብምስጢር ዝተሓሰ ዝነበረ። እዋ። ዝርዝር ኣስማት ክኸውን ይኽእል፣ ካልእ ምስጢራት ብዙሕ ክኸውን ይኽእል። ናታ ክኸውን ጎይታ ሓሪኒ፣ ስቤት ዓቕሙ ክብል ዝዓቕኒ። ንቅጽሎ? እወ። ከመይ ኣለኻ ኣባ ባሲሎስ? ንቐጽል ዶ? ንቐጽል። ንሕና ኣነ ዳርጋ ኣትየ ዘለኹ ኣብቲ ውሽጢ። እወ፣ ይረኣየካ እንድዩ። ብሓንሳብ ምሳኻ ይኸይድ ኣለኹ። ጽቡቕ። እሞ ምስ ተሰለፍካ ማለት እዩ፣ ሕጂ ምስ ተሰለፍካ ኩነታት ታዕሊም ከመይ ጸኒሑካ? እቲ መገዲ ከመይ ማለትሲ፣ ትኽኢልካ ካብ ዓዲ ናብ ገድሊ ክትከይድ እንከለኻ እንታይ ተጸቢኻ ከይድካ? ኣብኡ ኸ እንታይ ጸኒሑካ? ኩነታት ታዕሊም ከመይ ነይሩ? ኣይ፣ ከም ዝበልኩም ወዲ 20 ዓመት እየ፣ ኣይጽግመንን እዩ። መነባብሮይ እውን ሓረስታይ ስለ ዝኾነሲ ጥንክር ኢለ እየ። ከምቶም ደቂ ከተማ ገለ ዝወፁ ነሩ ከምኡ ኣይሸግረናን እዩ። ተኸይድና ደቂ ምሓረ ከይድና፣ ካብ ደቂ ምሓረ ዓላ፣ ካብ ዓላ ሓዊ ተርእዩ እዩ። ኣብኡ ተኣኻኺብና መሰበልና ማእቶት ተባሂሉ። ማእቶት እዩ ንዓና ሽዑ ማይ ጢቕ ይብል ነይሩ። እዚ ኩሉ ጽርግያ ካብ ሓዊ ኣይተርኢ መገዲ ባጽዕ እዚ ጋሕቴላይ ቆሪጽና ንሕና። ብባጽዕ ዝመጹ ነይሮም ካብ ቅድሜና ንሰሎምና ሓሊፎም ዝነበሩ፣ ንሕና ብዓላ ዝተኣከብና ከምዚ ጌርና ጽርግያ ኣብ ማእቶት ኢና ነርና። ኣብ ማእቶት ኣብኡ ቁሩብ ሃሲና እንታይ እዩ ሽዑ ከዓ ተኩስን ገለን ኣሎ። ዋ ንሕና ጥይት ከይተኮስና ኣስመራ ነፃ ክትወፅእ ኣይከውንን እዩ። ንሕና ገለ ኣድማታት ነይሩ። ግን እታ ጽርግያ ክትኣክል ስለ ዝነበራ የእኺልናያ። መሳእኸለት ተሓጒስና። ታዕሊም ጽቡቕ ካልኣ ብቕዓት ነይሩና። ዋላ ሓንቲ ኣብቲ ምግብና እዩ ሽዑ። ኣብቲ ምግብና ስኒ እቲ መቑሎ እምኒ እንድዩ። ድሓር ዋላ እቲ ከሲስናስ ኣይንኽእልን ነርና እታ ጸገም። ፈጺምና ሓዊ ንነድድ ገለ መልታት። ሕጂ ከም ኣጋጣሚ ካብ ቅጫ ክስንክቱ ዝኽእሉ ሰባት ነይሮምና። ብፍላይ እታ ኣነ ዝነበርኳ ምግብና ተራ የውፅኻ እንድዮም። ሓደ ወዲ ኣስመራ ነይሩና ዘይኽእል፣ ኣነ ንሱን ማይ እቲ ብሒቕ ከምዚ ንገብረሎም፣ እታ ሓዊ ግን ንሶም ይሒዝዋ። ብኸምኣ ሓሊፍናዮ ጽቡቕ ከዓ ኣብቲ ታዕሊም ከዓ እንዳሰሓቕና እንዳበልና ሕከያ ገለ መለታት መዓት እዩ ነይሩ ሽዑ። ባሲሎስ ውፃእ እዩ ዝበሃል ነይሩ። ንተሽክል ክትኣቱ ከለኻ ጽውጽዋይ ሕከያ እንታይ ኣሎ ገለ መለታት ተዕልል። መዛኒ እዩ። ሕከያታት ነይራ። ጽቡቕ ተወዲኡ። ኣበይ ቦታ ቦታ እዩ ኣበይ ነይሩ? ነይሩ? ቦታ ቦታ ባፅዕ ሽዑ ትህረም ስለ ዝነበረት ኣብ ደጎሊ ኢና ተዓሊምና። ኣብ ደጎሊ። ሕጂ ኣብኡ ጠያይ ተብል፣ ትሕግዝ ገለ ብጥበብ እዩ ተገይሩ ማለት እየ። ከምኡ ብረታት ነይሩ፣ ንሓባብእ ነብል ገለ መልታት ንዕለም ከምዚ ነይሩ፣ ጽቡቕ ነይሩ ማለት እዩ። ካብኣ ኣብ ከቢድ ብረት እየ ተመዲበ ሸዓ። ሕራይ፣ እዚ ኩሉ ጽንኩር እዋናት ወላ ደኣ ውዱብ ንበር እምበር፣ ጽንኩር እዋን ታዕሊም ክድልድል እውን ስለ ዘለካ ኢኻ ትሓልፎ። ንዕኡ ሓሊፍካ ባባ ባሲልዮስ ድሮ ከም ተጋዳላይ ዕጥቂ ዓጢቕካ፣ ናበይነይቲ ሓይሊ ኣይነይቲ ብርጌድ ኢኻ ተመዲብካ? ብድሕሪኡ ዝነበረ ህይወት ገድሊ ከመይ ተጀሚሩ? ጽቡቕ። ኣነ ካብኣ ኣብ ከቢድ ብረት ብሪጌድ 76 ዝበሃል እዩ። ካልኣይቲ ቦጦሎኒ፣ ሳልሰይቲ ሓይሊ፣ ካልኣይቲ ጋንታ ተመዲበ። እታ መስርዕ እኳ ኣይዝክራን፣ ኣይደኖ። ኣብኡ ኢና ተመዲብና። እቲ ኣሃዱ ሰላዕ ዳዕሮ እያ ነይረ ሽዑ። ኣብ ሰላዕ ዳዕሮ፣ እንታይ ነይሩ እቲ ሽዑ? ሓንቲ መስርዕ ዕረፍቲ ኣብቲ ዓዲ፣ ክልተ መስርዕ ድማ ሓንቲ ዶሽካ ሒዛ፣ ሓንቲ ከዓኒ ሃውን ሒዛ የብላ። ኣብ ሰሙን ንቀያየር ነርና ማለት እዩ። ብድሕሪኡ ከምኡ እንዳገበርና፣ ነብል ኩናት ከዓ ጀሚሮምልና ኣብኡ። ንሕና ሓደስቲ ተባሂሉ ኣየበልናን፣ ግን ድሓር የእትዮምና። ምኽንያቱ ተጋድሎ ሓርነት ኤርትራ ንምዕራብ ካብቲ ጽርግያ ንዓዲ ኾላ ዝኸይድ ካብ ሰላዕ ዳዕሮ ንየማን ተጋድሎ ሓርነት እያ ነይራ። ንሕና ካብዚ ጽርግያ ከዓ ናብዚ ንምብራቕካ ህዝባዊ ግንባር እያ ነይራ። ስለዚ ቅድሚ ምዝላቕ እዩ ማለት እዩ ዝኾን ዘሎ። እወ፣ ቅድሚ ምዝላቕ እዩ እዚ። እወ። ሕጂ፣ እወ፣ 77 ይኸውን ኣሎ። ሕጂ ጸላኢ ይፈልጦም እዩ ንጀብሃ ከም ዝሃድሙ። ኩናት ብኦም ጀሚሮም ከይዶም ኣንሳሒቦም። ሕጂ ብኡ ገይሮም ንዓና ብሰላዕ ዳዕሮ ገይሮም ክወግኡና እንድዮም ዝኣትዉ ነይሮም። ንሕና ኣብኣ ኢና መጀመርታ ኩናት ተሳቲፍና። ኣብኣ ተሳቲፍና ኣቢልና ብድሕሪኡ ኣይጸናሕኩን። ከቢድ ብረት ብግቡእ ክመሃር ተባሂሉ ዒላ ገመል ወሪድና ከቢድ ብረት ተማሂርና መጺና። ከምዚ ኢልና ንነብር ነርና። ካብኡ ንዓዲ ሓወሻ ሰጊርና። ካብ ዓዲ ሓወሻ፣ ምዝላቕ እያ ትመጽእ። ስለዚ በዚኣ ጌርና ከዓኒ ኣዝሊቕና ማለት እዩ። 1978። እወ። ክፍላ ሰነ ነይሩ። ሰነ 1978 ሰነ ነይሩ እቲ ምዝላቕ። ቀዳማይ ወራር መፂኡ ብኩሉ እንድዩ ወዳዲቡ ሰራዊት ገለ መልታት። ሕጂ ኣዝሊቕና። ከም ኩሉ ተጋዳላይ ካብ ቤትካ ክትወፅእ ከለኻስ ንመስዋእቲ፣ ንምስንካል፣ ንዝኾነ ዝመፅእ ነገራት ሲ ተቐቢልካ ኢኻ ትወፅእ። ሕጂ ኣብታ ኲናት ካብ ተሳተፍካ ወይ እውን ብድሕሪኡ ካብ ዘሎ ማለት እዩ፣ ናይ መጀመርያ መውጋእትኻ ከመይ ነይራ? ኦኬ። ኣበይ ኩሉ ነገር ሲ፣ ተረዲእካ። ኣብዛ ከበሳ ናብ ዓዲ ሓወሻ ጠማምዖ ዝበሃል ኣሎ። ኣብኣ ኲናት ተሳቲፍና። ኣብዛ ዝብለካ ዘሎ ናይ ማይ ጉንዲ እውን ኣብኣ ተሳቲፍና። ኣይተወጋእናን። ምስላቕ ኮይኑ ዒላ በርዒድ ኢና መፂና። ዒላ በርዒድ ኣዝሊቕና ምስ መፃና፣ ካብ ዒላ በርዒድ እባ በዚ ጸዓዘጋ ሃዘጋ ነይሩ። እዚ ናይ ዓዲ ያዕቆብ ኩነታት ምስ ተቐያየረ፣ ንሕና እንዳ ሸሞንተ እያ ነይራ እምበር፣ ንሕና ረዳት ክንኣቱ ምስ ዘለና፣ እቲ ኩነታት ድሮ ተቐያይሮ ስለ ዝነበረ፣ ግደፎ ኢሎምና፣ ምንስሓብና ኣቢልና። ኣብ ዒላ በርዒድ ኣቲና። ዒላ በርዒድ እቱ ምስ በልና፣ ጥምየት ነይሩ፣ መገዲ ጉዕዞ ነይሩ። ገሊኣ ማይ ተምጽእ፣ ገሊኣ ዕፉን ከዓ መዓት ነይሩ፣ ብልዖ ተባሂሉ። ዋላ ናይቲ ናይ ኣብኡ ዝነበራ ላም ነይረን፣ ሕረዱ ገለ መሰለ፣ ጸላኢ ሃንደበት ኣቲና፣ ጉያ ጉያ ኮይና፣ ኣውያት ኣውያት ኮይና፣ ድፋዕ ሒዝና ማለት እዩ። ኣብዚኣ እውን ስቴሶ ብረት፣ ከቢድ ብረት ሒዘ ስለ ዝነበርኩ ኣይተወጋእኹን። ካብኣ ምስ ወጻና ግን ገንፈሎም፣ ገንፈሎም ዓሪድና። ገንፈሎም ብረት ኣይነበረናን፣ ከም ሓይልታት ኢና ኣቲና ማለት እዩ። ኣብኣ ዝሕልቲ ኣብዚኣ እያ ታሪማ። ኣየሰንበደትንን። ግን ጥም ክትብል ከላስ እንታይ ኢትኸ ኢለ ማለት እዩ። ረኣኽዋ ኣቢላ ኣብዚኣ ፋጢራትኒ፣ ዝሒላ ስለ ዝኾነት ኣየበለትንን ማለት እዩ። ኣብኣ እታ መጀመርታ ዝተወጋእኹላ። ዝተወጋእኻላ፣ ኦኬ። እዚኣ እያ። ብዙሕ ኣየሰንበደትንን። እታ ቀንዲ ዘሰንበደትና ሰላሕታ ወራሪ ኣነ ተወጊኤ ግቡእ መጓእቲ ጸበል ዝተለኹላ ማለት እዩ። ከመይ ነይራ ኣተኣታትዋ? ጸላኢ ኣረብሪብና፣ ኣረብሪብናዮ ሲ፣ ሕጂ ጥቓ ጥቓ ሓዲርና። ሕጂ ንሕና ተጓዲልና ኢና ናይ ብሓቂ። ክንሃጅሞ ከዓ ስለ ዘለና፣ ማእኸልነት ጋንታና ሰለስተ ሰብ ህጆም ኢሉና። ሰለስተ ግዜ፣ ሰለስተ ሰብ ኮይንና፣ ኪዳነ፣ ቀሺ ተኽሉ፣ ኣነን ማለት እዩ። ኣጽዲፍናየን። ማእለያ ኣይነበረን፣ ኣጽዲፍናየን። 10 ማለት እዩ። እወ፣ ኣጽዲፍናየን። ሕጂ ኣብኣ ጠጠው በሉ ኢሉና። ሕጂ ማእኸልነት ጋንታና ተሰዊኡስ፣ ካልእ ማእኸልነት ጋንታ እዩ መጺኡና ዘሎ ማለት እዩ። ሕጂ ቀሺ ተኽሉ ኢሉ፣ ኣብታ ቅድሜኻ መንቃዕ ዘላ ኣምሓራይ ኣላ፣ ቡምባ የእትወሉ ይብሎ። ሕጂ ኣይሪኣን እየ ዘለኹ ኢሉ። ኣነ ሕጂ ንሱ ማእኸልና ከምዚኣ ኢና ዘለና። እሞ ኣነ ይሪኣ ኣለኹ ኸዓ ይብል ኣነ። ኪድ በል ቡምባ የእትወላ። ሕጂ ከይደ ቡምባ ከእትወላ ዓቂነያ ኢለ ስሒተያ ማለት እዩ። ተደርበኹ ኣብ ቅድሚኡ እያ ዓሊባ። የማን ኣሎ ኣይተበላን ማለት እዩ። ኣብ ቅድሚኣ እያ ዓሊብካያ ዘለኻ፣ እወ ይሪኣ ኣለኹ። ድገማ። ተደገምኩላ ኣብ ድሕሪኡ ዓሊባ፣ ግን ቁልቁል ስለ ዝነበረ ቅድሚ ምትኳሳ ኮረር ኢላ ከይዳ። ኮረር ኢላ ድሓር ተተኩሳ። ሕጂ ንሱ ቡምባ ኢዱ ይድርብየለይ ኣብኣ ከሎ ዕድል ሂበ ማለት እዩ። እዋ፣ ስለ ተናቱ ስለ እዋ፣ ዝኾነት ሲ እዋ። ንሱስ ክምልስ ዕድል ረኺቡ እዋ፣ ማለት እዩ። ክልተ ቡምባ ክድርብየሉ ተጸጊዑ እዋ። ጽቡቕ ቦታ ሒዙ ዘሎ ክድርቢ ኣሎ። ኣብኣ ሽዑ እዚ ቸስት እዚ ሕጂ እስኮጆታት እዩ መሊኡ ዘሎ። እዚ ርእሲ በጥ ኢለ፣ ሕጂ እቲ ናይ ኪዳነ ዝብለካ ዘሎ ከውጻካ ኢሉ፣ ኖ፣ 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 ክንላኸብ፣ ምኽንያቱ ብርኽ ኢለ እታ ቦታ ኖ፣ ሓዚሉኒ ከይሲ ተወሰጥ እዮም ክጻወቱልካ ተመልከተለይ። ከይንላኸም ኣነ ባዕለይ ክወጽእ እየ፣ ደሓን እየ ዘለኹ ኢለዮ፣ ንሳ ጥራይ ነብስኻ ኣውጽእ ኢለዮ፣ ኣነ ወጺአ ማለት እዩ። ኣብዚኣ እታ ቅብኣ ቅዱስ ዝተለኸኹላ ጸቢቕቲ እዚኣ እያ። ጸበል ሰውራ እዩ። እወ፣ ናይ ብሓቂ እዚኣ ነይራ። 1983። 3። እዋ። ሻውዓይ ወራር ማለት እዩ፣ ሰላሕታ። እዋ። ግርም። ኣዝዩ ምቁር ዕላል እዩ ዘሎ። ጌና ክትዕልሎ ክትብል ከለኻ፣ እቲ ዝነበረ ኩነታት ኣብ ዓይንኻ ቅጅል ይብለካ፣ ወላ ኩሉ ነገር እውን። ኣዝዩ ጥዑም ዕላል ኢና ነዕልል ዘለና ባባ ባሲልዮስ። ዝኸበርኩም ተኸታተልትና፣ ከምዚ ትዕዘብዎ ዘለኹም ኣዝዩ ባህ ዘብል ተመክሮ ገድሊ፣ ተመክሮ ጅግንነት፣ ተመክሮ ሓይሊ፣ ጽንዓት፣ ሓቦ፣ ኩሉ ነገር ሰውራ ኤርትራ ዝሓለፎ ኣብዚ መድረኽ እዚ ንዕለሎ ኣለና። ከምቲ ዝሓለፈ ንስኻትኩም ድማ ክሳብ ፍጻሜ መደብና ምሳና ክትከታተሉ እንዳዓደምና፣ ድሕሪ እዛ ሓጻር መሰጋገሪት ክንምለሰኩም ኢና። ምሳና ጽንሑ። ናታ ክኸውን ጎይታ ሓሪኒ፣ ስቤት ዓቕሙ ክብል ዝዓቕኒ። ደጊምና ተመሊስናኩም ኣለና ዝኸበርኩም ተኸታተልትና። ዕላልና ገና ቀጻሊ እዩ ዘሎ። መቸስ ገድሊ ኤርትራ ወይ ሰውራ ኤርትራ ዝሓለፎ ከቢድ ነገራት፣ ነቲ ሰውራ ንምዕዋት እውን ህዝቢ ኤርትራ ኩሉ ተላዒሉ ዝሓለፎ መከራ፣ ጭንቂ፣ ኩሉ ሕማቕ ነገራት ንፈልጦ ኢና። ብድሕሪኡ ድማ ኣብ ድሕሪ ናጽነት ከኣ እቲ ሓይልን ጽንዓትን ደሪኽዎ ሃገሩ ናጻ ከውጽእ ዝወጸ ተጋዳላይ ምስ ብዙሕ ጥዕናዊ ጸገማት፣ ምስ ብዙሕ ከምዚ ከነዕልሎ ዝጸናሕና ስኩጆታት እዩ ነስመራ ወይ እውን ንኻልእ ዝተወልደሉ ከተማታት ተመሊስዎ። ኣዝዩ ከቢድ እዩ ሕጂ ክትሪኦ ከለኻ። ምኽንያቱ ናይ ብሓቂ። ብሰንኩ እውን ዝጎድለካ ሰብ እንዳበዝሐ ኣብ ዝኸደሉ ግዜ ኢና ዘለና። ብዝሒ ስኩጆታት፣ ብዝሒ ማህረምቲ፣ ብዝሒ ጥዕና ምስኣን እውን ኣዝዩ እዩ ዝሃስየካ ኣብዚ ሎሚ ግዜ። እስኪ ባባ ባሲልዮስ፣ ኣብቲ ከቢድ ማህረምቲ በጺሕና ኣለና፣ ናይ ቦምባ ኢድ ማህረምቲ። ብድሕሪኡ ብኸመይ ካብቲ ከባቢ ንብጻይካ ከይልከም ሰዲድካዮ እሞ ባዕልኻ ከመይ ኢልካ ወጺኻ? ኣብ ሕክምና ህዝባዊ ግንባር ምስ በጻሕካ ዝነበረ ኩነታት ንድሕሪት ምልስ ኢልና ክነዕልሎ። ጽቡቕ። ክወስደኒ ምስ በለ ከምዛ ዝበልኩኹም፣ ከይንልከም ባዕለይ ክወጽእ ኢለዮ። ባዕለይ ኣይተኮሳን እምበርሲ ቀሊል እየ ንቐትላኒ። ወፅየ እያ ብዝኾነ ወፅየ ሽዑ ከይደ መዓት ንሳተን ኣብ ብርኽ ዝበለ ቦታ ስለ ዝነበራ ይቋፃፀራና ነይረን። ሞርታራት ይድርብያልና ነይረን። ኣብ ዝደልዮ የንጥብኦ ነይረን። ድሓር ሓኪም ወጥሮታ ዝበሃል ነይሩ፣ ናብኣ ኺድ ኣብዚኣ ኣለ ብሎምኒ ከይደ ሓኻኺሙኒ ብዝኾነ። ሓኻኺሙኒ ዘውፃእካ የለን ሽዑ ኩሉ ሰብ ተጓዲሉ እዩ። ነብስኻ ባዕልኻ ኣውፅኣ። እዚ ርእሰይ ኣቢሉ ኮታስ ደም ዓጊቱለይ። እዛ ስኮጆ እዚኣ ጉድጓድ ኣላ ኣብዚኣ፣ እዚኣ ኣየውፅኣን እየ ኢሉ። ምኽንያቱ እዚኣ እንድሕር ኣውፂእናያ ካልእ ሳዕቤን ከተምፅእ ስለ ዝኾነት ከምኣ ኢላ ትኺድ ኢሉ ደም ጥራይ ጠጠው ከም ትብል ነዚ ተሓኪሙለይ ወፂና። ሕጂ ሳንዳይሆ ትበሃል ኣብዚ ሕጂ ከማን ኣላ። ኣነ ሓዚለ ከውፅኦ እየ ኢላትኒ። ሓዚላትና ኣገምጊማትኒ ማለት እዩ። እቲ ጎቦ ነዊሕ እዩ። ካብኡ ተመሊሳ ንሳ። ነፈርትን ገለን የዕገርግራ ነይረን። ዋ፣ ንዕ እንደብፅሕኒ ምሽ ክወስደኪ እየ ኢልክኒ ገለ ኢለያ። ሽዑ እንዳተፈለጠኒ እንዳደኸምኩ ይኸይድ ነይረ። ድሓር ንዓይ ፍርቁ ደም ወፂኡ እንታይ ሃሲኒ ደም ናብ ኣካላተይ እዩ ዝዝዕግ ዘሎ። ሕጂ እቲ ሳምቡእ ዘብል ዝኾነ ወፂያ ወሪደ ቀዳመይቲ ጋንታ ናትና፣ ንሓደ ውጉእ ነይርዎም ሒዞም ከዱ ኣብ መገዲ ረኺበዮም። ድሓር ተመለሱኒ ኢለዮም። ካብ ንምለሰካ ኢሎም ኣድጊ ረኺቦም፣ ኣድጊ ስሪሮምኒ። እቲ ጎልጎል ምስ ወረድና ማለት ኣድጊ ሰሪረ፣ ድሓር ልቢ ሽዑ ስሉ ክብለኒ ጀሚሩ። ከምዚ ተበልኩ፣ ከምዚ ተበልኩ። ኣድግስ ምኽኣል ስኢነዮ ኢለ። ተመለሱኒ ኢለዮም። ተመለሱኒ ኢለዮም ኣብ ሓንቲ ገረብ ኣብኣ ኮፍ ኣቢለ በል ክንምለሰካ ኢና ኢሎም። ድሕሪኡ እቲ ናይ ግንባር ዝነበረ እውን እቲ ማእኸልነት ጋንታና ተሰዊኡ፣ እቲ ሓኪም ንዓይ ዝሓከመኒ ብዙሕ ጸገማት እዩ ነይሩ። ኣነ ብኣ ክምለሱኒ እዮም እንዳልኩ እቲ ሕክምና ድማ ይደፍኣ ንደፍአን ስለ ዝነበረ እቲ ሕክምና እቲ ቀዳማይ ረድኤት ቦታ ቀይሩ ናብዚ ቀሪቡ ነይሩ። ኣስጋኢ ስለ ዝኾነ ብድሕሪት ከይዱ። እዞም ናትና ውግኣት ሒዞም ዝኸዱ ከዓኒ መገዲ ርሒቕዎም ኣይመፁን። ክሳብ ምሸት ኮይኑ ሽዑ ድኻም ኣሎ፣ ጽምኢ ኣሎ። ኣብታ ጽላል ምስ ነበርኩ ድቃስ ኣይትረኽቡን እያ፣ ሸበጥ ኢለ ደቂሰ። ንውድ ድቃስ። ደሓር ጸሓይ ሃሪማ ወዲኣ ጽላል ተቐይራ ጸሓይ። ሕጂ ናብ ሰዓት 3:30 ኮይኑ ትረኣኹ ጸሓይ፣ ዋ፣ ተበልኩ ነብሰይ ከዓ ረሸሽ ኢሉ። እሞ ይመፁንን እዮም፣ እንታይ ደኣ ገብር እየ ገለ መልታት እንዳበልና። ከምዚኣ ዝኣመሰለ ኣብዛ ቦታ እዚኣ ተወጊኡ ኣሎ፣ በጃኹም፣ ኪድዎ ኢሎም ኢምዳድ ናይቲ ኣሃዱ መፂኦም ንክልተ ሰብ ወይ ተመስገን ኢሎም። ኣነ ማይ ኣስትዩኒ ኢለዮም። ኣይነስትየካን ኢና። ምኽንያቱስ እዚ ተሓኪሙ ኣሎ፣ ገለ መልታት ኣንታ ዋላ ሓንቲ ኢለዮም። ኣብዮምኒ ሒዞም ንኸይዱ። ምሸት ኮይኑ ናብቲ ሕክምና፣ ናብቲ ቀዳማይ ረድኤት ማለት እዩ። ኣጋጣሚ ከዓኒ ይፈልጠኒ ጸኒሑ ከዓ እቲ ሓኪም፣ ሕጂ ብሕማም ተሰዊኡ ኣትዩ ናጽነት ማለት እዩ። ነዛ ንጉስ በቃ ክሳብ ሕጂ ከመይ ክትገብር ገለ መልታት ይብለኒ። ከመይ ገይሮም ክዛረበ እየ? እዚ ቃንዛ መይተ ገለ መልታት እየ ዘለዎ፣ ኣይተንፍሰካን እየ፣ ሳምቡእ መሊኡ እዩ። ሕጂ ከስቐኩም ሲ፣ ካብ ኣሃዱና ካብ ድፋዕ መፂኦም ሲ፣ እንታይ ደኣ ሃሪሙካ ባሲሎስ ይብሉኒ። ኣነ ክዛረብ ኣይክእልን እየ። መሳቕ ዝገበሩ እንድሕር ማለት እየ፣ ድሓር ኢለዮም፣ ኣይዛረብን እየ ኣነ። ደሓር ምስ ወጻኹ፣ ባሲሎስ እንታይ ሃሪሙካ ኢሎም መጭረቂ ገይሮምኒ ነይሮም። እዚ ምትንፋስ እዩ ዘጽልኦ። ኣብዶመን ስለ ዝኾነ። እወ፣ ኩሉ እንዲ ደም ሽዑ ከምዚኣ እታ ጸገመ ኢለዮ፣ ኣውጽለይ እቲ ደም። መርፍእ፣ ዓብዪ መርፍእ ገይሩ ኣውጽለይ። ከተንፍስ ጀሚረ ማለት እዩ። ከተንፍስ ጀሚረ፣ ሽዑ ማኻይን መጺኤን ክወስዳና ማለት እዩ። ኣብ መንጎ ከዓ ሕጂ ናይ ናትና ክፍለ ሰራዊት ቅድሚ ናብቲ ዓብዪ ሕክምና ምኻድካ ኣብታ በዓቲ ከዓ የሕዲሮምና። ስቲል ቃንዛ መይተ። ድሓር ስኮዴላ ገይሮም ከዓ ኣውፂኦምለይ ሰላም ሓዲረ። ካብኡ ንዛራ ኢና ኸይድና። ሕጂ እዚኣ ላፅዮም እንድዮም ናተይ እዚ ሲ እዚኣ እዛ ህራም ኣብዛ ርእሰይ ዘላ ኣባ ቀሺ ምሲሎምኒ ኩላ እዚኣ። ሕጂ ኣብዚ ዘሎ ንዓይ ቃንዛ ዛራ ምስ ከድና ርእሱ ህሩም ሄድ ኢንጅሪ ኢሎም ናብቶም እንዳ ሄድ ኢንጅሪ የእትዮም ንዓይ። ኣነ ኣይኮንኩን፣ ኣነ ኣብዚ ተኢተበልኩ ዋላ ምስ በዓል ኣባ ኣቡ ዝበሃል ኣብዚ ነይሩ፣ ኣብዚ እንዳ ስንኩላን ክሳብ ሕጂ ከማን ኣብ ቀረመይቱ በዓል ንሱ መስሓቕ ኣብኡ እዋይ ገለ መሳት ሃለፍለፍ ኢሉ ድሓር ኣብ ጥቓ ይገብሮ ይጋማጠል ይሃርመኒ ዚተይ ቃንዛ ይመውት። ሽዑ እንዳንፈሓኩ እንዳንፈሓንኩ ካብኡ ተፈልየ እቲ ደገ ወፂ። ሕጂ ገነት ትበሃል ነይራ ሽዑ ክልቲኦም ዛረቡ። እዋይ ገድሊ ምዃን ክሓስም ትብል ንሳ ብዘይ ልባ እያ። ይሄ እንታይ ኮንኪ እዚ ደዘይዘይ ትብል። ድሓር ከይዶም ንሳቶም ፖርት ሱዳን ኣነ ሄድ ኢንጅሪ ኮንኩም በጃኻትኩም ኢለዮም። እዚ ዝሕመኒ ዘሎ ኢሎም ኣብ ዛራ ጽቡቕ ሕክምና ሓኪሞምና ኣቢልና ማለት እዩ። ሽዑ ዛራ ማይደኖ ክልተ ቅነ ገለ ጌርና፣ ጽቡቕ እንተሰማሚዕና ባዕላትና መግቢ ነምጽእ፣ ጥሾ ዝበሃል ኣሎ፣ ገለ መልታት ጀሚርና። ስቲል ሽዑ ብሪገድ 44 ኢና ነርና። ሕጂ ንሕና ስለ ዝተሃሰና ብሪገድ 23 እያ ንሕና ተቐቢላትና። ሕጂ ሓይልና ወፂኡ ሰሜናዊ ምብራቕ ሳሕል መሰበለ ጸላእ ከዓ ብኡ ክወፍር መጽናዕትታት መፅዩ። በሉ ኢሎም እቶም እንዳ 44 ዘለኹም ውግኣት ሽዑ፣ ናይ ማርሳ ተኽላይ ናይ ገለ ጽቡቕ መግቢ ነይሮም ኮታቲ ክፍለ ሰራዊት። ኣነ ውግኣተይ ባዕለ እየ ዘሐዊሉ ፊልጶስ ኣብቲ ሕክምና ናይ ብሪጌድ ከድና ማለት እዩ። ሽዑ ኣብኣ ንብል ነርና ንሕከም ገለ መልታት ተጸላእ ክዋጋእ ስለ ዝደለ እቶም ደሓን ዝኾኑ ይኽተቱ ተባሂሉ ናብ ኣሃዶም ይኸዱ። ምክንያቱ ወራር ክመጽእ ደልዩ ኣሎ። ኣነ ኩላኻ ኣነ ኣነ ኢኻ ትብል ደሓን እየ ዘለኹ። ሽዑ ኣነ እንታይ ምትንፋስ ጸጸኒሓ ትሓንቀኒ ነይራ እምበር ደሓን እየ ነይረ ይጎይ የብል ማለት እዩ። እዚ ብዙ ዝነበረ ከዓኒ ደሓን ኮይኑ ኣሎ። ግን ኣብ ምትንፋስ ነይራ ተብለኒ ዋላ ስቲል ሕጂ እውን ከምኡ ተብለኒ እንድያ። ኣነ ኸይደ ድሓር ናትና እቲ ከቢድ ብረት ናይ 44 ቦጠልን 46 ዝበሃል፣ ሰላሕታ ኩላትና ተሪፎም እዮም። እቶም መድፋዕጅታት ኣነ ሓደ ተሪፈ ኣለኹ። ስለዚ ምጻእ ተባሂለ። ኩሎም ስዋኣት እዮም። እዋ። ናይ ብሓቂ ባባ ሕጂ ባሲሎስ እዚ ትነግረና ዘለኻ ሲ ናይ ህይወት ተመክሮ እዩ። በቃ ኣነ ሲ ዓንቶ ኣብዛ ራሄል ሓፍተይ ዝበልክያ ሲ፣ ዋላ ባባ ባሲሎስ ከምዚ ምሽ ናይ ተጋዳላይ ተቐባልነት፣ እቲ ሓቦ፣ እቲ ጽንዓት፣ ነዚ ስለ መሬት ዝተኸፍለ ዋጋ ሲ ረዚን እዩ። ሕጂ እንታይ እያ ዝተቢል ዓንቶ ወይስ፣ ነቲ ከቢድ ነገር፣ ነቲ ዓቢ ነገር፣ ነቲ ህይወትካ ትኸፍለሉ፣ ትስንክለሉ ሲ ከም ኣቕልል ኣቢልካ ምርኣይ። ምሽ በቃ ህይወት ሲ፣ ንስለ እቲ ዕላማ ኢልካስ ኣቕልል ኣቢልካ ምርኣይ። በቃ ከምዚኣ ኮይነ፣ ከምዚ ሕጂ እዚ ክትነግረና ጸናሕካስ ንስሉ ኢና ኸዓ በቃ ሎሚ ንሕናን እቶም ተዓዘብትን ሲ ነዚ ንኽንካፈል ኢና ናጽውዒናካ። ናይ ብሓቂ እዚ ዘሕለፍካዮስ ከቢድ እዩ። እዋ፣ ግን ከቢድ ኣይከቢድ ኣቲኻ ስለ ዝኾንካ፣ ናይ ሃገር ስለ ዝኾነ፣ ካባኻ ዝገድድ ከዓ ትርኢ እኮ ኢኻ። ክትከዶ ናይ ኣለካ። ብሓቂ እዎ። ደሓር ንዑ ኢልና ከይድና ከቲትና፣ ወዲ ሃብተ ይበሃል ተሰዊኡ ኣሎ መራሒ በጦልና፣ ምስ ረኣየኒ ሰንቢዱ። ክዛረብ ምስ በለ፣ ኣነ ጥዑይ ዘለኻ መሲሉኒ እየ ምጻእ ኢለካ። ብርዝሒ ዘለይ ስኒ፣ ኪድ ተመለስ፣ ኪድ ኣይምለስን፣ ኣይምለስን እየ። ባዶ እኩብ ዝበሃል ነይሩ፣ ኣብኦም ጸኒሖም፣ ኣይምለስን እየ ኢለ። ሰንቢዱ። ከይደ ሽዑ ኣብቲ 120 ኣብኡ ሓዲረ፣ ጸላኢ ኣይመጸ፣ ገለ ኣይመጸ፣ ኪድ በል ሕጂ ዋላ ሓንቲ ኮይኑ ከይድ ሕክምና ኣይከይድን፣ ሓንሳብ ወፊረ መጽኤሲ ሕጂ ክምለስ ኣብዚኣ ኣምሳኹም ኢልና ከምዚኣ ጌርና ኣቢልናያ ማለት እዩ። ናይ ብሓቂ፣ ኣዝዩ መሃርን በቃ ናይ ህይወት ዝኾነ ተመክሮ እዩ ኣባ ባሲሎስ። ብጣዕሚ። እሞ ናብቲ ናይ ጥበባት ዕላል እንተኣተና ከመይ ይመስለኩም? ተመራጺ። ጽቡቕ። ከመይ ኣባ ባሲሎስ፣ አ? ጽቡቕ። በቃ ብጣዕሚ ጽቡቕ። እሞ፣ ጥበባዊ ድርኺት ከመይ ኢሉ እዩ ሓዲሩካ? ጥበብን ገድልን ከኒ ከመይ ከመይ ተዋህዶም ኔርካ? ገለ ኣነ ስነ ጥበብ እንታይ ይብል እኮ ካብ ቆልዓ እየ ኣነ ጀሚረ። ጌና ካብ ሜዳ ከይወፃና ትምህርቲ ከይጀመርና ኣብ ዓድና ኢና ጀሚርና። መምሃርቲ ገለ መልታት በዓል ዘርያቆብ ዝበሃል ወዲ ኣቦይ መርጌታ ነይሩ፣ ስዩም ፀሃየ ነብል ነርና። ሕጂ ክረምቲ ክረምቲ ኢና ንገብር። ኣብቲ እዋንቲ ኣምሓርኛ ገለ መልታት ነይሩ መፅሓፍ፣ ዘንጅርና ተማሪ ትብል ነይራ ብኣምሓርኛ። ንዓ ተርጒምና እንታይ እዩ ተምሃራይሲ ኣብ በረኻ ኮይኑ የፅንዕ ይፅሕፍ ገለ መልታት፣ እታ ህበይ ከዓ ኣብታ ገረብ ኮይና ትሪኦ ተብሎ ብሕክያታት ንፈልጣ ኢና እዚኣ። ሕጂ ዘዝገበረ እያ ትገብር ንሳ። ሞኽ መሰ በለቶ ኣብታ መጨረሻ ፅሒፉ ቢሉ ገለ መለታት ተራገሩ ከምዚ ገይሩ ሓርሒርዎ። ንሱ ድሓር ከይዱ ክዕረፍ ከብል ከምታ ዝገበራ ስለ ትገብር ገይራ ገይራ ድሓር ከሪኣ ገይራ ከዓ ንሳ ከዓ ሓሪዳታ። ናይ መጀመርታ ተዋስኦ ዝገበርናዮ ማለት እዩ። ከምዚኣ ገይርና ሕጂ ንመን ኢና ንሪኦም? ነቶም መንእሰያት መሰታና፣ ካባና ዕብይ ዝብሉ ብዙሓት እውን ነይሮም። ሕጂ ቀላሚጠ እዚ በርበረ ፀሊም ነይሩ እንድዩ፣ ነፀላ ትኽደኖ ለይቲ ማለት እዩ። ንሱ ኢና መጋረጃ ንገብር። 5 ሳንቲም ከዓ ነዋፅእ፣ ባኒ ሽኮር ገለመልታት ትገዝእ። ከምኡ ጌርና ነሪኦም ነስሕቆም ከምኡ እንዳገበርና ሕጂ እቲ መእተዊ ከዓ ገንዘብ ማለት እንድዩ። ሽዑ ዋጋ ነይርዎ እዚ ሜንታ ከረሜላ እቲ መሸፈኒ ንሱ ዋጋ ነይርዎ ናይ 50 መሸፈኒ ዋላ እቲ መሸፈኒ? እቲ መሸፈኒ እምበረ እቲ መሸፈኒ ሕብራዊ እንዲ ነይሩ ናይ ሽዑ ገሊኡ ናይ 100 ዋጋ ዘለዎ ኣሎ። ዋጋ ተውፃሉ ኢኻ ናይ 70 ናይ 50 እንዳበልካ። ሕጂ ንሱ እዮም ዝኸፍሉ እቲ መእተዊ ወይ ባሊና ክረምቲ ባሊና ምስ ተፃወትያ ከምታ ንሱ ይኸፍሉ። ከምኡ ጌርና ሕጂ እቲ ስነ ጥበብ ከምኡ ኢሉ ዘበለ ትምህርቲ ምስ በልና ድማ ኣብ ምዕፃው ቤት ትምህርቲ ከምኡታት ንገብር። ድሕሪኡ እውን መንደፈራ ማሕበር መንእሰይ EYS ዝበሃል ነይሩ። መተኣኻኸቢ ናይ ፖለቲካ እዩ እምበር እቲ መንግስቲ ማሕበር መንእሰይ ኢትዮጵያ እዩ ዝብሎ። ንሕና ግን መወዳደቢ ኢና ንገብሮ ነይርና ማለት እዩ። ካብ ገድሊ ዝመፁ ነይሮም ኣብኡ ገለ መልታት ኣብኡ ድማ ተዋስኦ ንሰርሕ ነርና ማለት እዩ። ሕጂ ናይ ቤተ ክርስቲያን እውን ነይሩ። ሽዑ ቤተ ክርስቲያን ይስበኽ፣ ንሕና ከዓ ደቂ ኣንስትዮ ስለሆነ ማሕበር ቅድስቲ ማርያም ትብል ነይራትና። ተዋስኦታት ሓልሓለ ከይድና ነምፅእ ዘን በዓል ኣርኣያ በላይ ዝነበርዎ ገለ መልታት እዩ ናይ ኣስመራ ነይሩ እንዳ ማርያም። ሓልሓለ ድማ ኣብ ዓመት ንእከበላ ነርና እተን ማሕበራት ኣብ ኩሉ ዝነበራ ኣብኡ ሓደ እዋንሲ ተጠሊብናስ ኣስመራ ኣብዚ እንዳ ማርያም ናይ ዮሃንስ ቅዱስ ዮሃንስ ከመይ ገይሩ ከም ዝተቐተለ ገለ መታት ሕከሲ ኣብ ኒዋ ርኢናያስ ኣብዚኣ መፂኹም ኣርኢና ኢሎምና ኣርኢና እቲ ጥበብ። ሕጂ ከምዚ ኢና ኢና ወፂእና ማለት እዩ። ከምዚ እዚ ሒዘ ኢና ሜዳ ወፂኤ። እዚ ሒዘ ክወፅእ ከለኹ ኣነ ክዋጋእ ኢለ ዳ ወፂአ እምበር ባህሊ ይመፅእ ዝብል ገምጋምሲ ኣይነበረንን ማለት እየ። ስለዚ ከምዚ እያ ነይራ እቲ ኣጀማምራ። ደሓር ናይ ገድሊ ባህሊ ከዓ ተጀሚሩ። እፅለልኩም ዶ ንሱ? ከመይ ነይሩ? ከመይ ነይሩ እሱ? ኣብቲ ምስቲ ገድልሲ እቲ ጥበብ፣ እቲ ባህሊ ገለ ከመይ ይኸይድ ነይሩ? ኦኬ። ሕጂ ኣነ ኣብ ሜዳ ባህሊ ክብሉኒ ከለውሲ ባህሊ ክንገብር ምስ በሉሲ ስሒቐ። እንታይ እዩ ገለ ኢለ። ግን እቲ ውድብ ሓያል እዩ። ባህሊ ሰሪሑ እዩ። ሕጂ ክንሰርሕ ከለና ክስቶ ትፅሕፍ ኢኻ፣ ክስቶ ተብል ኢኻ ኣይኮን። ትጨራርቕ እንዲኻ። ጨርቃን እዩ ነይሩ መብዛሕትኡ ምግብና። ሕጂ ኣነ ይጨርቕ እየ ገለ መልታት። ኣብኡ ክስቶ፣ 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 ክስቶ ኢሎም ባህሊ ክትገብሩ ኢኹም ይብሉና። እንዲ ኣነ ካብቶም ኣብኡ ዝነበሩ ኩሎም ወፂኦም ተመክሮ ኣምር ናይ ባህሊ ዘለና ኣነ እየ። ሕጂ ብገለ ንእሽተይ ንጅምር፣ ከምዚኣ ንግበረላ፣ ከምዚኣ ንግበረላ፣ ከምዚኣ። ሓምሻይ ወራር ሓሊፉ 79 እዩ ዝኸውን ዘሎ እዚ። ንሕና ከቢድ ብረት ስለ ዝነበርና በታ ሓይልና ኢና ጀሚርና እምበር ብመስርዕ ብገለኹም እንዳገበሩ ኣይንራኸብን ኢና። ፋሕ ስለ ንብል ከቢድ ብረት ሒዝና ናይ ሓይሊ ባህሊ ኣርኢና። ይስሕቁ ነይሮም ንዕዳ ገለ መልታት። ሕጂ ዋላ ቡን ክትሰትስ የእማን ትህድሎም ከምዚ ዝግበሩ ተልካ ኣይርድኦምን እዮም። ሰሓቕ ይሞቱ ገለ መልታት። ዝኾነ ግን መስተንክር ዝኾነት ባህሊ ኣርኢና። ዓቓ ክሳብ ሎሚ ይዝክርዋ ናይ ብሪጌድ 23 ክልተ ግዜ ኢኻ ተርኢ። ፍርቆም ባህሊ ክርእዩ ይመፁ፣ ፍርቆም ይሓድሩ ድፋዕ ማለት እዩ። እቲኦም ከዓ ንፅባሒቱ ይመፁ ገለ መልታት። እንታይ ምክብለካ ዘይሓሰብናያስ ሓዊ ኮይና ተባሃሊ። ሽዑ ድጎምና ኢሎም ንሕና ባህሊ ብሪጌድ ሽዑ እምበኣረይ ከይድና ባህሊ ብሪጌድ ኣቑምና ናይ ብሪጌድ 76። ካብቲ ብሪጌድ ባህሊ 76 እቶም ተመሪፅና ዝኸድና ናብቲ ባህሊ መፂና ካልኣይ ደጊምናዮ። እንዳ 13 ብሪጌድ ማለት እዩ። ብጣዕሚ እዮም ዘብሉ። በዓል ወዲ በርበረስ ነይሮም። ይስሕቁ፣ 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 መዓት መስሓቕ እዩ ነይሩ። ከምኣ ጌርና ኢና ባህሊ ኣቲና። ሕጂ ኣብ 76 ናብቲ ብሪጌድ ምስ ከድና ከዓኒ ጽቡቕ ባህሊ ኣርኢና ኣብ ግንባራት ኣርኢና ጽቡቕ ዑደታት ናብቲ ግንባር ኢኻ ትኸይድ። ብድሕሪኡ እንዳ ሰለስተ ኣብ ናቕፋ ስለ ዝነበረ ንሕና ብሪጌድ ሙሉእ ኣይነበርናን። ናይ ሓሙሽተ ሓይሊ ኢና። እንዳ ክልተ ንሕና ሙሉኣት ነይርና፣ እንዳ ሓደ ድማ እታ ሓንቲ ከበሳ ነይራ። እዚኤን ሓሙሽተ ሓይሊ ብ20 ሰብ ኢና ጀሚርና። ወዲ ሻውል ነይሩ፣ ኣነ፣ ወዲ ይግዛው፣ ካልኦት እሞ የለውን። እቶም መጅሙዕ ከኣ ዝበሃል ኣሎ። እዚኦም ኢና ነይርና። ናቕፋ ግን እታ ቦጦሎኒ ምልእቲ ስለ ዝነበረት ጽቡቕ ባህሊ ከኣ ኣብ ግንባር ናቕፋ የርኢ። ንሕና ሰሜናዊ ምብራቕ ሳሕል ኢና ነይርና። ድሓር እምበኣር እዚ ይወደብ ተባሂሉ፣ ይጥርነፍ ኣብ ሓደ ተባሂሉ፣ ካብቶም ናትና 20 ዝነበርና ኣርባዕተ ሰብ ኣትሪፎምና። ካልኦት ኩላ ንድፋዕ ከይዳ፣ እታ ናይ ናቕፋ መጺኣ፣ ምስኦም ተሓዊስና፣ ዳግመ ምውዳብ ክበሃል ምስኦም ሰሪሕና። ድሕሪኡ ዳግመ ምውዳብ እውን የድሊ ስለ ዝኾነ፣ ኣነ ኸኣ ናብ ቦታይ ተመሊሰ ማለት እዩ። ኣብቲ ጀብሃ ዝጠፍኣትሉ ኲናት ሓድሕድ ናይ 81 ሽዑ ናብ ቦታይ ከይደ ማለት እዩ። ኣብኡ ኸኣ እቲ ባህሊ ኣይቋርጽን እዩ። ናይ ሓይሊ ዶ ናይ ምጽዕ እዩ ናይ ገልካ ዳርጋ ኣብ እዋን ኲናት ኲናትካ ትገብር፣ ኣብ እዋን ባህሊ ኸኣ ተስሕቑ ነቶም ኣሃዱ። ባሕቲ ጉንበት፣ 8 መጋቢት፣ ባሕቲ መስከረም፣ ሓድሽ ዓመት ድማ ጥሪ። እዚ ኩሉ ግዜ ስዋ ጌርካ ኣሃታት ዓዲምካ ባህሊ ኣይቋርጽን እዩ። ብጣዕሚ ጽቡቕ ኣባባል። ኩሉ ግዜ ምዝንጋዓት ኣሎ ማለት እዩ። እዋ። ሕጂ ምስቲ ኣብኣ ከለኻ ሒዝካ ከለኻ ኣብቲ ሽዑ እዋን ከምቲ ማሳብ ምውሳእ ኣብ ጥበብ ኩሉ ግዜ ከዓ ምስቲ ጥበብ እንታይ ኣለና ዋዛ ዘደንቑ ገለ ነገራት ኣለውና። ትዝክሮም ገለ እስከ ዝኽርታት እንታይ ኣለዉ ኣብኡ ዘጋጠሙኻ? ከምዚ ዘደነቑኻ ወይ ከዓ ካብቶም ደገረሙኻ ደስሕቑኻ ነገራት ኣለዉ ሲ እንታይ ኣለዉ? ዘይትርስዖ ዝኽሪ። እንታይ ጌርና በል ክነግረካ። እንድዕሉ ባሕቲ መስከረም እዩ ነይሩ ይመስለኒ። ኣነ ስዋ ይፈቱ እየ፣ ይጨርም እየ፣ ኣይሰክርን እየ። ናይ ብሓቂ እየ። እንታይ ይስራሕ ነይሩ ሽዑ ስዋ? እንታይ እዩ ዝበሃል ነይሩ ስዋ? ሽዑ እቲ ድሙ ድሙ ኣይኮነን። እዚ ኖርማል ኣብ ድፋዕ እንዲና ዘለና በቲ ወዲ ኣከር ግን ጥዑም ስዋ እዩ። ብእኽሊ እዩ ዝስራሕ። ብእኽሊ እወ፣ ብእኽሊ ኮረንሾ ተረፍ ምግብኻ ገለ መስኻ እንጂ ጆን ዝበሃል ከዓ ነይሩ ተሰዊኡ ኣብ ባጽዕ ናትና ማእኸልነትና። ሕጂ ኣብ ኩሉ ኢኻ ትኣቱ። በቲ ተጣቕዕ፣ በቲ ትዋሳእ ገለ መልታት መጺኻ እዛ ኮዝ ከዓ ከምዚ ጌርካ ሰቲ። ኣይትሰትን ኢኻ ኢሉኒ እዚ ጀን። ክሰቲ እየ። ኣይትሰትን ኢኻ ተባሂልና። ድሓር ወዲ ሃብተ እቲ ማእኸልነት ቦጠልና መጺኡ፣ እንታይ ትባእሱ ኣለኹም? ክሰቲ እየ ይብል ኣሎ። ሃቦ። ሕጂ ማይ ድራሩ እዩ ዝብለኒ ነይሩ። ማይ ድራሩ ሃቦ። ሱሰ መን ክሰቲ? ኣንታ ክባላሽወልና እዩ ግን ክሰክር እዩ። ማይ ድራሩ ኣይሰክርን። ሃቦ። ሃሊኽካ። እዋ፣ ሂብኒ። ድሓር ሂብኒ። ሕጂ ነቲ ማእኸልነት ናትና ጆን እዩ ሽሙ ኢለኩም። ጆን፣ ሃሮር። ነገር ቆልዓ። ሃሮር ወ። ሰቲ ገለ። ቅናዳ እዩ እዚ። ሕጂ ተዋስኦ መዓት ምህዞታት እዩ ነይሩ ሽዑ። ኣምሓራይሲ ካብዛ ሳእኑ ክሳብ እዛ ጨጉርስ ኣብ መዓላ ናይ ውድብ እዩ ዝውዕል ትብል ዘይመሃዝ እኮ የለን። መሂዝና። ሕጂ ኣነ ኣምሓራይ እየ ኮይነ። ኣምሓራይ እንታይ እዩ? እቲ ሳእኒ ቀዲድካ ንዕጥቂ ትገብሮ። እቲ ጸሊም ታኮ ከማን ኣምኪካ ልችዶ ኢኻ ትገብሮ። ልችዶ ትገብሮ። እቲ ክዳን ትኽደኖ። ዋላ እቲ ሬሳ ምስ መተ እውን ነቲ መሬት ስብሒ ዝህቦ። ተረዲኣኒ ኣለኻ? የማዕብሎ እዩ። ነዚኣ ንምግላጽ ኢና ሕጂ። ኣነ ኣምሓራይ ኮይነ፣ ሕጂ ክስልም እየ ዘብል። ሕጂ ክልተ ኣሎ ምሽ? በዚኣ ጸጋም፣ በዚኣ የማን እንድያ። ሕጂ ወይ በዚኣ ኢኻ ትስልም እታ ሕጊ። ኣልጌን ዝበሃል ኣሎ፣ ጻዕዳ ዒላ ከኣ ዝበሃል ኣሎ። ናይ ክልተ ጫፍ እዩ ሕጂ ንኣብነት። ኣነ ዕገርጊረ ኣብኡ ገለ ምልታት ወፅእ፣ ክልኣ ክስልም እየ ገለ ምልታት። ሕጂ ዋርድያ ተጋዳላይ ዝጽበየኒ ዘሎ በዚኣ እያ። በዚኣ እያ። ኣነ ዕበርበር በርበር እንዳልኩ ክንዲ ናብዚኣ ዝመጽእ ናብዚኣ መጽእ። ናብዚኣ መጽእ። ብጸጋም መጽእ። እዋ፣ እንታይ ደኣ ዘይመጸ ደኣ፣ ደንጉኒ ኢለስ የብል። እቲኦም ከዓ ይጽለሉ ኣለዉ። ኣባላሽዋ ተዋስኦ፣ ኣባላሽዋ ተዋስኦ። እምበኣር ወለይ ትርዳእኒ። በዚኣ እንዲ። ንሱ ናብዚኣ ክመጽእ ከሎ ኣነ ንሱ ናብቲ ይኸይድ። ተመሓላሊፍና። ሕጂ ድሓር በቲ መጋረጃ ገይሮም ካብኣ ክተብል ብኣ ሕጂ ይመፀካ ኣሎ፣ ብኣ ይመፀካ ኣሎ ኢሎም ብውሽጢ ይነግሩኒ። ኣብኣ ፅንሓ ይብለኒ። ተፀቢናዮም ሰሊመ ማለት እዩ። ሕለፍ ምስ በልካ እሞ ኩሉ እንታይ ኢሉ ይጥምት እንዲ ንስኻስ ዘይተባሃልካ ትገብር እብለኒ። እቲ መልሲ ካበይ መፂኡ እንድዒ ከይሰለምኩ ኮፍ እንተዝብል ከ ደኣ እንታይ ምገበርኩም? እንተዝገርፎ ከይሰለምኩ እንታይ ምበልኩም? ብዒላ ፃዕዳ ሰልም፣ ብመህመድ ሰልም፣ ብኣልገን ኩሉ ምስላም እዩ። ኣነ ኣሰሊመ ኣለኹ። ከምኡ ኢለ ኣርጅዑ ወዲ ሃብቶም መፂኡ እቲ መራሒ ተማም በል ጌርካ የርእየና ይከታተለና እቲ ናብቲ ምባል ገለ ምሳሌ ተማም ገይርዋ ገለ ኣባላሽዋ እምበር ይብላ። መን ኣየባላሸዋን። ፀቢቑ ተማም ከምኡ ገይሩ ከይሰለምኩ ስቕ እንተዝብል እንታይ ምገበርኩም? ሰሓቕ ስዒቖም ሽዑ ክቋየቑ ዝሓሰቡ ከምኡ ገይርና። ኣዝዩ ኣዛናይ እዩ ዘሎ ዝዕላልና ናይ ብሓቂ። ኣነስ ኣብኡ ዘለኹ ኮይኑ ይስምዓኒ ኣሎ። ኣብቲ መድረኽ ናይ ድራማ ገለ ምስ ትገድሊ ኣብቲ ሆረርማ ማሕሰብ እየ። እቲ ሆረርማ ኣብ ሓንቲ ቴንዳ ክሳይ ከገለ ፀሓይ እዩ ከዓ። ብሓቂ። ፅቡቅ። ኣዝዩ ጥዑም ዕላል እዩ ዘሎ ኣቦ ባሲልዮስ። መቸስ እዚ ዕላል እዚ ከምዚ ኢልኩም ብጥዕና ብሂወት ከለኹም ከተዕልሉና ከተውርሱና ዘሎ ፀጋ ዓቢ ነገር እዩ። ንሕና ንወርሶ ልዕሊ ዝኾነ ነገር ብስም ኩሎም ኣብ ዓለም ዘለዉ መንእሰያት ኤርትራ ድማ የቐንየልና፣ ክብሪ ሃበልና ክብል እደሊ ኣነ። ክብረት ይሃበለይ፣ የቐንየለይ። ፅቡቅ። ናታ ክኸውን ጎይታ ሓሪኒ ስቤት ዓቕሙ ክብል ዝዓቕኒ። ደጊምና ተመሊስናኩም ኣለና ዝኸበርኩም ተኸታተልትና። ዕላል ገድሊ፣ ዕላል ሓርበኛ፣ ዕላል ኣዝዩ ሓያል ስነ ጥበበኛ ገና ቀጻሊ እዩ ዘሎ። ክሳብ ፍጻሜ መደብና ምሳና ክትጸንሑ ንዕድም። ባባ ባሲልዮስ፣ ዕላልና ገና ቀጻሊ እዩ ዘሎ። ቅድሚ ናብ ናጽነት ገጽና ግምጋምና ኣብ እንታይ ሕቶ ክመፀኒ ጸኒሑ ኣብ ርእሰይ፣ ብድሕሪት ዝገደፍካዮም ስድራ ኣለዉ። ብዓቢኡ ድማ ኣብ ንእዲ ዝገደፍካያ ገና ንገዛኣ እውን ምልሶት ዘይመለስካያ መርዓት ሕጽኖት እውን ኣላትካ ነይራትካ ኣብቲ እዋን እቲ። እስኪ ብዛዕባኦም ከ እንታይ ደሃይ ነይርካ? ወይ እስኻ ሓቲትካ ትፈልጥ ዶ? ወይ ክርእዩኻ ኣብ ገለ ቦታ ረኺቦምኻ ፈልጡ ዶ? ንድሕሪት ምልስ ክንብል፣ ምክንያቱ ብዛዕባኦም ብዛዕባ ስድራ እውን ኣይዕለልናን ዘለና። እወ፣ ኣነ እኮ ኣይሓትትን እየ፣ ሰውራ እንድዩ። ግን ናብታ ናይ 30 ወራር ዝተሃረምናላ ምለስ፣ ኣብኣ ምስ ተሃረምና ሓደ ወዲ ዓዲ ኣብኡ ርእዩኒ ነይሩ ኣብታ ሕክምና። ኢኒ ብድሕሪኡ እቲ 83 ሲ ብዙሕ ተገፊፎም መፂኦም ገለመታት፣ እቲ ኩናት ምእታዎም ገለመታት ቁሩብ ፅዕፅዕ ስለ ዝበሎም ብዙሓት ሃዲሞም እዮም። ሃዲሙ ሓደ ንሱ ካብቲ ዝሃደመ እዩ። ሕጂ ስለ ዝሃደመ ኣብኡ ስለ ዝኾነ እቲ ኣንፊስዋ ብዝኾነ ተወጊኡ እኮ እንተዝብሎም ስኒ ተሰዊኡ ባሲሎስ ኢልዎም። ንስድራ? ንስድራ ኣብ ዓዲ። እወ፣ ንስድራ እኳ ኣይንገርን እንድዩ። ንሓደ ትነግሮ እቲ ነገር። ሕጂ መዋፅእትና ስዩም ፀሃየ ይብለካ ኣለኹ። ንሱ ተሰዊኡ ኣሎ። ንሱ ተሰዊኡ ኣነ ግን መልሲ። ሕጂ ስዩም ፅቡቅ ኣሎ ኢልዎ ንዑ ነቲ ሓዉ ማለት እዩ። ተረዲኣና ኣይተሰወን። ባሲሎስ ግን ከምዚ ገይሩ ተሰዊኡ ኣብ በዓቱ ነይሮም፣ እቲኦም ሃዲሞም ቡምባ እትዮምሎም ገለ መልታት ኢሉ ነግሮም። ሕጂ እቲ ዘረባ ንዋና ጓና እንድዩ። ኩሉ እቲ ዓዲ ከምዚ ገይሮም ኢላ ኢላ ግን ናብ ገዛና መፅያ። ኢሎም ምስታ ሰበይቲ ኣዴታት ከዓ ሽዑ ዝገብራ ነይረን፣ ጸሎት እየን ዝገብራ ቤተ ክርስቲያን እንዳኸዳ። ክልቲአን ከዓ ኣደይን ኣዲኡን ከዓ መዓት እየን ቤተ ክርስቲያን እንዳዘራ ይኸዳ። ደሃይ ኣለክን ዶ ገለ መልታት እዚ ራእይ እንዳይ ረብሪባ ኣደይ ረብሪባ ኣብ ዘይበፅሓቶ የለን ንዓይ ክትደሊ። ዋ፣ ደሃይ ረኺብክ ዶ? ሕጂ ሓሪቕ ኣደይ ወዳ ጥዕዩስ ንዓይ ከምዚ ትብለኒ ኢለን ደሃይ ክፈላለጠ ከምቲ ኖርማል ስቕ በለ ኢላታ ኣደይ ሽዑ ንዓ ወድኺ ኣሎ፣ ወደይ ከዓ ትሕቲ መሬት ሰቢሩ ንዓይ ምስጢር ተሓቢኡሎ ይግል ዕግርግር ኣትይወን ንዕን ማለት እዩ። ማእመን ኢሉ ገለ ከምዚ ከምዚ ከምዚ። ሕጂ እታ ሰበይተይ ከም ተሰዋቐ ትፈልጥ፣ ስድራይ ከም ተሰውኡ ይፈልጥ። ግን ጀማሂር እቶም ናይዚ ከባቢ ምሳና ዝመሃሩ ዝነበሩ ዝፈልጡኒ ንዓይ ኣብ ሜዳ ዝረኣዩኒ ኣለዉ። ሕጂ ኣትዮም ኣብ ዓዲ ኋላ ድሌቶም ወዲቦም ስለ ዝኾነ ድሌቶም ይገብሩ። ባሲሎስ ዝኣመን እዩ ተሰዊኡ ዝብለኩም። ኣይተሰውኡን ኣሎ። ኣሎ። እዋ። ግርም እንድሕር ኣልዩ ክኸይድ እየ። ሕጂ ተሓጒሶም። ንሳ ኸዓ እታ ሰበይተይ ድማኒ ሰይቲ ወዲ፣ ሰይቲ ተጋዳሊት፣ ሰይቲ ወንበዴ እንዳበሉ ብዙሕ ተጋፊዓ እያ። ሽዑ ቆልዓ ነይርዋ፣ ከም ዝበልኩኹም፣ ዲኤም ከይዲ ገለ መልታት ይወሃብ ነይሩ። ብዝኾነ ከሊኦማ። ኣብ ሕጽኖት ዝፈረየ ውላድ እዩ። እወ። ማለት እዩ። ጽቡቕ። ሕጂ ተጓሳቑላ። ደሓር እውን እዚኣ ሰይቲ ወንበዴ ኢልካ ናብ ምዕማጽ ወገን እውን ክዲብ ምስ ደለየ እወ፣ ከቢድ እዩ። ክኸይድ እየ ኢላ፣ ወፅየ ኢላ። ስለዚ ዋላ ስድራና ወንበዴ ኣለዎም ተባሂሎም፣ ሓደ ሓደ እዋን ፊኖ ይመጾም ነይሩ፣ ረድኤት ስርናይ ይመጾም ነይሩ፣ ቀሺ ገረዝጊሄር እውን ኣይወሃብን ነይሩ። ብኸምዚ እዮም ተጓሳቒሎም እዮም። ክልተ ገድሊ እዩ። እወ። ሕጂ ንዓና ኣይምልከተናን፣ ንሳሕል ስለ ዘለና ንሳሕል ክንጨነቕ። ግን ጥራይ እዘን ኩለን ደቂ ኣንስትዮ ኣብ መርዑተን ገዲፎመን ዝኸዱ እንታይ ስቓይ የሕልፋ ከም ዝነበራ ሽዑ ተረዲእና ንሕና ይብለኪ ኣለኹ። ድሓር ኣሎ ምስ ሰምዐት ኣብ 85 ድሕሪ 10 ዓመት እያ ትመጸኒ ንዓይ። መጺኣ ተሓጒሳ፣ ተሓጒስና። ከምዚ እንዲ ደኣ ሽዑ እያ ትነግረና፣ ኣይ ከምዚ ገይሩ ተሰዊኡ ኢሎም ገለ መለታት ኢላትኒ። ኣነ ደኣ በየናይ፣ ይቕሬታ ኮሊፈካ ባባ ባሲልዮስ፣ በየናይ መንገዲ እያ መጺኣ እናባኻ? ጀማሂር፣ ኩሎም እቶም ጀማሂር ንቤት ትምህርቲ ይመጹ ነይሮም፣ ንካድር፣ ኩሎም እቶም ሕጂ ከም ዝበልኩኺ ደቂ ዓዲ ኳላ ኣለዉ ጀማሂር ኣብኡ፣ ደቂ መማህርተይ ኣለዉ። ኣደይ ካብ ኣንቀድኪ እምበኣር፣ ካልእ ዘቀላጠፈታ ድማ ንስኺ ኣብቲ ናይ ሕብረተሰብ ኣሎ ግቡእ እዩ። ሓደ ቆልዓ ሒዝክሲ ንመዋእልኪ ክትነብሪ ተመርዓዊ ይብሎ ከዓ ስድራኣ ኣብዚ ነይሩ። ወደይ ምምፅኡን ምስውኡን ዘይፈለጠስ ክትምርዖ ከዓ ትብል ኣደይ። ደሓር ሕጂ መሰደይ ጽቡቕ ዝምድና እዩ ነይርዋ። ኣብ ገዛና እያ ከዓ ትቕመጥ ነይራ። እዚ ሓማትን ሰይቲ ወድን ገለ ዝበሃል ኣብ ገዛና ኣይሰርሕን። ጽቡቕ ዝምድና እዩ ነይሩ። ኣነ ከይደ ኢላ መሰቕ በጸት ንዕና ይበል። ሒዛታ ኣደይ ንመሳፍሮ መጽያ ማለት እዩ። ከባቢ መንደፈራ ኣሎ ማለት እዩ። ኣብጺሓቶም፣ ንሶም ይፈልጡ እዮም። ንሕና ኣይንወስደኪ ይወርዱ ስለ ዝነበሩ ምስኦም ሒዞማ ብባሕሪ ገይራ መጽያ። እዚ እውን ካልእ ገድሊ እዩ። ካልእ ገድሊ። ሕጂ ብዚ ኣብ ኣባ ባሲልዮስ፣ መርዓትካ እያ። መርዓት ከላ ኢኻ ገዲፍካያ። ኣይተጸገብኩምን ከማን ፍቕርኹም ሲ ጥዕየኩም ኣየስተማቐርኩሞን። እዋ። ናብ ገድሊ ከይድካ። ንሳ እውን ገድሊ ሓሊፋ እያ መጽያ ዘላ። እታ ህሞት ድሕሪ 10 ዓመት ረኽበካ ኣላ ማለት እዩ። እዋ። እታ ህሞት ከመይ ነይራ? ከመይ ትዝክራ? ኣበይ ቁሩብ፣ ቦታ እዩ እዋ፣ ነይሩ? ከመይ ነይሩ እቲ እዋ። ሃዋህውሲ? ቁሩብ እስከ ዕልልና። ይረኣየካ እዩ፣ እቲ ጉዕዞ ትኸዶ ኢኻ። ኣነ፣ ዋ፣ እንደ ሰንቢድና። ዜሮ እንዲ ነይሩ፣ ኣዕራርብ ገይሮም ኣምጺኦማ ዜሮ፣ ከባቢ ሰዓት 10፣ 11 ይኸውን። ንሕና እንዳ ስነ ጽሑፍ ነይርናስ፣ እዛ ኦሮማይ ትብል ናይ በዓሉ ግርማ ገለ መልታት ናይ ሻድሻይ ወራር ዕድል ስለ ዝነበርና፣ ንሳቶም እንዳ ስነ ጽሑፍ ንበሃል፣ ጀሪካን፣ ኣነ፣ ምንክኒኖ፣ ደበሳይ ዝበሃሉ ነይርና፣ ንዓ ኢና ነንብብ ነይርና። ሕጂ እቶም እንዳ ስነ ጽሑፍ ላዕሊ እዩ ቦታና። እቶም ጋንታታት ዝቕመጡ ከዓ ታሕቲ እዩ። ሕጂ እንዳንበብና ከለና ሓንቲ ስቲ ትበሃል ባሲሎስ ንዓ ትብለኒ። ጋሻ መጺኡካ ኣሎ ትብለኒ። ዋ፣ ኣበይ ጋሻ? ካብ ከበሳ። ካብ ከበሳ ምስ በለት ገለ ተሰሚዑኒ። ከረጋግእ ደልየ፣ ቆልዓ ከለዋ ዶ? ኢለ ሓቲተ ኣነ፣ የብላን። ዋ፣ ከመይ ገይራ ገዲፋቶ ኣይትመጽእን እያ። መን ደኣ ኮይኑ እዩ? ሕጂ ንዓኣ ኣይሃብኩን። ቆልዓ ካብ ዘይብላ ኢለ። ሓኪት ተበልኩስ፣ ቆልዓ ምህላው ሰሚዕካ ነይርካ ዲኻ? እወ፣ ብጊንዳዕ ከነዝልቕ ከለና ወይ ራንሺ ደርቢና ጥይት እንዳበልና፣ ኣብኡ ነጊሮምኒ። ሰበይትኻ ሲ ወሊዳ ወዲ ኢሎምንስ ነዝልቕ ነይርና። ኣብዚ ደሓር ኣብቲ መንጽረይ መደብ ነይሩ ንእዲ፣ ኣብኡ ደቂሰ ኣነ በቲ ኣፍ ደገ ስር ኢላ መጽያትኒ። እዋይ ናፍቖት። እዋይ፣ ሓቃ እንድያ፣ ኣለዉ ዘይትብል፣ ኣለዉ ኣይትብልን ኢኻ። ናይ ሽዑ ህሞት። ሰዓዒምና፣ ተሰሚዕና፣ ኣይ ከመይ ገለ መንቀጥ ተባሂልና፣ ከምዚኣ ነይራ። ተሰማዓካ ስምዒት ሕጂ ከመይ ነይሩ? ዋ። ናታ እኮ ኦልሬዲ ገሊጻቶ እንድያ። እዋ። ድሕሪ ነጢራ እኮ ቀደ ተረፈ። ዋ፣ ዋ። ከመይ ተሰሚዑካ ንዓኻ? ተጠማጢምና ተሰዓዒምና፣ ከም ገለ እምበር ይብለካ ኣለኹ። እቲኦም ቅዘዝ ኢሎም ጥራይ ይሪኡ ከምዚ ኢሎም። ሕጂ ሓቂ ዘረባ ኣነ ናይ፣ ማለት ስምዒት ኣለን ዶ? ናይ ተጋዳላይ ንሳ ክስታይ እያ ኮይና ኩሉ። ኣነ ግን ስምዒት ቁሩብ ከኣ ናይ ተጋዳላይ ፈሊጠ። ንኽስ ኣቢለ ስነይ። ስለዚስ እምበር ፎቕ ፎቕ እዩ ዝብል። ኢለ፣ ከምኡ ጌርና ተራኺብና ኣብ ዜሮ 85 ድሕሪ 10 ዓመት ኢና ንራኸብ ዘለና ማለት እዩ። ብጣዕሚ ደስ ዘብል እዩ። ዛንታ ፍቕርን ገድልን ብጣዕሚ እዩ። እዚ ሲ ዋላ ተዝፀሓፍ ከማን ብጣዕሚ ተፃሒፉ ከማን ኣይኣኽሎን። መፅሓፍ ከማን ኣይኣኽሎን ነዚ ታሪኽ እዚ ናይ ብሓቂ። ናታ ክኸውን ጎይታ ሓሪኒ ስቤን ዓቕሙ ክብል ዝዓቕኒ። ባባ ባሲልዮስ መቸስ ኣዝዩ ነዊሕ ግዜ ኢና ከይድና ዘለና ካብ ዕለተ ምስላፍካ 85 ድማ በፂሕና ኣለና ምስ በዓልቲ ቤትካ ዝተራኸብካሉ ግዜ። ብድሕሪኡ ከመይ ነይሩ ኩነታት ምስ በዓልቲ ቤትካ ዝነበረ ናይ ምርኻብ ግዜ? ወይ እውን በፂሓ ድያ ተመሊሳ? ብኡ ገይራ ድያ ቀፂላ? እስኪ ንድሕሪት ምልስ ኢልና ነዕልሎ እሞ። ቆልዓ ኣይተማልኣቶን ኢልካዮ፣ ናብ ዓዲ እያ ገዲፋቶ። ሕራይ። እወ፣ ሽዑ 85 ምስ መፀት ከምቲ ግቡእ የዕሪፍና ማለት እዩ። ምስ ኣዕረፍና ንሕና ዑደት ንገብር ስለ ዝነበርና ኣብቲ እዋን ጀምሩ ኢሎምና። ሕጂ ምግዳል ምርጫ እንታይ እዩ? ሕጂ ኩሉ እቲ ኣባል ባህሊ ዋላ እቲ ቤት ፅሕፈት ናይቲ ክፍለ ሰራዊት በዓል ቫይና ክስው ቫይና ገለመታት ከም ትጋደል ግበርዋ። ሕጂ ኣነ ክወልድ እየ ዝደሊ እምበር ኣይጋደልን እየ ኢላትና። ኖ ተጋደል ደኣ፣ ተጋደልቲ ሲ ክብሪ እዩ ምግዳል ኢልና ኩላትና ንደፍኣላ ኣይጋደልን እየ ገለ ኢላ። ኤኒወይ ሽዑ ወዲኣቶ እንድያ። ኣነ ዓራርብ እንዳ ኣዴታት ከብፅሕ ኣይክእልን እየ፣ ምክንያቱ ዑደት ጀሚርና ኣለና። ሽዑ ኣነ ኣናውንሰር እየ ዘለኹ፣ ተዋሳኢ እየ ዘለኹ። ብዘይ ባኢቲ መደብ ኣየብልን እዩ። ከብፅሓ እንድሕር ከይዳ ሲ ሰብ ኣየብፅሓ፣ ኣነ እየ ከብፅሓ ዝኽእል። ኩነታታ ኣማዳሚደ ክምለስ ኣለኒ። ድሕሪኡ ምሳኹም ዑደት ደሓን ትኺድ እንደኒ፣ ግን ከም ትጋደል ገብሮ ኢሎም። ሕራይ ፅቡቕ። ሕጂ ንሳ ምስ ዘረት ኩሉ ናታ መማህርታ ዝነበራ፣ ንሳ እውን ውድብቲ እንድያ ነይራ፣ ውሃይ እንድያ ነይራ። ንኣብነት ጓል መስፍን እዛ ዝተሰውአት ዜም ሲስተር ኣፀደ መስፍን፣ ኣፀደ መስፍን መማህርታን ጓላ ውሃይኣን እያ ነይራ። ንዓ ረኺባታ። ሕጂ ኣብዚ ቀረባ እዋን ተሰዊኣ ጓል ማኢል ትበሃል መማህርታን ጓል ውሃይኣን እያ። ሕጂ ብዙሓት ምስ ረኸበት እምበኣር ንሳተን እውን ተጋደል እምበር ገለ መልታት ኢለንኣ ዝኾነ ክጋደል ኢላ። ፅቡቕ፣ እንኳዕ ተጋደልክን። ንሕና ዑደትና ወዲእና ምስ ወዳእና ናብ ክፍለ ታዕሊም ርእሳ ቆሪፃ፣ ክዳን ሚላኖ ሂብናያ፣ ኮንጎኣ ሂብናያ፣ ዒላ ባቡ ተዓሊማ። ዒላ ባቡ ተዓሊማ፣ ፅቡቕ፣ ኣብ ከቢድ ብረት ከዓ ተመዲባ። ከቢድ ብረት ምስ ተበለት፣ ፅቡቕ ገይሮም እውን ሒዞማ። ኣብቲ ቤት ፅሕፈት እያ መጀመርታ ተመዲባ ነይራ። ምስ በዓል ራሻይዳ። ኣብኡ ምስኦም ስለ ዝነበርኩ ኣነ ቀጥታ ናቕፋ ነይርና ሰዲዶማ። ኪድ በለ። ከምቲ ኣብቲ ንስኻ ዝነበርካዮ ኣሃዱስ ተመዲባ። ናብኡ እያ ተመዲባ። ሕጂ ግን ማዕቢሉ በራጊድ ክፍለ ሰራዊት 74 ዝነበረ ሕጂ ብሪጌድ ገለ ገለ ምንታት ናይ መዳፍዕ ናይ ርሻሽ ሕጂ ራሻይዳስ ምሳይ ነይሩ፣ ወዲ ለተ ምሳይ ነይሩ፣ ምስኦም እያ ተመዲባ። ወዲ ለተስ መራሕ መስርዕ እዩ ነይሩ። ኦይ ፅቡቕ ፅቡቕ ኢሎም ምፅእ ምስ በለት እሶም ናይ ጎበዝ ኪድ በል ናብ ሰብኣይኪ ኢሎም ሰዲዶማ። ፅቡቕ ርክብ ንገብር ነይርና። ንሳ ማለት ተጋዳላይ ተመርዕዩ ኣብ ዓመት እያ እታ ወርሒ ትወሃቦ ንሕፅነት። እቲ ከማን ኩነታት እንተፍቂዱ እዩ እምበር ኣይትረኽቦን ኢኻ። ኣነ ግን ባህሊ ስለ ዝነበርና ተረዲእኻኒ ኣለኻ። ንሳቶም ከዓ እቲ ቤት ፅሕፈት ኣብኡ ስለ ዝነበሩ ክንዲ እቲ ኣብ ወርሒ 6 ኣብ ዓመት ገለ ኣይብሉን እዮም። ኣብ ደለያ ይሰድዋ ነይሮም። ደሓን ኢና። ንሕና ባህሊ ከነዕርፍ ከለና ድማ ሓደ መዓልቲ ንገዛ ከይደ ብኸምዚ ኢና ንኸይድ ነይርና። ብጣዕሚ ፅቡቕ ኢና ኣሕሊፍና። ከምቲ ናይ ሓይልታት ኣይነበረን። ከምዚ ነይሩ። ካብኡ እንታይ ደኣ ግርም፣ ሕራይ። በዓልቲ ቤትካ መፅያ ኣላ ድሮ ንሜዳ ተሰሊፋ እውን ከማኻ ልክዕ ተጋዳሊት ኮይና ብረታ ዓጢቓ ንሰውራ ኤርትራ ከማኻ ትጋደለሉ ንሜዳ ኤርትራ ጀሚራ ኣላ። ብድሕሪኡ ምስ ስድራ ቤት ናይ ምርኻብ መንገዲ ወይ እውን ዝኾነ ጫፍ ዕላል ናይ ስድራ ቤት ተረኺቡ ዶ ይኸውን? እወ፣ እንታይ እዩ፣ ንሕና ኣሁነይ ዝበሃል ቦታ ነርና፣ እቲ ናይ ደቡብ መጥቃዕቲ ምስ ኮነ፣ ኣብኡ እቶም ኣሃዱኣ ሰዲዶም፣ ኣብኡ ክትዕረፍ ሰዲዶማ ነይሮም። ዕረፍቲ ምስ ወዳእና ንለማመድ ከኣ ነርና። ዕረፍታ ወዲኣ ከይዳ። ንሕና ኣብ ልምምድናን ኣብ ግንባርን ከይድና ዑደት ንገብር። ንሳ ግን ናብ ኣሃዱኣ ኣይከደትን። ከይዳ በዚ ማይ ዓይኒ ዘሎ ብኡ ከይዳ ጀማሂር ልኢኻ ወደይ ክሪኦ ኣለኒ ኢላ ረኺባቶ ሒዛቶ መጺኣ። ሒዛቶ መጺኣ ናብቲ ኣሁናይ ምስ ኣበልና ዑደት ኣብ ግንባር ከም ዘለና ፈሊጣ በታ ናይ ባኒ ተውሮ ነርና ሽዑ ግንባራት ነርና ነቲ ኣሃዱ ንተውሮ ሒዛቶ መጺኣ ነቲ ወደይ ማለት እዩ። ሻዕ ንመጀመርታ እዋን ርእየዮ ምሳይ ሓዲሩ። ወዲ 13 ዓመት። ከምኡታት ማለት እዩ። ጎበዝ ኮይኑ መጺኡ ማለት እዩ። ብመንገዲ ጀማሂር ድዩ መጺኡ? እወ። እወ፣ ሒዞሞ ንሳቶም እቶም ደቂ ዓድና እንዲዮም ኣብኡ ጀማሂር ገለ መለታ ነይሮም፣ ንሶም ልኢኾም ክዝተምፅኦ ድሌት እዮም ዝገብሩ ነይሮም። ካብኣ መፂኡ ኣነ ሰንቢደ መብራት ከምዚ እንዳበለታ ኣታ ወይለይ ወይለይ። ሕጂ እንታይ ኢሎም ይጨርቁለይ ነይሮም? በዓል መን ክንኢኖ ወድኻ ደኣ ምልሻ ስርናይ ኮይኑ ኣሎ እምበር። ጎቢዙ እንድዩ። ኣኺሉ እንድዩ። እወ፣ ከምኡ ኢሎም። ኣኺሉ ጎበዝ ኮይኑ። ከምኡ ኢሎም። ዳር ምስ ረኣዩ ወይ ምልሻ ስርናይ እምበር መፂኡ። ማልሻ መፂኡ። እወ፣ ኢሎም ይብለካ። ስሒቕና ክልተ ለይቲ ምሳይ ሓዲሩ። ከምታ ዘበለቶ ንሳ ፋንያቶ ማለት እዩ። ኣብ ዓዲ ቀይሕ ከይድና እወ ስእሊ መዘከርታ ተሳኢልና ከይዳ ኣብታ ዘብፅሓቶ በዚ ማይ ዓይኒ ከይዳ ኣብፂሓ ኣተኣሳሲራ ሰዲዳቶ ብሰላም ኣትዩ ገዝኡ ማለት እዩ። በኹሪ ዓይንኻ እዩ ስሙ። መን ኮን ይኸውን ስሙ? በኹሪ ዓይንኻ እዩ። ርኢ ምስ ኣበልካ ኣብቲ መጀመርያ ከመይ ነይሩ ማለት ሲ? ጸልማት እንዲ ነይሩ፣ ምሸት እንዲያ መፂና ድራር ገለ መልታ እንተና ግን ቅጥን ኢሉ ልክዕ ናባይ ይመስል። ብዝኾነ ርኢናዮ ፈታትሽናዮ ነብሱ ዋ ደሓን እዩ። መልሻ ይፀንሐኒ። ኣይፀንሕ ዋ ከምኡ ጌርና ሰዲድናዮ። ብድሕሪኡ ናይ ኣደይ እውን ኣጋጣሚ ሓወይ ሓሚሙስ ናይ ህዝባዊ ግንባር ሕክምና ብሉፅ እዩ ተባሂሉ ንዑ ሒዛቶ ትመፅእ እና ዓዲ ቀይሕ ማለት እዩ። ሕጂ ንሕና ድማ ከም ኣጋጣሚ ኮይኑ ብትግራይ ጌርና እንዲና ኣቲና ሻዕ ኣቲና ሻዕ ምስ ኣተናስ ቆልዓ ሪእና ንዓይ ዝፈልጠኒ ዋላ ነደይ ዝፈልጥ ማለት እዩ። ንሕና ከዓ እወ ስነ ፅሑፍ ክንእክብ ግፍዕታት ዝገብሮ ዝፀላእ ፋሕ ኢልና ሽዑ ምሸት ምርኢት ከነርኢ ስለ ዝኾንና ድሕር ኣደይ ሰማሽ ኢሉ ተሳዒምዋ ገለ ወይ ወደይ ገለ ኢላቶ በዓል ባሲሎስ ኣብዚኣ መፂኦም ኣለዉ ሕጂ። እዎ ኣበይ ኣለዉ? ኣብዚኣ ኣብዚኣ ናብቲ ባህሊ የዕሪፍናሉ ዝነበርና ናብኡ ወሲዶማ ተራኺቦማ ኣሃዱና በሉ ክንፅውዑ ኢሎም ሰባት መፂኦም ክፅውዑ ኣዴኻ መፂኣ ኣላ ኢሎም ዋእ እንታይ ክትገብር ኣደይ ክትመፅእ ዳ ኣይትመፅእን እያ እምበር ገለ መልታ ኣንታ ንዓናይ እንደ ግዳ ኢሎም ተራእኹስ ኣብኡ ኮፍ ኢላ ተሰዓዒምና ርእየያ። ሕጂ ንሓወይ ገገዮ። ሓወይ ዕምበባ እዩ፣ ዕምበባ እዩ ዝመስል ክፅብቕን ገለ መልታትን። ድሓር ግን ናይቲ ክስታይ ክበርሕ ደልዩ ለሚሱ ገለ መልታት ሲ እዚ ደኣ መን እዩ ኢለያ። ሓሚሙ እዩ መፂኡ ዘሎ። ሓሚሙ እንዲ መፂኡ ዘሎ እዚ መን እዩ ኢለያ። ሰሎሞን ሓውኻ። ዋእ ሰንቢዳ ኣነ ንባዕለይ ተረኺበዮ ገለ መልታት። ደሓን ግን እቲ ሕክምና ናይ እንቅጥጥ ስለ ዝኾነ እዚኦም ድሮ እዞም መስመራት ነዲዶም ስለ ዘሎ ትርጉም የብሉን፣ ኣይትሓውን ኢኻ እዝንኻ ኢሎሞ። ሕጂ መናጀር ድማ ወይ ክትቀትለካ ወይ ነባሪ ስንክልና እያ ትገድፈልካ፣ ስለዚ በዚ ኣይተብል ገለ ዋላ ብኤርፎን ገለ መልታት ኣይሰምዕን ኢኻ ተባሂሉ። ካልእ ሕማሙ ግን ተፈዊሶም ከይዶ፣ ዋላ ኣደይ እውን ዋላ ንሶም ተፈዊሶም ከይዶም። ሕጂ ብኡ ገይሮም ብሱዳን ገይሮም ነዊሕ ግዜ ክንደይ እዋን ኢኻ ርኢኻዮም? ምስቲ ዝነበረካ ዑደትን ምኹላልን ናይ ኣሃዱ ክንደይ እዋን ኢኻ ምስ ማማ ናፍቖትካ ኣውፂኻ? ኩሉ ዞባ ደቡብ እንዲና ዜርናዮ። 2 ወርሕን 2 ቅነን ይኸውን እዩ ምሳና። ምሳኹም ዜራ? እወ፣ ኣብ ዝኸድናዮ ምርኢት ነርኢ፣ ምሳና ትበልዕ፣ ምሳና ትሰቲ፣ ገለ መለታት ኮለል ኢላ እያ። ተጋዳሊት እያ ንባዕላ ኣደይ። ካብ ቀደም ጀሚርካ ቤተ ክርስቲያንን ገለን ኮለል ስለ ትብል፣ እቲ መገዲ ዓጅባ፣ ገለ ዓጅባ፣ ዋ ተሓጒሳ ከይዳ። ፍቕርና፣ ስኒትና ናይቶም ባህሊ ኩሉ ሪኣሲ፣ ደሓር ኩላ ዝገበርና ከዓ እሪ ቁፅር ኣቢላ ትሕዘን። ሕጂ መዓልቲ ምስ ነውሐ ሽዑ ናቕፋ ስለ ዘላ መብራት፣ እታ ሰበይተይ መብራት ናቕፋ የዕሪፋ ናብኣ ንዓ ረኺባ ንሱዳን ከም ትኸይድ ጌርናያ ማለት። ብጣዕሚ ተሓጓጒሰን ተቢለን ኣብኣ ቀንያ። ንሶም ከዓ ወረቐት ገይሮም ኣፋንዮማ ደሓን። ከምኡ ገይራ ብትግራይ ገይራ ዳርጋ ኣብቲ ናይ ናጽነት እዋናት ዳርጋ ሽዑ እያ ኣትያ ማለት እዩ። ከምዚ ነይሩ ናይ ምርኻብ ስድራ ቤታት። ተኺልካ መንገዲ ክኣትዋ ስለ ዘይክእላ ንዓኻ ካልእ እዩ። እወ። ተዃሊልካ እወ። ብሜላ ጌርካ ግዜ ወሲዳ እንድያ፣ ግዜ ወሲዳ። ይፈልጥዋ እዮም። እቶም ወደ ገባ፣ እቶም ምልሻ ኣብኡ ስለ ዘለዋ፣ ወዳ ቀንያ፣ ገለ መልታት ከምዚ ክበሃል ብትግራይ ከም ትኣቱ ተገይራ ማለት እዩ። ኣብ ሱዳን ነይረ ገለ መልታት ኢላ እያ ኣትያ ማለት እዩ። ከምኡ ነይሩ። ናይ ብሓቂ ባባ ባሲሎስ ማለት እዚ ናይ ገድሊ ህይወት ባሕሪ እንድዩ፣ ተቐዲሑ እውን ኣይውዳእን እዩ። ኣይውዳእን እዩ። ማለት ናይ ብሓቂ እዛ ስድራ ቤት እዚኣ ሲ ብዓድን ብበረኻንስ ብኩሉ እያ ተጋዲላ። ተጋዲላ። ምክንያቱ ባሲሎስ ምስ በዓልቲ ቤትካ ኣብኡ ትጋደል ኣለኻ፣ ብዓዲ እውን እቶም ወለዲ ኣብ ዓዲ ኸ ከመይ ነይሩ እቲ እቶም ማለት ሲ ከም ዝበልካ ሕጂ፣ እቶም ኣለዉ፣ እቶም ምልሻ ኣለዉ፣ ካልኦት ሰራዊት ናይ ኣምሓራ እውን ካልእ ክህሉ ይኽእሉ። ከመይ ከመይ ይገብሩ ነይሮም እቶም ስድራ ቤት? ኣቦ ኣሎ፣ ኣቦይ ቀሺ ኣቦይ ነይሮም። ቀሺ ኣለዉ። እዋ። ኣደ ኣላ። ከመይ ከመይ ገይሮም ስእሎ ነይሮም? ኡይ፣ ሕማቕ እዩ። ከመይ ነይሩ? ኖ፣ ኖ፣ ሕማቕ እዩ ነይሩ። ሕማቕ ነይሩ። ድፋዓት ኣብቲ ከባቢ ገዛውትና እዩ ተገይሩ። ክትኣቱ ክትወፅእ ክፎ ከሎ በዚ ትወፍር እንተ ደኣ ኮንካ በዚ ተዃሊልካ ኢኻ ትወፍር። በዚ ትኣቱ ከምኡ እዩ ነይሩ። ሓደ እዋን ሓደ ከዳዕ ነይሩ ኣብኡ ኣብቲ ከባቢ ገዛውትና ፈንጂ ተኺሎምሉ። ድሓር ክኣቱ ክወፅእ ነቶም ሰራዊት ክቆፃፀር እታ ፈንጂ ባግ ትብል ኣብኡ ይመውት ንሱ። ተረዲእካኒ ኣለኻ? ኣቦይ በረኻ ውዒሉ ክሰርሕ ንገዛ ክኣቱ ተኹሲ ናብኡ። ኣጋጣሚ እቲ ከብልን ኣቦይ ክመፅን ተኹሲ፣ ተኹሲ በጥ ኢሉ። ዓንቶ ዓንቶ እዩ እወ፣ ንህዝቢ ዝወቅዕ እወ። ነይሩ። ድሓር ሽዑ ሰቢሩ ኣሎ፣ እውይ ኣባ ቀሺ ቀቲሎም፣ ኣባ ቀሺ ቀቲሎሞ ገለ መልታት ተባሂሉ፣ ካልእ እውን ሽዑ ብኡ መንእሰያት ቀቲሎም። ድሓር ኣብኣ ተተንኪፉ ከማን ደም ኣብ ስጋ እምበር ረኺባቶ። ሕጂ ረሲዐ ኣለኹ። ድሓር እቶም ሰራዊት ምስ ከዱ እንዳጎዩ ከይዶም፣ ደም ከይውድእ ገለ መልታት ኢሎም ከይዶም ኣብኣ ተጎንቢሱ ጸኒሑ ኣይደኖ። ደሓን ኮይኑ ደም ናይ ሻዕብያ ወይ እንድዒ ኣይደኖ ብዝኾነ ኣብዚኣ። ግን ተኹሲ፣ ተኹሲ፣ ተኹሲ ገይሮም በጥ ኢሉ የሕሊፍዋ ማለት እዩ። ድሓር ምሸት ሒዞሞ መጺኦም ከምዚ እዩ ነይሩ፣ ሕማቕ እዩ ነይሩ፣ ድፋዓት ገይሮምሉ ስለ ዝነበሩ፣ ባቐሺ፣ ሰበይቱ ልዕሊ 6 ወርሒ ገዲፋቶ ማለት፣ ኣይጓዳእን እዩ። ኣቦይ ዝሃብካዮ እዩ ዝበልዕ። ንእሽተይ ቆልዓ ነይራ ቡን ተስትዮ፣ ንሱን ገድሊ ይሕሊፍ እዩ። ናይ ብሓቂ። ናይ ብሓቂ ይብለካ ኣለኹ። ብዓድን ብበረኻን ይገድሊ እዋ። ነይሩ። እዋ፣ ሕጂ ከምዚ ገይሩ። ግርም። ክሳብ ሕጂ ኣዝዩ ጥዑም ወረ ኢና ንሰምዕ ጸኒሕና። ድሮ ናጽነት 1990 እዩ እዚ ኩነታት ክንሰምዖ ዝጸናሕና። እዋ። ምስ ወላዲትካ ምርኻብ ይኹን፣ ምስ ውላድካ፣ ምስ በዓልቲ ቤትካ ነዊሕ ዑደት ዝኸድካሉ ብዙሕ ነገር፣ ኣብ 1990 ተኻይዱ እዩ። ብድሕሪኡ 24 ጉንበት ዓርቢ 1991 እዩ መጺኡ። እስኪ እዛ ዕለት እዚኣ ንድሕሪት ምልስ ኢልካ ከመይ ትዝክራ? ኣበይ ኔርካ? ብኸመይ ተበሲርካ ናጽነት ኤርትራ? እንታይ ተሰሚዑካ ሽዑ? ኣበይ ኔርና? ዓራግ ኢና ኔርና። ኩሎም ባህልታት ተኣኪብና። እንታይ ነይሩ? እቲ ሃገራዊ መነቃቕሒ ናይ ክልተ ጉጅለ ባህሊ ናይ ውድብ ነይረን። ሓዮት ዋርሳይ ንሰን ነይረን። ነፍሲ ወከፍ ክፍለ ሰራዊት ከኣ ናቱ ባህሊ ነይርዎ። ሕጂ ቅድሚኡ ኣብ ዓራርብ ኣኼባ ተገይሩ ጥሙር ስሙር ዝኾነ ናይ ድራማ ኣካል ንበይኑ ክቐውም፣ ነተን ኣብ ክፍለ ሰራዊታት ዘለዋ ነንፉዓቶም ዝገብሩ ኣቢልካ ኣብ ባህሊ ውድብ ናይ ድራማ፣ ናይ ትግሬ፣ ናይ ገለ እንዳተባህለሲ ክምዕብል እቲ ተሓሲቡ ነይሩ። ደሓር እምበኣር ንሱ ተሰማሚዕናሉ ብኣኼባ ቦታና ኣሁነ ኢና ነርና ሽዑ። ውረዱ እምበኣር ጉጅለ ባህልታት ዘለኹም ኩልኹም ውረዱ ተባሂሉ። ምኽንያቱ እቲ ኣብ ግንባራት ትገብሮ ዝነበርኩም፣ እቲ ኣብ ኣሃዱኹም ዝነበሮ ክስነድ ክኽእል ኣለዎ ተባሂሉ። ክስነድ ተባሂሉ ንዓራግ ውረዱ ኢሎምና። ኩላትና እኳ ኣይመጻናን። ብሪጌድ 76 ድሕሪ መስመር ነይሩ። እንዳ 61 ዳህላክ ከነርኢ ኢና ኢሎም ከይዶም። መነመን ወሪድና? 23፣ ንሕና 70፣ ክፍሊ ታዕሊም፣ ሓለዋ ሰውራ፣ እዚኦም ኢና ኣብ ዓራግ ነርና። ሕጂ ንመልእ ንመልእ ንመልእ፣ ኩሉ ግዜ ከማን ትመጽያ እታ ስተጅ ናትና እያ። እታ ናይ ኩላ ንሕና ምስ ተኸልናያ ኩለን ባህልታት ኣብኣ ኢና ርኤን። ብጣዕሚ ስተጅ ጽብቕቲ እያ። በዓል ብርጌድ ክደርፉ፣ በዓል ገለ ትርእይዎን ኢኹም ዘብሉ ወዲ ፈረጅ ስኢልዎ። ኣብኣ ነርና ባህሊ ነርኢ። ድሓር ረድዮ ዋ ኣታ ኣስመራ ኣትዮም ይበሃሉ ኣለዉ ገለ መልታት እንዳቆረስና ኢና። ዋ ወረ ህዝባዊ ግንባር ዕርቂ ትብል ኣላ ረድዮ ኢትዮጵያ ክፈት ገለ መልታት ገለ መልታት ንሱ እንተበልና ዋ እንታይ ዳ ንኸፍት ገለ መልታት ዋ እንታይ ከም ገለ ድሓር ሕጂ በቲ ናይ ባህሊ ውድብ ኩሎም እቶም ሓንጎል ዘለዎም ሰባት ኣብኡ እንዲዮም ነሮም እቲ ምንቕቓሕ ብኡ ተኹሲ ይታ ኣስመራ ተታሒዛ ኣምፂእካ ለልጊብካ። ተኹሲ። ሕጂ ግን ቅዝዝ ኢልና። ናጽነት ኮይኑ። እዋ ቅዝዝ ኢልና፣ ናይ ብሓቂ ዝብለካ ዘሎ ቅዝዝ ኢልናስ ዋ ብሓቂ ድዩ ናጽነት ኮይኑ? እንታይ ንሰምዕ ኣለና እንታ? ድሓር እንታይ ቢልና ኣብኣ ነርና ኣብታ ግንባር ነርናስ ምምፃእና ድማ ኣስመራስ ምስኦም ዘይኣተና ከዓኒ በቲ ሓደ ይፋርቐካ በቲ ሓደ ናጽነት መፅኡ ተሓጒስና ሙሉእ ለይቲ ሽዑኡ በዓል ብትቢቶ በዓል ወዲ ሻውል በዓል ወዲ ካሜራ ነይሮም ካብ ወፃእ ዘምፅኦ ለይቲ ጓይላ እታ ስተጅ እንኳዕ ኣይተሰብረት ኩላትና ክንዲ ቤት ትምህርቲ ሰውራ እዞም ቆልዑት ኣብኡ ነይረን ኩሉ ሽዑ ለይቲ መዓልትን ጓይላ ጌርና እታ ምሸት ጓይላ ዘቕዘቕ ዘቕዘቕ ክንሰኣል ከነብል ትትኩስ ከምዚኣ ጌርና ተሓጒስና እንዲ ሰንቢድና ከዓ ሰንቢድና ኣይተፀበናዮ። እዋ ናይ ድሕሪ እዚ ኩሉ ዋጋ ድሕሪ እዚ ኩሉ ዋጋ ሃንደበት ኮይኑ። ተሓጒስና ኣብኣ መዓስ እዮም ዝወስዱና መዓስ እዮም ዝወስዱና መዓስ እዮም ዝወስዱና እንዳበልና ብዝኾነ ኣብ ወርሓ እዛ 20 ሰነ ሸዓ ተብል ነይራ እታ ናይ መጀመርታ 91 ሸዓ የእትዮምና። ባህሊ እንዳረኣና መፂና ከረን ኣቁርደት እንዳበልና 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 መፂና ኣብዛ ትራክሲ ከዓ ወቲፎም የእትዮምና ናፅነት ከምዚኣ ትመስል ተቢልና። ብጣዕሚ ኣነሲ እንታይ እስከ ራካ ሓፍተይ ባባ ባሲሎስ ሓንቲ ነገር ኣብዚ ርእሰይ ስስ ኢላ ቅጅል ቅጅል ብለን ፀኒሓ ኣብ ምሽ ሕጂ ናፅነት ኮይኑ ሲ በቃ ተኹሲ ኮይኑ ንሰኣል ገለ ኣነ ደይርስዓ ፊልም ኣላ ሕድሪ ሲ ድሓር ደኣ ክንመፃ ኢና እምበር ሕጂ ግን ሓንቲ ጠውላሕታ ስለ ዝፈጠረትለይ ክነግረኩም ኣብኣ ናፅነት ክትብሰር ከለኻስ ኣብታ መኪና ኮንካ ኢኻ ተበሲርካ። ትዝክርያ ትኸውን ከዚ ካብታ መኪና ውፅእ ኢልካ ፍሽኽ ትብላ ፍሽኽታ ሲ ሽዑ ንሕና ንኣሽቱ ኢና ነርና። ብጣዕሚ ኣይ ከምዚ ምሻሎ ዋጋ ዘይክፈላ እታ ናትካ ምሻላ ውፅእ ኢልካ ካብታ መኪናስ ምሻላ እታ ፍሽኽታ ገለ እሳ ክትረአ ጥራሕ ናይ ብሓቂ ብጣዕሚ ፅቡቕ። ሚካ ሓወይ ተረኺባ ኣላ እታ ናይ መወዳእታ ስምዒት እታ ዝነበረት እታ ክዝክራ ዝፀናሕካ ፍሽኽታ ምስታ መስዋእቲ ብዙሕ ነገራት ትፈራርቐካ እያ። እስኪ ንከታተላ ዝኸበርኩም ተኸታተልትና። ኣነ ራብዕ ስማዕ እስኪ ብሄር ወገን ኣለኻ። ብጾትና ኸ ብሄር ወገን ኣሎ። ወረ ዝወቐት ሓዲሞሞ። ኦ እንታይ ደኣ ኣስመራ ኣትዮም ዘይትብለኒ። ባይ ኣይትድከሙ። ኣጆኻ ባብርሃነ ጎመይ ትበል ክትሃወ ባኻ ኣጆኻ። ንብጾትና ጥራይ ቀልጢፍኩም ኣርክብዎም፣ ኣይተግድዕዎም። ኣጆኻ ብርሃነ ኣጆኻ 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 ባ ተስፋ ባይ ትቑረጽ ኣጆኻ ደሓን ኢኻ ዘለኻ እኮ ብርሃነ። ኣብ ኣፍ ደገ ኣስመራ በጺሕና ስለ ዘለና ዓወትና ዘጠራጥር ኣይኮነን። ከምቲ ንኤርትራ ተቓሊስና ኣምጺእናያ ዘለና፣ ሕጂ እውን ሕሰማ መከራኣ ኣልዮም ዳግማይ ክሃንጽዋ ሕድሪ በሎም። ሕድሪ። ሕድሪ። ዋይ። ናይ ብሓቂ ካብተን ኣብ ህይወትካስ ዘይርስዓ ምሽ ኣለዋ፣ በቃ ምስ ረኣኻየንሲ፣ ንሕና ሽዑ ብርግጽ ንኣሽቱ ኢና ነርና ክንሪኦ ከለና፣ ዘይፍለ ጦብላሕታ በቃ ድገደፋ ትርኢት እያ እዚኣ። ኩላ እታ ፊልም ካብዚኣ ትጠቓለል። ሕጂ ኣብዚኣ ባባ ባሲሎስ እቲ ዝገበርካዮ እቲ ኩሉ ናይ ኣወሳስኣ ብቕዓትካ እቲ ናይ ብሓቂ ኮይኑ እዩ ዝስምዓኒ ነይሩ። በቃ እዚ ሕጂ እንድዒ እቲ ናጽነት ምስ ተረኽበሲ ከመይ ተሰሚዑካስ? ሕጂ ክሓስቦ ከለኹ ንዓይሲ መዓስ እዮም ድወስዱና ክንሪኦ ናጽነት ምስ ህዝብና ክትብሉ ከለኹምሲ ናይ ብሓቂ ተሰሚዑኒ። እቲ ሞመንት ከመይ ትዝክሮ? እቲ ዝነበረ ህሞትሲ መጀመርያ ኣስመራ እትው ኢልኩም ምስ ረኣኹማ እቲ ህዝቢ እቲ ናጽነት ከመይ ነይሩ? ከመይ ኢልካ ትትንትኖ? እወ ኣስመራ ተሓዲስና ናይ ብሓቂ እየ ዝብለካ ዘለኹ። ኣብ ሜዳ ከለና ስኒ ኣብ ኣስመራስ ክንደይ ሳማፎር ኣለዋ ወዲ ኣስመራ እንተ ደኣ ኮንካ ኢልና ንካታዕ ነይርና። ኣብዚ ሳማፎር ኣላ፣ ኣብዚ ሳማፎር ኣላ፣ እታ ትፈልጦ ኢኻ ትዛረብ እምበር ሓቀኛ ከተብል ኣይትኽእልን። ሕጂ ምጽእ ምስ በልና በዚ ናይ ቢምበሪ ጌርና ኣቲናስ ገመድ ነይራ ኣብኡ ናይ ዘመን ሳማፎር ሓንቲ ቁጸሩ ኣስመራ ምስ ኣተና ተሓጒስና ማለት እዩ። ሓንሳብ ኣዚሮምና ሆ ሆ ኢልና ካቴድራል ቢሎምና ነቢዕና ተሰብ ርኢናዮ። ግን እቲ ሆሆ ዝነበረ ዝሒሉ እዩ ጸኒሕና። ንሕና ኣብ ወርሒ ንኣቱ ስለ ዘለና ግን ተሓጒስና ዘይሓሰብናዮ ሲ እንደ ከምዚ ነይሩ ስምዒታት። ኻላስ። ናይ ብሓቂ ረዚን ዝኽሪ እዩ። ረዚን ዋጋ ተኸፍሎ ኢኻ። ብድሕሪኡ ባባ ባሲሎስ ከመይ እዩ ቀፂሉ ህይወት ማለት ስድራ ከመይ ረኺብካዮም ሽዑ ኣሪጎም ዶ ፀኒሖም እቲ ዝነበረ ህሞት ከመይ ነይሩ? እወ ሽዑ ምስ ኣተና ናብ እንዳ ሓፍተይ እንዲ ኣትየ ሕጂ ተሃዊኸ ንዓዲ ክኸይድ እየ ኢለያ። ሕጂ ኣነ ክማልኣካ እየ ምሳይ ኢኻ ትኸይድ በይንኻስ ኣይትኸይድን ኢኻ ምሳይ ኢኻ ትኸይድ ገለ ኢላትና። ኣነ ሽዑ ተሸቑሪረ ምሳኻ ከይድ ትብልሲ ኣቦይ መይቱ ኣሎ ኢለ ሓሲበ ኣነ። ዋ እንታይ ዝኾንናዮ ኣለና ድዩ ገለ መልታት ኢለ ዋላ ሓንቲ ዝመፀ የለ ዘበለ የለ። ምንታይ ገደሰኪ ትደኽሚ ደኣ ኣነ ብዝኾነ ገይረ ከይደ። ሽዑ ከዓ ኣውቶቡሳት ኣይተጀመራን ዘለዋ። ኖ ኖ ኣይኸውንን እዩ ገለ መልታት ኢላ ብዝኾነ ሕራይ ኢልና ኣብ ጎዳይፍ ከይድና ኤነትረ ናይ ባኒ ናይ ተጋደልቲ እየን ኣብቲ ላዕሊ ነታ ሓፍተይ ግን ኣብቲ ውሽጢ የእትዮማ ከይድና ማይ እዚ ዘይበሃል ማይ መፅዩ ጥዋዕዋዕ ኣቢልና እቲ እንዳ ተተኸደንካ ንሳ ኣይጠልቀየትን ኣነ ግን ጠልቅየ ኣትየ ማለት እዩ። ግራውትና ንሓርሶ ዝነበርና ወሰን ፅርግያ ኣሎ እታ ሶሞሞ ታዲጋ ኣብኣ ግራት ናትና እያ ነይራ። እውይ ታርሻን ከማን ኣብኣ ኣላ ማይ ክትወቅዕ ከላ ኣብ ታርሻን እያ ነብላ። ግልብጥብጥብጥ ኢልኒ ኣብዚ ንውዕል ነርና ኣብዚ ንሓርስ ነርና ገለ መልታት ኢሉ ሲ ካብ ሽዑ እንድዒ ስድራይ እንዳበሉ ዋ መን ኮን መይቱ ይህሉ ገለ መልታት እንዳበልና ኣቲና ብዝኾነ ተሓጎስን ፍርህንሲ ተሓዋወስ ነይሩ ማለት እዩ ኣብ እቲ መገዲ እቲ ጉዕዞ። ሽዑ ኣብታ ቤተ ክርስቲያን እያ ዓዲ ኾላ ትፈልጦ ተኾንኩስ ኣብታ ቤተ ክርስቲያን እያ እታ ገዛና ኣብታ ቤተ ክርስቲያን እያ መፂና ኣቢልና ኣብኡ ጎልጎል መፃወቲ ኣለዉ ቆልዑት ክፃወቱ ንዓይ እኳ ኣየለለዩንን ንፅርሃ ግን ኣለልዮም እውይ ተጋዳላይ ሒዛ መፅያ ገለ መልታት ኢሎም ንገዛ ከይዶም ነጊራቶም እውይ ባሲሎስ ወደይ ኢሉ ክሳብ ንመፅእ ኣብቲ ናይ ገበላ ተሰዓዒምና ተዓይምና። ኣቦይ ቀሺ ከመይ ጸኒሖም ሽዑ? ኣቦይ ቀሺ ኣሪጎም ዶ? ኣቦይ ኣይኣረገን። ሽዑስ ይገርመካሲ ይዓጽድ ይሓርስ ባዕሉ ንሱ ነብሰይ ከላዕል ኢሉሲ ባዕሉ ኩሉ ዝገብሮ ነይሩ። ኣይኣረገን። ብናፍቖት ግን ነጸላ ተጎልቢቡ ተደፋኒቑ እታ ኣደይ እኳ ደሓን ገለ መልታት ኩሉ ዕልል ተባሂሉ ከባቢ መፅዩ ወጃዕጃዕ ኢልና ከምዚኣ ጌርና ኣቢልና ማለት እዩ። ብድሕሪኡ ኣብዚ ኣቦይ 2015 እዩ ተሰዊኡ፣ ሞይቱ። ወዲ 96 ዓመት። እዋ። ይሰርሕ ነይረ ክሳብ ሽዑ፣ ሓሚመ ይብል። ጸጊቦም እዮም። ኣብ ደይ ከዓ ትማሊ። ጠቒሞም እቲ ሃለኽለኽሲ። እዋ። ጽቡቕ ጠቒሙ፣ እዋ፣ ጠቒሙ፣ ባዕሉ ይብል። ናብራ ሓረስታይ። እዋ፣ ተሪር እዩ። ኣደይ ድማ 2023 ከዓ ልክዕ ከምኡ 98 ገይራ ከዓ ኣቢላ። ሕጂሲ ቤት ስድራ ቅሱናት እዮም። ሰብ ዕድመ ጸጋ እዮም። ንጉሳት እዮም። ከምዚ ጌርና ናጽነት ኣብ መበል 14 ዓመት ዓዲ ተመሊሰ ማለት እዩ። ወድኻ ከመይ ጸኒሑ ሽዑ ክትኣቱ ከለኻ? በዓልቲ ቤትካ ድማ በየን ጸኒሓ መጺኣ? ከመይ ነይሩ እቲ ምርኻብ ኣብ ዓዲ እስኪ ንድሕሪት? እወ፣ ሕጂ ወደይ ኣነ ነስመራ ቀዲመ ኣትየ ስድራ ቤት ረኺበ፣ እዚ ንዛረቦ ዘለና፣ እንዳ ሓሞይ ማለት እዩ። ናብ ስድራኣ ከይደ፣ ኣብታ ዓዲ ኣኸይሉ ትበሃል፣ ኣብታ ዲጋ ናይ ሰመሙ፣ ኣብታ ርእሳ ዘላ ዓዲ እያ ንሳ። ጽቡቅ ገይሮም ተቐቢሎምና። ደሃይ ጓሎም ነጊረዮም። ጽቡቅ ኣላ፣ ገለመልታት ክትመጽእ እያ ኢለዮም። ሓደ ሰሙን ድየ ገለ ገይረ ተመሊሰ ማለት እዩ። ድሕሪኡ ከዓ ንሳ ከዓ መጺኣ፣ ድሓር ተታሒዝና ከይድና ማለት እዩ። ስድራኣ ብሓደ ከይድናዮም፣ ስድራይ ብሓደ ገይሮም ዕልል ኢሎም። ከምቲ ግቡእ ዝቕበሉ ዝነበሩ ቀቢሎም። ናጽነት ኮይኑ ኩሉ ስድራ ቤት ተጠራኒፉ ማለት እዩ። ካላስ ተጠራኒፉ። ናይ ታሕጓስ፣ ናይ ደስታ፣ ናይ ፍስሃ ግዜ ኮይኑ፣ ወድኻ ከመይ ጸኒሐካ ሽዑ? ወደይ ጽቡቕ ጸኒሑ፣ ግን እቲ ወዲ ሰራሕተኛ እዩ። ግን እንታይ ኣደይ ምስ ኣደይ ይሰማማዕ ነይሩ። ኣደይ ምስ ኣቦይ ኣይተሰማማዕን። ኣቦይ ህዉኽ እዩ፣ ሰራሕተኛ ሰብ እዩ ዝደሊ። ንሱ ከዓኒ ጥራይ ናብቲ እንዳዲኡ የብል ማለት እዩ። ሕጂ እንዳዲኡ እንድሕር ቀንዩ፣ እንታይ ዲኻ ትገብር መጺኻ? ንዓይ በዓል በዓል ትመጸንስ ኣብኡ ክትሓርስ፣ ንዓይ ከምዚ ትገብርን ገለ መልታት ተባኢሶም ጸኒሖምና። ናይ ስራሕ ናይ ንእሽተይ ናይ እዋ፣ እዋ። ክፍኣት ገለ መልታት የለን። ሳጅን ባዕላ ኮራ ገለ መልታት ተቆልዓ ከዓኒ ከም ሓቂ ግን ጥንኮር እዩ። ኣብኡ ኣቢሉ ሒዘ መፅአ ሪኣ ከምዚኣ ገይር ንወድኻ ንዓይ ኣብ ሕማቕ ኣዴኻ ገዲፋትኒ። ንሱ ኣጆኻ ክንዲ ዝብለኒ ከይዱ እንዳበሉ ገዲፍኒ። ኣቢልና እምበር ፅቡቕ ፀኒሑ እቲ ቆልዓ። ኣይደኖ ሓምሻይ ክፍሊ ድዩ ፀኒሕኒ ትምህርቲ ዋላ እንታይ ኣይደኖ እንታይ ከምኡታት ፀኒሕኒ። ፅቡቕ፣ ፅቡቕ ብጣዕሚ። ኣቢልናዮ ድሓር ድሕሪ ምተዋሃድና ነስመራ ሒዝናዮ መፂና። ኸላስ ከምዚ ፅቡቕ፣ ብጣዕሚ ፅቡቕ፣ ብጣዕሚ ፅቡቕ። ኣባ ባሲሎስ፣ ራሄል ሓፍተይ ተረጋጊኺ ዲኺ? እወ፣ ወይ ኣነ ጎቦ ልበይ ሕጂ ክዕልል ፀኒሐ ማለት ሲ፣ እዛ ፊልም ከምታ ዝበልካ ኣባ ባሲሎስ ማለት ሲ፣ ካብቲ ኣብ ንእስነትና ሲ፣ በቃ እንታይ እሞ ኩሉ ነገር እያ ገይራትና። ኩሉ እቲ ክንመሃሮ ዝግባኣና ዝነበረ ፅንዓት፣ ዝነበረ ጅግንነት፣ ሓቦ፣ ተፃዋርነት፣ ኩሉ ዝተኸፍለ ዋጋ ብሕድሪ ኢና ንሕና ንፈልጦ። ማለት ኣብቲ ግዜ ንኣሽቱ ኮይና ክንሪኦ ከለና፣ ኣብ ኤሪ ቲቪ ገለ ኮይና ክንሪኦ ከለና ሲ፣ ሕጂ ከማን ስቲል እቲ ክስታይናስ ኣይሃሰሰን ዘሎ፣ ዋላ ክንሪኦ ከለናስ ኣይሃሰሰን ዘሎ። ናይ ብሓቂ ሕጂ ኣነ ብዛዕባ እዛ ፊልም እዚኣ ክዛረብ ይርበፅ ስለ ዘለኹ፣ ራሄል ሓፍተይ ደሓን። ዝኾነ ሕቶ ይመልሰካ እዩ ተለክሲ? ንድሕሪት ብጣዕሚ። ማለት ከቢድ እዩ። ናይ ብሓቂ። ከምዚ ንእሽተይ ኮንካ ከም መልክዕ ፊልም ክትሪኦ ወይ ወዲቑ ክትብልን ሕጂ ኣብ እኹል ናይ ሰብ ዕድመ በፂሕካ እቲ መከራን ስቃይን ሞት ቃንዛ ክስማዓካ ከሎ፣ 24 ጉንበት ተሰዊኦም፣ 23 ጉንበት ኣብ ኣፍ ደገ ኣስመራ ተሰዊኦም ክብሉኻ ከለዉ ከቢድ ቃንዛ እዩ። ከቢድ ቃንዛ። ወላ ንናጽነት ኤርትራ ዘይተኸፍለ ዋጋ ዘየለ ከሎ፣ ማለት ሲ ኩሉ ነገር ተኸፊልላ እዩ ንኤርትራ። ስለ ዝኾነት ድማ ስጋ ሕጂ ሕፍርትን ክብርትን ኣላ። ግን ኣብቲ እዋን ወጋሕታ በቃ ወጊሑ ፀሓይ ኣብ ትበርቀሉ ግዜ ሓሊፉ ክብሉኻ ከለዉ ብጣዕሚ እዩ ዝኸብደካ። ኣብዚ ከባቢ፣ ኣብ ከባቢ እዚ ከምኡ እዩ እዚ መስርሕ ንሪኦ ዘለና። ኣብ ከባቢ ወቐርቲ፣ ኣብዚ ከባቢ ስጋዕ ዓዲ ጓዕዳድ ዝነበረሉ ከባቢ፣ ስጋዕ እዚ ከባቢ ኣስመራ መስዋእቲ መስዋእቲ ክንሱ ግን ባና ከይረኣዩ ኢልካስ ክስታይ ትገብር ብጣዕሚ። ብማዕዶ እንዳረኣይዎ ወላ እልልታ ድዩ ወላ ብዙሕ ነገር በዝሕ። ሽዑ 24 ጉንበት ኣብ ኣፍ ደገ ኣስመራ ዝተሰውኡ ኣለውና። ድርብ ድርብ ሃስያ እዩ ክትሪኦ ከለኻ። ሕጂ በቲ ሽዑ ዝነበርናዮ ዕድመ ዘይኮንካ ትሪኦ፣ በዚ ሕጂ ዘለናዮ ወሊድካ ውሉድ ሃሊካ እሞ ከብድኻ ማዕረ ክንደይታ ክመፀለይ እዩ ክትብል ዝፀንሐት ኣደ፣ 24 ጉንበት እዩ ተሰዊኡ ውላድኪ ክትብላ ከለኻ ዝስምዓ እዋ ከቢድ ሃስያ። ምስ ሓበን ዝስምዓ ክብደት ይርድኣካ እዩ ኣብ ውሽጥኻ ምስ ኣተወ መቸስ። ደሓን እዩ፣ ጽንኩር ኩናት ሓሊፉ፣ ጽንኩር ህይወት ተሓሊፉ፣ እንሀለ ነዚ ባና እዚ በቒዕና፣ ብድሕሪኡ እውን ምኽፋል ኣየቋረጽናን። ብዙሕ ህይወት ከፊልና ድማ ነዚ ውሑስ ሃገር እዚ ከኣ ተቐቢልና ኣለና። ብሕጂ ዝመጽእ ከኣ ብርሁው ሰላም ክኾነልና ከኣ ንምነ። ኣሜን ኣሜን። ይኣክል እንብለሉ ግዜ ይግበረልና። ነዚ ኩሉ መከራን ስቓይን በቃ እንብለሉ ግዜ ይኹነልና። ኣሜን። ልዕሊ ኩሉ ንስኻትኩም ጀጋኑ ስድራና ከኣ ትዕርፍሉ፣ ትቐስንሉ ብኹሉ ነገር ይኹነልና ከኣ ንብል ልዕሊ ዝኾነ ነገር። ናታ ክኸውን ጎይታ ሓሪኒ ስቤን ዓቕሙ ክብል ዝዓቕኒ። ሕራይ ባባ ባሲልዮስ፣ ሕጂ ዝጸናሕናዮ ዕላላት ኩሉ ቅድሚ ናጽነት ዝነበረ እንድዩ። ሕጂ ድማ ድሕሪ ናጽነት ከመይ ኮይኑ እቲ ህይወት? ማለት ቅድሚ ናጽነት ኩሉ እቲ ህይወት ገድሊ እዩ፣ ብደገን ብውሽጥን እዩ ኮይኑ። ሕጂ ብድሕሪ ናጽነት ሲ እታ ቤት ከመይ ቀጸለት? ምስ በዓልቲ ቤትካ ናብራ፣ ከምኡውን እቲ ወድኻ እውን ኦልሬዲ ጎቢዙ ዓቢ ቆልዓ ኮይኑ እዩ። ምስ እንዳ ኣቦኡ፣ እንዳ ኣባሓጉኡ፣ እንዳ ዓባዩ እንዳበለ ዓቢ ይኸውን። ከመይ ብሓንሳብ ከመይ ቀጺልኩም? ብድሕሪኡ ከተም ኣሕዋቱ ኸ መጺኦም ድዮም ካልኦት? ቀጺልና እና ከመይ ኢና እስከ ነዕልል? እወ፣ ሕጂ ህይወት ድሕሪ ናጽነት ከመይ ቀጺሉ ንዝብል ሕቶ ዳርጋ ከም ገለ እዩ። እንታይ እዩ? ሰበይተይ መብራት ማለት እዩ። ኣዝማ ካብ ሳሕል ሒዛታ ዝመጸት ነይራ። እታ ኣዝማ ትንፋስ እያ ተምልዋ። ድሓር ኣብቲ ሕክምና ናይ እንዳ 74 ኣብኡ ስለ ዝነበረት መድሃኒት ከም ድሌታ ትረክብ፣ ዝለዓለ ትወስድ፣ በስ ክሮኒክ ኢና ኣቲና ማለት እዩ። ሕጂ ብዛዕባ ናይ ውላድ ዋላ ሓሚማ ከላ ንሕና ተኪእና ኢና ማለት እዩ። ኣብ 93 ቦኽሪ ኣልግብ ኣቢላ ድማ ካልኣይ፣ ኣልግብ ኣቢላ ድማ ሳልሳይ። ድሕሪ ናጽነት ሰለስተ ወሊድና። ንሱ እቲ ዓቢ ተስፋልደት ኣሎ፣ ኣርባዕተ ጌርናዮም ማለት እዩ። ኣርባዕተ ጌርናዮም። ስለዚ እቲ ህይወት ከመይ ቀጺሉ ንዝብል ሕቶ፣ እዛ ሕማም ትጻወተላ ስለ ዝነበረት፣ ክሊማ ትብል ስለ ዝኾነት፣ 9 ዓመት እያ፣ 2000 ተሰዊኣ ንሳ በታ ሕማም እቲኣ ማለት እዩ። እዘን 9 ዓመት እዚኤን ሰኢልና ኣይቀሰናን። ንሳ ከምኡ ትዕበስ ሕክምና እዩ መዋእልና። ኦክስጅን ይገብሩላ፣ ገለ መልታት ከምዚ ነይሩ። ብዝኾነ ግን እተን ትጥዕየለን ዝነበረ ጽቡቕ ነዕልልን ነብልን ነርና። መብዛሕትኡ እቲ ከተማ ናይ ዓዲ ዃላ ክሊማ ጽቡቕ ንኣዝማ ስለ ዝተባህል መብዛሕትኡ ናብኡ እያ ተሕልፎ ነይራ። ከምዚ እዩ ዝመስል እቲ ህይወት ዘሕለፍናዮ እተን 9 ዓመት ማለት እዩ። ድሕሪኡ ቢላ ማለት እዩ። ብዛዕባ እቲ ቆልዓ ናይ ግድን እዩ ጽልዋ ኣብቲ ስለ ዘሎ ግን ከም ኣቦ ሓደ ዓመት ኣብኡ ተማሂሩ ብድሕሪኡ ግን ካብ ሻድሻይ ክፍሊ ናብዚ ኣምጺናዮ ምሳና ይቕመጥ ነይሩ፣ ይመሃር ነይሩ። ትምህርቲ ወዲኡ 12 ዙርያ ከይዱ ክሳብ ሕጂ ኣገልግሎት ኣሎ። ሰለስተ ወሊዱ ጽቡቕ ኣሎ ንሱ። ስለዚ ለሚድና ለሚድና። ወራሲ ሕድሪ፣ ወራሲ ሕድሪ ናይ ብሓቂ። ከምኡ እዩ ነይሩ። ተኪኡ ወራሲ ሕድሪ። ሕጽር ዝበለ ከምኡ ይመስል። ግርም። ብድሕሪኡ ጅግና ስውእቲ ኣዴና እውን ብሕማም ካብዚ ዓለም ብመስዋእቲ ተፈልያትና እያ። ብድሕሪኡ ምዕባይ ቆልዑ ናባኻ እዩ ኮይኑ ንነዊሕ ግዜ። እስኪ ንዑ ቁሩብ ኣወንዝፍ ኣቢልና ንድሕሪት ናብ ድሕሪ ናጽነት ዝቐጸለ ስራሓትካ ክንኣቱ ኢና። ብዓቢኡ እውን ህዝቢ ተዓዛቢ በቲ ጥበብን በቲ ሓያል ናይ ምውሳእ ክእለትካን እውን ስለ ዝፈልጠካ ክሳብ ሕጂ ኣብ ውልቃዊ ህይወት ኢና ክነዕልል ጸኒሕና ክሳብ ናጽነት ዝነበረ ግዜ። እስኪ ድሕሪ ናጽነት ከመይ ቀጺሉ ስራሕ ስነ ጥበብ ንዓኻ ከም ወተሃደርን ስጋዕ ካብቲ ውትህድርና ትእለየሉ ግዜ ከመይ ቀጺሉ? ምስ ኣሃዱኻ ድዩ? እወ፣ እቲ ድሕሪ ናጽነት እቱ ምስ በልና ንሕና ባህሊ እንዳ 70 ኩሉ እቲ ባህልታት ኣብ ኣስመራ እየን ተጠርኒፈን ኣትየን። ድሓር ዳግመ ምውዳብ ክግበር ኣለዎ ተባሂሉ ከምቲ ኣቐዲመ ናይ ዓራግ ዝነገርኩኹም እቲ ሓሳብ ስለ ዝነበረ ኣብ ቃኘው ኣብቲ ሲነማ ኣብኡ እዮም ኣኪቦምና። እተን ባህልታት ዝደርፋ ዘብላ ናብቲ ክፍለ ሰራዊተን ክምለሳ ማለት እዩ። ናይ ድራማ ግን ክልተ ናይ ትግርኛ ድራማ፣ ሓንቲ ናይ ትግሬ ድራማ ክትቀውም ተወሲኑ። እታ ናይ ትግሬ ድራማ ከረን ቦታኣ፣ እተን ናይ ትግርኛ ድራማ ድማ ሓንቲ መንደፈራ፣ ሓንቲ ኣስመራ ማለት እዩ። ዕጫ ጌርና ክልቴና፣ ጀንደ ዝመራሒኣ መንደፈራ ከይዳ፣ ንሕና ኣብ ኣስመራ ተሪፍና ማለት እዩ። ስለዚ ኣብዚ ሽዑ እዋናት ፈስቲቫላት እውን የብል ስለ ዝነበረ፣ እቲ ስነ ጥበባዊ ባህሊ ጽቡቕ ቀጺሉ። ንኣብነት፣ እቲ ሽዑ ንሽዑ ክድረስ ስለ ዘይከኣል፣ ኣብ ሜዳ ጽቡቓት ድራማታት ዝነበራ ተለማሚድና፣ ኣብ ካፒቶል ሽዑ ይረአ ነይሩ። ናይ ኢሳያስ ጸጋይ፣ ነፍስሄር ኢሳያስ ጸጋይ፣ ልቢ ትበሃል ተዋስኦ ነይራ። ኣብኡ ኣርኢናያ። ናይ ጀስዋ ድማ እዛ ትጽቢት። ትጽቢት። ትጽቢት፣ ካልእን ጎመራ ናትና ዝነበረት፣ እዚአን ቀጺልና ማለት እዩ። ኣብ 93 መወዳእታ ግን ኣነ ናብ ኮሚሽን መሬት እየ ከይደ። ሓይልታት ኣይኮትኩን ሽዑ። ናብ ኮሚሽን መሬት ኣብኡ ኮይነ ይሰርሕ ነይረ ማለት እዩ። ኮሚሽን ሕጂ እቲ ስነ ጥበባዊ መዳይ ኣብዚ ማሕበር ቲያትር ሻም ትበሃል ናይ ተጋደልቲ ሳሙኤል ገብረ ኣዶናይ፣ ኣነ፣ ነጪ፣ ምሳየ ለምለም፣ እዚኦም ኣብ እዋን ናይ ድራማ ገለመልታ እንዳምፁ ከዓኒ ብዙሕ እዛ ራእሲ ተሰማ ትበሃል ድራማ ኣብ መድረኽ ገለመልታት ኣርኢና ማለት እዩ። ዋላ ባፅዕን ዑደት ከይድና ኩሉ ንገብር ነርና ንሕና ማለት እዩ። ሽዑ ማሕበር ቲያትር ገለ ብዙሓት እየን ነይረን። ትሽዓተ ድየን ነይረን? ሰንበት ሰንበት ሪጋኻ እንዳሓዝካ ተርኢ ነርካ። ብኸምዚ እቲ ስነ ጥበባዊ ስራሓትና ኣይበልናዮን። ጥዕና ነይሩ፣ ሓይሊ ነይሩ፣ ንጓየ ነይርና ማለት እዩ። ኣብ ከምዚ መስርሕ እናሃለና እዩ ጂሰሎ መፅዩ እዛ ሕጂ ንዛረበላ ዘለና ሕድሪ ፖርሽን ሂብኒ ማለት እዩ። ብጣዕሚ ጽቡቕ። ኣብኣ ከለኹ ውስኽ ከብለላ ሲ? እዋ። እዋ፣ ከምዛ ጥቕስ ዘበልካ ኣብዚ ስክሪንና እውን ከም ዘላ፣ እዛ ፊልም ሕድሪ፣ እታ ንስምካ ዘበረኸትን ኣብ ጥርዚ ደብጽሐትን እያ። እዋ። ኩሉ ሰብ እውን በቃ ብኣሲ፣ ምሳኻ ንዓኻ ደየፍቀረካስ የለን። በቃ፣ በዚኣ ብጣዕሚ። ንሕናሲ፣ እዚኣ ንዓናሲ፣ ብዙሕ ጦብላሕታ ዘለዋ፣ ኣዝያ ኣደናቒት፣ ጥበብ ዘርኣኻላ ፊልም እያ። እዚኣ መጀመርያ፣ ክትወሃበካ ከላ ስክሪፕት ክትዋሳእ ኢኻ ምስ ተባልካሲ እንታይ ተሰሚዕካ? ምስ ረኣኻያስ ከመይ ተረዲኣትካ? ዋላ ሓንቲ ይስማዓካን እዩ። ተረዲኣኒ ኣለኻ? ፖርሽን እንዲሂብካ ዘሎ። ኣይስማዓካን እዩ። ከም ኖርማል ትለማመዱ ዘለኻ፣ ትለማመድ፣ ተብል ገለ። ክነግረኩም ግን፣ ሽዑ ጽቡቕ እዋን ዝነበረ፣ እዚ ዳይረክተር ዲክታተር ዝበሃል ሽዑ ኣይነበረን። ጂሶለ እዩ ዳይረክት ድርሰቱ እያ። ንሱ ድማ ኩላትና ካብ ሰዓት 5 ክሳብ ሰዓት 9 ናይ ምሸት ኢና ንለማመድ። ኣብዛ ሕጂ ናይ ማሕበር ሙዚቃ ዘላ፣ ኣብኣ ገዛ ተኻሪና፣ ኣብኣ ምሸት ምሸት ኢኻ ትለማመድ። ኮፍ ኢሉ ኩሉ ሰብ መጨረሻ ይሃሎ ፖርሽን፣ ማእኸል ይሃሎ፣ ይመጽእ ከማይ ኢሉ ስቕ ኢሉ ይርኢ። ምስ ወዳእና እንታይ ኣሎ ሕቶ ርእይቶ፣ ሕቶ ርእይቶ። ዘስተራእየካ ኣብዚኣ ከምዚኣ፣ ኣብዚኣ ከምዚኣ፣ ኣብዚኣ ክንደይ ምቅያራት ገይሩላ እዩ። መጨረሻ ናብዚ መጽያ እዛ ተዋስኦ እዚኣ። ሽዑ ኣይፍለጠካን እዩ። ተመሊኣ፣ ተሰሪሓ፣ መጀመርታ ፊልም ኣነ ዝጀመርኩሉ ተሓጒሰ ስሒቐ ገልመታት ኣብ ስክሪን ኣብቲ ናይ ቃኘው እንድዮም ኣሪኦምና። እቲ ጉልበተይስ ማዕረ እቲ ገመል ኮይኑ እንታይ ስሒቐ ይብለካ ኣለኹ። ስመይ ዘወላዓቶ ድማ እዚኣ እያ። ናይ ብሓቂ እዋ። ሕጂ ከምዚ ትመጽእ ነይራ ዶ ኣይትመጽእን ኣነ ስምዒተይ መዓስ ኣቢለ ኣብ ምርኢት ምስ ቀረበት ኣብ ሓፋሽ ሲነማ ካፒቶል እያ ትረአ ነይራ። ሕጂ ሓደ ምሸት እስኪ ክሪኣ ኢለስ ይኣቱ። ኣብቲ ኮፍ ኢልና ኣብቲ ጸሊም ዘኽፈሎ ነይረስ ክትጅምር እያ ምስ በልና መብራህቲ ምስ ጠፍአ ደይበ ማለት እዩ። ደርጎስ ጎስ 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 እንዳልካ ገልጠምጠም እንዳልካ ጠፊኡ ስለ ዘሎ። ንዓ ሓንቲ ቦታ ረኺበ ኣብዚኣ ኮፍ ይብል ማለት እዩ። ንርኢ ኖርማል፣ ንርኢ፣ ንርኢ፣ ንርኢ። ጽቡቕ፣ ጽቡቕ። እቲ ቆልዓ ክቐብሮ ከለኹ ኩሉ እቲ መድረኽ ፊዕ፣ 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 ኩሉ፣ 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 ኩሉ ይብለካ ኣለኹ። ኣብኡ ሕጂ ኣነ ስምዒተይ ኣትዩ። ቅድሚኡ ዋላ ሓንቲ ኖርማል ከም ተዋሳእቲ ከምቲ ንገብሮ ዝነበርና። ኣነ ባዕለይ ነቢዐ ሽዑ። ነቢዐ ኩሉ ይበኪ። ደሓር ልጅ ተወዲኣ እታ ፊልም ማለት እዩ። ልጅ ውልዕ ምስ በሉስ ሰይቲ ዮሃንስ እስቲፋኖስ ኣብ ጎነይ እየ። ሪ፣ ኣታ ከተብክየና ጽኒሕናስ ምሳና ከ ኣለኻ ንስኻ ኣብዚ? ኢላትኒ። ተሰዓዒምና። ዮሃንስ እስቲፋኖስ ኣብ ሜዳ ደርፉ ንፈትዎ ነርና ኢና። ናይ ብሓቂ ጽቡቕ ደርፉ ስሕበና ነይሩ። ተላሊና ማለት እዩ። ውይ ጽቡቕ ተዋሳኣይ ገለ መልታት ኢሎም ኮታ ሓቒፎም ስዒቦምና። ኣነ ኸዓ ደርፍኻ ጽቡቕ እየ ዝፈትዎ ገለ መልታት ተላሊና ከምዚኣ ጌርና። ሕጂ እታ ተዋስኦ ከምኡ ጌራ ትመጽእ ድያ ኣይትመጽእ ኣነ ኣብ ልበይ ኣይነበረን። በኸየ ምስኦም እኮ እየ ዝብለካ ዘለኹ ኣነ። ከምዚ እባ ኢና ሰሪሕና ገለ መልታት ኢለ ስሒባትና። ኣነ ክመውት ከለኹ እውይ ይብሉ። ኤኒወይ፣ ከምኣ እያ ነይራ እዛ ስምዒታ። ኣብ ናይ ትግርኛ ፊልም ማለት ንመጀመርያ ግዜ ዝበኸ ኮላስ እሳ እያ። እታ ሲን እቲኣ ማለት እዩ። ዘይርስዓ ኣብኣ ከዘክረካ ባባ ባሲሎስ ንግዜ ኣምጺኡስ፣ ሽዑ ዘላ በዓልቲ ቤትካ ዘላስ ገዲፍካያ ስለ ዝተሰነፈትሲ በይኑ ሒዝዎ ከይዱ ክትቀብሮ እንከለኻሲ ሕጂ ምስ ክሳብ ትቐብሮ ምሽ ኣለ ፍላሽባክ መጽ ነይሩ ኩኩ ገለ እንዳበለ ደርሁ ደርሁ ገለ ደሓር ቀቢርካዮ ሲ ቀቢርካዮ ክትነብዕ እንከለኻ ከምዚ ርእስኻ ሒዝካ ኢኻ ትነብዕ። ድምፅኻ ሓይሊ ስለ ዘይብልካስ ድምፂ ይነበሮን። ክሳብ ሕጂ ኮይኑ ዝስማዓኒ እዚ ሲን። እዛ ማልያ ኣብዚ ተቐይዳ ነይራ። ተቐዲዳ ነይራ ወ ሃካ። ስትራይፕ ስትራይፕ እታ ማልያ ኣብዚ ላዕሊ ተቐይዳ ኣላ። ንዓ ምስ ረኣኹ ሲ በቃ ናይ ብሓቂ እቲ ንኣሽቱ ከልና ሲ ይዝከረኒ። ሕጂ ሲነማ ሙሉእ ኣይኮነን ሲ ህዝቢ ሙሉእ እዩ ነቢዕና። ብጣዕሚ ብጣዕሚ ኣዝያ ተዘካሪት ዝኽሪ ዘለዋ ሃገራዊት ፊልም እያ እዛ ፊልም እዚኣ። እዋናዊት እዋናዊት። ሕጂ ስራ ናይ ድሓር ከይዳ ከይዳ ሰብ ከለልየኒ ጀሚሩ። ኣብዚ ናይ ኤክስፖ ካብ ወፃእ ዝመፁ ማዕረ ፈርመልና እዮም ከዝብሉ ነይሩ። ኣነ ዳ ይስሕቃ እንታይ ገይረ ገይረ ሕጂ ኩሉ ሰብ ብወፃእ ዝኸደ እዛ ታሪክ እዚኣ ሲ ናተይ እያ መን ይሂብ እኳ ተረዲሃንላ። ደቂ ኣንስትዮ ከምኡ ዝብላ ነይረን፣ ደቂ ተባዕትዮ ከምኡ ዝብሉ ነይሮም። እዚ ፀገም ረኺብና ልክዕ ከምዚኣ ከምዚኣ። እዚ ናትኪ ጥራይ ኣይኮነን። ሕብረተሰብ ኤርትራ ብከምዚ እዩ ኩሉ ሓሊፉ። ምክንያቱ ግፍዒ ናይ ፀላኢ ንሱ እዩ ዘውፅኦ ነይሩ። ስለዚ ብኡ ቢልኩም ከይድኩም ከምኡ የጓንፈኩም ነይሩ። ንሓደ ይኹን ናይ ሓደ ይኹን ናይ ሕብረተሰብ ናይ ኤርትራ እዩ እዚ ብከምኡ ዝብሉ። ናብ ገድሊ ዝኸደ ከምኡ እዩ፣ ንወፃኢ ዝኸደ ከምኡ እዩ። ኣብ ከተማ ዝሰርሕ ዘሎ ዘይእመን እንዳኾነ እንዳተጠርጠረ እዩ ዝኸይድ። ስለዚ ብከምዚ ምክንያት እዩ ኢለ የረድኣኒ። ስለዚ ፅቡቕ ትሕዝቶ ነይርዋ፣ መድረክ ከዓ ነይሩ ሽዑ ፅቡቕ እዩ እቲ ቀንዲ ዘበለ። ግን ባባ ባሲሎስ ኣብኡ ሲ እንታይ ክሓስብ ፀኒሐ ሕጂ ዓደርደ ሓጋዝ ናብዚ ኩሉ ቦታ ትንቀሳቐሱ ነርኩም እሞ ሕጂ ከዓ ካብ ናፅነት ሲ ዳርጋ ሽዑ ንሽዑ እዩ ዝኸውን ዘሎ እቲ ግዜ ከዓኒ ኣብ ቀረቡ እዩ ዝኸውን ዘሎ። ሕጂ እንታይ ክሓስብ ፀኒሐ እዚ ኩሉ መውጋእቲ ዝነበረ ገለ ኣብቲ ስራሕ ሲ ከመይ ትኽእሎ ነርካ? ዝኾነ ሽግር ገለ ኣጋጢሙካ ነይሩ ድዩ ወይ ከምዚ ምሽ እንታይ ኣሎ ኣብኡ ዘጋጥመኩም ነገር ዝኾነ ነገር ኣሎ? ኖ ኖ፣ እንታይ ኣጋጢምና ነይሩ ሽዑ ንሱ ደሓን ደልዲሉ እንድዩ። ሽዑ ግን ኣጋጣሚ ኦፐሬሽን ገይረ ነይረ ኣነ። ኦፐሬሽን ኣይሓወኹን ኣለኹ። ሕጂ ኩሉ ግዜ ይምግሙ ገለ መልታት እዚ ኩሉ ግዜ ሕማቕ እዩ። ግን ተባሂልና ስለ ዝኾንና ኮይና ኣምታይ ንዓይ ጸጊማትኒ ነይራ። ምስ ደኸመሲ ሒዘያ ተሰኪመያ ምሽ ከይደ። ሓርነት ከዓ ገዛፍ እያ። ከም ቢለ ተጠሊዐ ከይድ ነዚ ክነፍሖ ኣብኣ ቃንዛ ኣነ ጉድ። ዓደርደ እዚ ሓጋዝ ምስ ከድና እውን ክንመፅእ ከለና ናይቲ ኩሉ ዝተጓፃጎፀ ሓሚመ ካብ ማኪና ነጢረ ወፂአ ውፁኒ ኢለ ተምላስን ገለን ኮይነ ፈፈው ኢለ ቅርፀትን ገለን ከብደይ ኮይነ እዚ ኣጋጢማትና እምበር ናይቲ ናይ መጓእቲ ዋላ ሓንቲ ኣይነበርናን። ቀደም ዝተወጋእናዮ ተንቀሳቒስናሉን ኢና ጎይናሉን ኢና። እዚኣ ግን ሻዕ ቁስሊ ስለ ዝነበረት ከምዚ ኣጋጢማትኒ እምበር እዋ ሓድሽ ቁስሊ ይፍታሕ ከማን። ሕጅስ ከምኡ ፀገም ነይሩኒ እዩ። ፈሪሕና ነርና ግን ብፅቡቕ ወዲእናያ ደሓን እዩ። ማይክ ሓወይ፣ ኣብ መንጎ ዕላልና ብዙሕ ነገራት ንድሕሪት መሊሳትና ፀኒሓ እያ። ንፊልም ሕድሪ እውን ንድሕሪት ተመሊስና ክንሪኣ ከም ብሓድሽ እናመቀረትካ ትኸይድ እያ። ብዓብዩ ነዚ ስራሕ እዚ ደበርከተልና ደራስን ዳይረክተርን ዲሶሎ ኣዚና ኢና ነመስግን፣ ኣዚና ኢና ነኽብሮ፣ ኣዚና ኢና ንፈትዎ። ካብኡ ዝበለፀ ስርሓት እኳ እንተዘይበልና ንዕኡ ዝዳረግን ኣብ ታሪክ ኤርትራ ከም ታሪክ ተወራራሲ ተመክሮ ንወለዶታት ኮይኑ ዝኸይድ ካልእ ፊልምታት እውን ኣበርኪትልና እዩ። ከም በዓል ኣንበልብሊ፣ ንጣብ ርብዒ ዘበን፣ ዝኽሪ ዘመን፣ ብዙሕ ፊልምታት ፅንዓት፣ ፅንዓት ብዓቢኡ ብዙሕ ፊልምታት እውን ዘበርከተልና ዓቢ ገዲም ተጋዳላይ ስነ ጥበበኛና ከም ምዃኑ መጠን ኣዚና ኢና ንፈትዎ፣ ኣዚና ኢና ነኽብሮ። ይቐኒልና ክንብል ንደሊ። ማዕረ ማዕሪኡ ድማ ነዛ ፊልም እዚኣ ክውንቲ ኮይና ንወለዶታት ትሳገር ታሪክ ኤርትራ ኮይና ክትከይድ ዝገበሩ ካብ ዝዓበየ ክሳብ ዝነኣሰ ብምሉኦም ተዋሳእትና ድማ ይቐኒልና፣ ክብሪ ሃበልና። ንኹሉ ግዜ ዝወራረስ ስራሕ ስለ ዘበርከትኩምልና ክንብል ንደሊ። እስኪ ባባ ባሲልዮስ፣ ቅድሚ ናብ ካልእ ሕቶታትና ምስጋርና፣ ነዛ ፊልም እውን ጥቕስ ኣቢልናያ ሓሊፍና ስለ ዘለና፣ ነዚ ስእልታት ናይ ንእስነት ሽዑ ዝነበረ እዋናት ብኸምዚ መልክዕ ሕጂ ኣብዚ እዋን እዚ ክትሪኦ ከለኻ እንታይ ስምዒት ይፈጥረልካ? እንታይ ትዝክር ብዙሕ? የስደምመኒ። ናይ ብሓቂ እየ ዝብለኩም። ከምዚ ዲና ነርና፣ ከምዚ ሕጂ ድዋዕዋዕ ከይበልና እዚ። ኦ፣ ጽቡቕ ኢኻ ዘለኻ። ይገርመኒ፣ ሕጂ ይሪኦ ነይረሲ ከምዚ ክዕልፍ ዕልፍ ክብል ከለስ፣ ዋ፣ ኣንታ ሰብኣይ ባየ ነይረ፣ ገለ መልታት ኢለ ሕጂ ጎርበብ ጎርበብ ከይበልና ማለት እዩ። እዛ ፊልም እዚኣ ናይ ብሓቂ ጽብቕቲ ፊልም እያ። እዚኣ ኣብቲ በዓል ናጽነት ቅድም የምጽዋ፣ በዓል ናጽነት ገለመታት ክመጽእ ከሎ ክሳብ ሕጂ ተን ፊልም ትመጽእ እያ። የምጽዋ እዮም። እዋ። ኣነ ክሪኣ ይደሊ እየ። ከመይ ነርና ትዋሳሳ ክብል ደቀይ ክርእይዋ ኣይደልዩን እዮም። ንሳ ክትመጽእ ከላ ብኻትን ገለኒ ቴሌቪዥን ነጥፍእ ማለት እዩ፣ ይስንብዱ። እቲ ክመውት ከሎ ገለ ስራእዩ፣ ሓንቲ መዓልቲ ምስ ረኣይዋ ኣይተርእዩና እዮም ዝብሉ። እወ፣ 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 ከምዚ ገለ መጣት እየ በለ ገለ ኢሎም። ደሓን ጽቡቕ ፊልም እንዲ ሓሰብ እኮ ኣይኮንኩን እንዳበልና፣ ንሳቶም ኣይርእይዋን፣ ንሶም ዘይርእይዋ ተኾይኖም ከኣ ኣይሪኣን እየ። ሕጂ ከምዚ ኢለ ክሪኣ ከለኹ ግን እንደ ገሪምኒ፣ ንእስነተይ ንድሕሪት ተመሊሰ፣ ኣይ ሰብ ርጉም፣ ኣንታ ከምዚ ይባእ ኢታ ኢለ ብልበይስ ክሓስብ ጸኒሐ ማለት እዩ። ሕጂ እውን ከም ቀደምካ ጎበዝ ኢኻ ዘለኻ። ጥዕና ጥራይ ይሃበልና፣ ካብዚ ዝበልጽ ስራሕ ተበርክተልና ኢኻ። ኣነ ከምቲ ዓንተይ ዝበልክዎ እዚኣ እታ ዝፈትዋ ስእሊ እያ፣ በቃ ናይ ባባ ባሲልዮስ እዚኣ ብዙሕ ነገራት ትገልጸለይ፣ ምሽ ከም ስእሊ ሲ ልዕሊ 1000 ቃላት እዩ፣ ህሞት ይገልጽ፣ ዘለኻዮ ህይወት ኩሉ ነገር ዝገልጽ እዩ። እዚኣ እታ ደፍቅራ ስእሊ እንድያ። ኣነ ኸዓ ገለ ሳፕራይዝ ወይ ከዓ ከም መልክዕ ህያብሲ ኣለኒ። ኣሚትካ። እወ፣ ኣለኒ። ናይ ባባ ባሲልዮስ ተኾንሳ ኣላትኒ። ጽቡቕ፣ የቐንየለይ። ክብረት ይሃበለይ፣ ናይ ብሓቂ ሊቀ ሓወይ። የቐንየለይ። ኣብዚኣ ወዲ ክንደይ ዓመት ነርካ ባባ ባሲልዮስ? 33፣ 34 እንደ ከምታት እየ ነይረ። መንእሰይ በቃ። እወ፣ 34 እንደ ገለ፣ 35 ኣይደለም። ወዲ 33 ኣትየ ኣለኹ። ከምታት እዩ ብዝኾነ። ኣብ ሰላሳታት እዩ ዘሎ። ሰላሳታት፣ 35 ከማን ኣይበጻሕካን ነርካ። እወ፣ ሕጂ ወሲኽና ኣለና። እወ፣ ከምኡ ማለት እዩ። ሕጂ ወሲኽና ኣለና። ባሲሎስ በዓል ምርኩስ ክንበሃል እኮ ቀሪብና ኢና ሕጂ። ኣይትሕዙን እዩ። መን ኢሉ? ልክዕ ከም ኣቦይ ቀሺ፣ ልክዕ ከም ኣቦይ ቀሺ። ኣቦይ ቀሺ ምርኩስ ኣይሓዙን ክሳብ መወዳእታ። ኣይሓዙን እዩ። ክድልድሎም እዮም ነይሮም። ዕድመ ኣቦይ ቀሺ ዝጸንሕዎ እስኪ የጽንሓልና። ኣሜን፣ ንኹላትና። ክንዱን ልዕሊኡን የጽንሓልና። ኣሜን። እሞ ህያበይ ዶ ከምጽኣ ኣነ እሞ? ሕራይ። ህያበይ ከምጽኣ። ኣነ እውን ሃዊኸ ልዕሊኡ። ልዕሊኡ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ክቡራት ተዓዘብትና፣ ማይክ ሓደ ሳርፕራይዝ ወይ ድማ ህያብ ኣለኒ ኢሉ እዩ ከይዱ ዘሎ። እንታይ የምጻልና ዋላ ሓንቲ ይፈለጥና እንደለና። ኣነን ባባ ባሲልዮስን ቁልሕልሕ ኢልና ጥራይ ናብዛ ስቱድዮ ዘለና ብዞም ዝኣልትና። ቀልጢፉ ክመጸና ተስፋ ንገብር። ማይክ! ኣለኹ፣ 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 መጽእ ኣለኹ፣ መጽእ ኣለኹ። ኣለኹም ዶ? ኣለኹም ዶ? ሓደ ጋሻ፣ ሓደ ዓብ ጋሻ ዘር ክመጽእ ኣለኹ። ክመራኸበኩም ጋር። ብርሃነ፣ ተመላ። ከመይ ኣለኻ? ካብ ኤውሮጳ መዓስ መጺኻ? መጺና። ደሓን ዲኻ? ደሓን ኢና፣ ከመይ ኣለኻ? ደሓን ኢና፣ ጽቡቕ ኣለና። ደልየ ደልየ ስኢነካ እንዴ፣ ካልእ ኣሎ ዶ ኣብዛ ዓለም ገለ መልታት ኢለ እኮ። ኣለኹ፣ ኣለኹ። ጽቡቕ መዓልቲ በል፣ ከመይ ኣቲኻ ምስ ሰበይትኻ ምስ ወድኻ? ጽቡቕ ኣቲና። ደሓን ዶ ኣቲኻ? ጽቡቕ ኣቲና። ንበር፣ ንበር እስከ፣ ንበር። ዋይ። ሽዑ ምስ ተፋነና። ንዓ እስከ ኮፍ በል እስከ። ዋይ፣ ደሃበሎም። ከመይ ኣለኻ? ኣስጋራይ። ኣስጋራይ። ከመይ ኣለኻ? እዚ ኩሉ ዘስገርካዮ ሰብሲ ሕጂ ትረኽቦ ኣለኻ መበዓል። ሕጂ ደሃይ ገይሩ። ደሃበሎም። ጽቡቕ። ከመይ ኣለኻ? ኣለና። ኤርካ ተሰማሚዕና። ዓብዱ ብሰላም ኣቲካ ክኸውን ተስፋ ገብር። እወ፣ ኣቲና ቁሩብ ጸገም ኣጋጢምና ነይሩ እምበር ሰጊርናዮ። ኣቲና። ዝኸበርኩም ተኸታተልትና፣ ከምዚ ዝረኣኹሞ ማይክ ኣዝዩ ዓቢ ጋሻ እዩ ሒዝልና መጺኡ። ኣይተጸበናዮን፣ ንሕና ኣይተጸበናዮን። ግን ኣዝዩ ክቡር፣ ኣዝዩ ዓቢ ጋሻ እዩ ሒዝልና መጺኡ። ስነ ጥበበኛ ተዋሳኣይ በያን ኑር ኣሕመድ፣ ቡሽ፣ ብቡሽ፣ ቡሸይ በያን ኢልና ክንጽውዓካ ከይትጽበየና ኣይትሓዘልና። ለሚድናዮ ኮይና ነታ ቡሽ ብቡሽ ኢና ንጽውዕ። ደሓን ፍንጃል ኣይትበል እምበር። ኬር እውን ኣይትቐይር እያ እምበር። መርሓባ፣ መርሓባ፣ መርሓባ። እንኳዕ ደሓን መጻኻ ቡሸይ። እንኳዕ ደሓን መጻኻ ቡሸይ። የቐንየልና። ማይክ እዩ ሳርፕራይዝ ገይርና። ብሓቂ ማሳ ኣይተጸበናን ጸኒሕና። ንስኻ ኸዓ ዕድሚኡ ኣኽቢርካ ከምዚ ሃንደበት ብምምጻእካ ኸዓ ኣዚና ኢና ነመስግነካ። ኣነ እውን ብወገነይ ኣዝየ ዘመስግነኩም። የቐንየልና። ብጣዕሚ እየ ደመስግነኩም። ናብቲ ክቡር ሓወይ ብርሃነ ዘላለኹሙኒ፣ ዘራኸብኩሙኒ፣ ዘራኸብኩሙኒ ብጣዕሚ እየ ደመስግን። ብሓቂ ድሕሪ ክንደይ ዓመት እስከ በጃኹም ኣነስ ተሃዊኸ ኣለኹ። በቃ እዚ ሓለፎም ክሪኦሲ ተሃዊኸ ኣለኹ። ሓንሳብ ዶ ፕሌይ ክንገብሮ? እወ፣ እስኪ ምስሊ እሞ ንርአ ኣብዚ። ንሓደ ውልቀ ሰብ ምትፋው ብ5,000 ክልተ ተበጊሰ ኣይፈልጥን። ሓደ ከምዚ ከማኻ ሰባት ክሳብ ተኣኸቡ ጽናሕ። ብሽሕ ኮንተካ። ንዓይ 30 ሰብን ሓደ ሰብን ኣብ መገዲ ኩሉ ሓደ። ደይካ እንተወሓደ ካብ 30 ሰብ 30,000 ክረክብ። ተሓሊፍና ሓወይ። ከመይ ኢና ንኾን? ከመይ ኢና ንኾን? ቁሩብ ኣይትሕግዘና፣ ቁሩብ ሓግዘና፣ ተረካ። እንታይ ክገብረልና? እንታይ ክገብረልና? እቲ ስራሕ ናይ በይነይ ተዝኾን ጽቡቕ ኣሎ። ሙሸይ ከመይ ትዝክሮ እስከ በጃኻ ብዛዕባ ሓለፎም ከመይ ነይሩ እዚ ህሞት እስከ ንገረና። ወላ ትለማመና እስከ ብኻ በልዓካ። ፊት ንፊት እንዲኹም ዘለኹም ሕጂ። ብጣዕሚ። መጀመርታ ክብረት ይሃብኩም ነዚ ዕድመ እዚ ዝገበርኩምና። ኣዝየ ደመስግን ህድሞና ነባሪት። ብጣዕሚ እየ ደመስግን። ኣነ መጀመርታ እዚኣ ነዛ ሓለፎም እዚኣ ፖርሽን ክወሃባ ከለኹ፣ ካሜራማን ስዩም ፀሃየ እዩ ነይሩ። ስዩም ፀሃየ ኣብ ሓደ ሕፁነት ይርእየኒ። ሽዑ ከምዚ ትሪእዎ ዘለኹም ንእሽተይ ነይሩ፣ ዝሓለፎም ትሪእዎ ዘለኹም። ብጣዕሚ፣ ብጣዕሚ ብዕድመ ሲ ኣዝዩ ንእሽተይ ነይሩ። ብጣዕሚ። ሕጂ ተጫራቓይ፣ ተፀዋታይ፣ ሕፁነት ከዓ ከምኡ ኢኻ ትኾን። ቅድሚ 28 ዓመት እዩ እዚ። 28 ዓመት። 28 ዓመት እዩ። ዕድመ እኹል ሰብ ማለት እኮ እዩ በቃ። ዕድመ ብጣዕሚ። እኹል፣ ሓደ ጎበዝ በቃ። ሓደ ጎበዝ እኹል። ራይዎ። ሕጂ ኣብዚኣ እሱ ይርእየኒ፣ ንፍትው ተኽለማርያም ዲሶሎ ነታ ናይ ላጅኢን ንሱዳን ድወስድ ንብርሃነ ማለት እዩ። ይደልየላ ነዛ ፖርሽን እዚኣ። ንዲሶሎ ይነግሮ። ከምዚ ኣለካ ሓደ ከምዚኣን ከምዚኣን ከምዚኣን። ዲሶሎ ረኽበኒ። እዚኣ ኣነ ናይ መጀመርታ ፊልሚ ኣብ ክሳይ ዝተዘርግሐት ክብል እኽእል እየ ኣነ። ቅድሚአን ዝሰርሐ ክኾን ነይረን እንድየን ናይ መድረኻት። እዚኣ ግን ናይ ብሓቂ ምስ ረኣየኒ ዲሶሎ እውን ዓይኑ ኣይናሕስየን። እታ ፖርሽን ይህበኒ፣ ተለማሚድና፣ ርእየያ፣ ደስ ኢላኒ። ብጣዕሚ ደስ ይብለካ። ባሲሎስ ኣነ ቅድሚኡ፣ ኣብ መሬትን ማይን ኮሚሽን ብክሳይ ብዓይኒ ኢና ንረኣየ ነርና። ዳሕራይ ብኣካል ኣብ ስነ ጥበብ መፂኡ ምስ ረኣኽዎ ናይ ብሓቂ ተሓጒሰ። ብጣዕሚ። ባሲሎስ ኣዝዩ ሓያል እዩ። ባሲሎስ ነዛ ስራሕ እዚኣ ሰሪሕዋ እዩ። ብጣዕሚ። ኣሚንና እዩ። ናይ ብሓቂ፣ ናይ ብሓቂ እቲ ሽግር ካበይ ይጅምሮ? ካብ ከተማ ይጅምሮ። ካብ እንዳ ዓለባ። መጀመርታ ብምንታይ ዝጅምር? ኣብኣ ኮሊፈካ እምበር ቡሽ ሓዊ ቅሬታ። ኣብዚኣ ስራሕ ኢኹም ንፈለማ እዋን ምስ ባባ ባሲሎስ ትራኸቡ ዘለኹም ማለት ድኾን ደሎ? እወ። ኦኬ፣ ሕጂ ቀጽል። ከመይ ነይሩ እቲ መጀመርያ ተራኸብኩምሉ ኩነታት ገለ ንዕልና? እወ፣ ሕጂ ባሲሎስ ኣብኣ፣ ከም ክሳይ ኮይኑ ከም ስነ ጥበባዊ ኮይኑ ምስ መጸ፣ እዚ እዩ እቲ ብርሃነ ኮይኑ ዝሰርሕ ምስ በሉኒ፣ እቲ ካራክተር ትፋለጥ እንዲኻ፣ ትላለ እንዲኻ። ናይ ብሓቂ ተላለየ ምስ ባሲሎስ። ቅድሚኡ ብዓይኒ ኢና ንላለ ነርና፣ ዝያዳ ግን ኣብዚ ተላሊና። ኣነ ከም ኣሰጋጋራይ ኮይነ እየ ዝሰርሕ ነይረ። ኣብዚኣ ሰባት መፂኦም ናብቲ ዝነበርክዎ ዓዲ ንዓይ ይሕብሩኒ። ከምዚ፣ ከምዚ፣ ከምዚ ኢሎም ስድርኡ፣ ሳልሳይ ርእሱ ንሱዳን ክኸይድ ዝደሊ። ሕራይ ተጋፊዑ ድመፀ እዩ ይብሉኒ። ኣዝዩ ዝተጨነቐ እዩ እሞ ሓግዞ ገለ ይብሉኒ። ሕራይ ኣነ ተረዲኣትኒ ስለ ዝጸንሕ ብርሃነ ምስ ሚዛን ምስ ወዱ ተታሒዞም መፁኒ። እንኳዕ ደሓን መጻኹም እብሎም። ንሚዛን ንገዛ እተው ኢለ ምስ ብርሃነ ብዛዕባ እቲ ዋጋ ንሰማማዕ ማለት እዩ። እዚኣ ንሳ እያ ትኾን ዘላ ማለት እዩ። ንሳ እያ። ምስምማዕ ዋጋ። ንሳ እዚኣ። እወ። ከመይ ረኺብካያ ቡሸይ እዛ ሲን? ናይ ብሓቂ፣ ናይ ብሓቂ፣ ናይ ብሓቂ። መሊሳትካ ዶ? መሊሳትኒ። ሰባት መፂኦም እዮም ንዓይ፣ ሓደ ሰብ ንሱዳን ዝስገር ኣሎ ምስ ድርኡ ምስ በሉኒ። መፂኒ ብርሃነ፣ ነታ በዓልቲ ቤቱ እተው ኢላ፣ ኣነን ብርሃነን ግልል ኢልና ኢና ንዘራረብ ዘለና ኣብዛ ዝሪኣ ዘለኹ። ኣዛ ሲን እዚኣ? ብዛዕባ ኣዛ ሲን ዋጋ። እዚኣ። እዋ። ኣሃ፣ ብጣዕሚ ጽቡቅ። እሞ ከመይ ነይሩ እቲ ዝኽርኹም ሲ? ኣብዚኣ ካብ ባባ ባሲሎስ ካ ክትሕግዘኒ ኢኻ። ከመይ ማስ መጀመርያ ብልምምድ እንዲ ዝጅመር ናይ ፊልም ነገር፣ ኣብቲ ልምምድ ከመይ ተሳኺዕኹም? ዳሕራይ እውን ኣብቲ ስእሊ ከመይ ትናበቡ ነይርኩም? እስከ እዛ ህሞት እዚኣ እስከ ግልጽ ኣቡልና እንዳተቐባበልኩም። ኣነ እንታይ እያ እታ ዝበልካያ ኣንቶይ እውን ተንኪፍያ ነይረ እንዴ። እዚኣ ብዙሕ ስራሕ እያ ተኻይዳታ፣ ብዙሕ ልምምድ እዩ ተኻይድዋ። ኣብዚ ኢና ሕጂ ምስ በዓል ቡሽ ንፋለጥ ማለት እዩ። ጠባያት ዘብል የለ፣ ብጣዕሚ ኣብኡ ኢና ተወሃሂድና ማለት እዩ። ኣብቲ ብግብሪ ምስ መፀ ድማ እዚኣ ንኣብነት እዛ ዓዲ እዚኣ ትሪእዋ ዘለኹም ሓድሽ መስካለ እያ። ሽዑ ኣብዚ ኣሎ ኢሎም ናብኡ ተራኺብና ንዓጉደለለይ እንዳበልና ኣብዚኣ ተራኺብና። ቡሽ ከም ጠባይ ከም ኩሉ ከም ተዋሳኢ እውን ኣድኒቀዮ ሽዑ ኢና ንፋለጥ ዘለና። ምናልባት ኣነ ኣብቲ ኮሚሽን መሬትን ማይን ኣከባብን ከሎ ይፈልጠካ ነይረ እንዲ ዝብለን ዘሎ ኣነ ንሳ ኣየስተውዓልኩላን። ካብዚኣ ግን ፅቡቕ ዝምድና እምበር ፅቡቕ ዝምድና ተናፋቃይ ሰብ እዩ ክነግረካ። ከም ሕሊፍናዮ እዚኣ ከምኡ ትመስል። ናይ ብሓቂ ካብዚ ተሰማሚዕና ሒዘዮም ይኸይድ። ምክንያቱ ብድሕረይ ካልእ ሰብ ከም ዝቕበሎም፣ ብድሕሪ እቲ ካልኣይ ዝቕበሎም ከዓ ሳልሳይ ከም ዘሎ ይገልጸሉ። ተመቓቒልና ሒዘዮም ይብገስ ማለት እዩ። ብጣዕሚ ጽቡቕ። ኣነ ዳ ሕቶ ብዙሕ ከይህሉ እምበር ቡሽ ወዲ ክንደይ ዓመት ነርካ ኣብዚ? ከባቢ 29፣ 29 ሓልፎ 30 ኸውን። መንእሰይ ኢኻ ነርካ ማለት እዩ። ንእሽተይ ኢኻ ነርካ። ያንግ። ብጣዕሚ ያንግ ናይ ብሓቂ። ግርም እዩ ዝብል ነይሩ። እስኪ ባባ ባሲልዮስ ሽዑኡ ዝነበረ ኣብዛ ህሞት እዚኣ ኣብዛ ስራሕ እዚኣ ከመይ ትገልጾ? ወላ ባህርያቱ ወላ እቲ ብቕዓቱ ኣብቲ ስራሕ ኣብቲ ንእስነቱ እውን ስለ ትፈልጦ ንስኻ ከመይ ትገልጾ ንቡሽ? እታ ፊልም ብዙሕ ኣጓዒዛትና እንድያ። ጠባይና ክእለትና ኣማዚዛ ተማዛዚና ኢና። ሕጂ ቡሽ ከም ሰብ ክስሕቕ ከሎ ከማን በይኑ እዩ ሰሓቕ ናይዚ ካካካካካካ ይብል ክስሕቕ። ብዙሕ ሓደ ኣዋሳስዋ ንፉዕ። ሕጂ ካብቶም ጦብላሕ ኢሎም ዝኣትዉኻ ሓደ ካብኦም እዩ። ይጨርቕ ምስ ኮነ ምስ ኮነ እዩ ዝጨርቕን ዘብልን። ድሓር ኣብቲ ስራሕ ምስ ኣተና ኣብዚ ተተለማሚድና ንገዛና ኢና ንኸይድ ነርና። ኣብቲ በረኻ ምስ ከድና ግን መሊሹን መቂሩ እቲ ህይወት። ጽቡቕ ንፉዕ ኮደድ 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 ገለ እንዳበለ እዩ ዝኸይድ። ቅልጡፍ ኢኻ። እዋ። ስሉጥ እዩ። ብጣዕሚ። እዚስ ናይ ብሓቂ ኣሰጋጋሪ ብልበይ ዝበልክዋ እያ። ነፍሕዳ ኢሉ ኸይድ ከሎ ዝኒ ነፀሉ እዚኣ ገይሩ ዋ ተዋሳኢ ናይ ብሓቂ ጽቡቕ ጽቡቕ። ብጣዕሚ ጽቡቕ። ኣነ ኣለኻ። ከምዛ ባሲሎስ ዝበላ እንዲ ባሲሎስ እውን ንገዛ ርእሱ ሽዑ መንእሰይ እዩ ነይሩ። ያንከን ወዲ 18 ዓመት ኢኻ ትብሎ። እወ በቲ ዝነበሮ ሓይሊ። በቲ ዝነበሮ ሓይሊ ናይ ብሓቂ ኣዝዩ ንእሽተይ ነይሩ፣ ቅልጡፍ እዩ ነይሩ። ወላ እቲ ኣብቲ ዋጋ ዕዳጋ ንዓይ ክውጥጥ ከሎ ገለ ክትሪኦ ከለኻ ላጂን ላጂን እዩ። ምክንያቱ ደላላይ ክሳይ እንድዩ ይውጥጠኒ ንዓ በጃኻ ፀገም ኣለኒ ከምዚ ኣነ እኳ ንዓኻ ክብል እየ በቕሊ ሒዘ ክኸይድ ገለ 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 እንዳበልኩ እየ ክሳይ ዘብሎ። ባሲሎስ ኣዝዩ ናይ ብሓቂ ብቐደሙ እውን ብባህርያቱ ባሲሎስ ለጋስ ለዋህ ተጨረቓይ ናይ ብሓቂ እየ ዘመስግኖ ኣነ ተዋሳኣይ እዩ። ብጀካ እዚኣ ብድሕሪኡ ኣብ ክልተ ስራሕ ተራኺብና ኣለና ምስ ባሲልዮስ። ስለዚ ባሲልዮስ ከምቲ ዝበልኩኹም ለዋህ፣ ጨራቕ፣ ደንጋፅ ኩሉ ነገር እዩ። ኣቦ እዩ። ጋና መንእሰይ እዩ ዘሎ። መንእሰይ ዘሎ። ሓንቲ ኣቦ ባሲሎስ ኢልካ ኣሪጉ ኣሎ ኢልካና እምበር። ጌና ጌና ምስ ከልካ ኣሎ። ብጣዕሚ። ዓፅሚ ሃብካ። ሕጂ ምስ ድልዳለኻ ኢኻ ዘለኻ። ኣብዚ እንታይ ደስ ኢልኒ ሕጂ ማለት ሲ ኣርካናት ካብ ቅድሜኻ ኮፍ ኣቢልካ ክትዛረብ ከለኻ ሲ ክጥዕም መዓት እዩ። ብጣዕሚ። ናይ ብሓቂ ኣነ ክብረት ይስምዓኒ። ናይ ብሓቂ ደስ ኢልና በቃ ጽቡቕ ኣለና። ሕጂ ኣብታ ዝነበርኩም ኣብዚ ናይ ምስኣል ናይ ሕድሪ ገለሲ ትዝክርዎ ገለ እንታይ ነገር ኣለኩም? ዝኾነ ባሲ ካብ ርእስኹም ዘይከይድ በቃ ዘስሕቕ ክኸውን ይኽእል ዝኾነ ካልእ ነገር ገለ እንታይ ኣለኩም እስኪ ገለ ኣካፍሉና። ብፍላይ ከዓ ብሓንሳብ ዘጋጠመኩም እንተኾይኑ ዝበለጸ ከምዚ ትዝክርዎ ገለ ሽዑ ዘጋጠመኩም ገለ። ኣንታ እንታይ እቲ ግዜ ከይዱ እምበር ነይሩ እንድዩ ሰሓቕ ፀወታ ገለ እውን ዘበለ ኣሎ። ኣነ ዝዝክራ ዋላ ቡሽ እውን ይዝክራ እዩ። ንወዲ ሳልሕ እንድዩ ኣብታ ድፋዕ ሪኢኹም እዚኣ እያ ገለ መልታት ገለ መልታት ሕጂ እዚ ተረኪቡ ኣሎ። ወዲ ሳልሕ ይወስደና ኣሎ። ቁም ይመጽእ። ተረዲእካ ኣለኻ? ማነ ቁም ገለ መልታት ይብሉና እዮም። ሕጂ እግረይ ውጽኒ እዩ። እቲ ወሳልሕ ዕርፍ ኢሉ ከይዱ። ንሕና ኣይንፈልጦ፣ ንሱ ይፈልጦ እዩ። ማዕበል እዩ ትኩስ ነይሩ። ሕጂ ክሃድም ከሎ ባውዛ ኣብታ ጥቓ እግሪ ናይ ወዲ ሳልሕ እያ ተብል። ሕጂ ክትኩስ ኢሉ ናብታ ብርሃን ውጋእ ኢልዎ እዚ ሰኣላይ ስዩም። ስዩም ፀሃየ። እግሩ ተኹርቲሙ ነይሩ፣ ንስክል ይብለካ ኣለኹ። እዛ ሸኾና እዚኣ መሉቓ ነይራ። ከምዚኣ ሓፍ ኣቢልዋ። ከምዚኣ ኢሉ እንተዝነብር ነይሩ፣ በረኸዱ ምተመንጠለ ነይሩ። ግን ሓፍ ከብላን ስዩም ፀሃየ ተጸሊሉ፣ ካሜርኡ ከምዚ ገይሩ፣ ኩላትና ተጸሊልና። እዚኣ ትዝከረኒ ንዓይ። ኣታ ትባ ገለ መታት ኢሎም ንማሓታ ተዛሪቦሞ፣ በል እንኳዕ እዝጊሄር ኣውጻእካ። ወሳድ ዲሶሎ፣ ባህሊ፣ ዲሶሎ። ጨርቕ ገለ መልታት ተጻዋታይ ነይሩ። ኣንታ እርኪ ገለ መልታት ኢሉ ኣጣፋ ግን ሰንቢድና ንሕና። ዋ፣ ዋ። ናይ ብሓቂ ከቢድ ማህሰይቲ እኮ ይኸውን። ነይረ፣ ነይረ፣ ነይረ። ምክንያቱ ወላ እቲ ናይቲ ስጋብ ጋሽ ባርካ ስጋብ እቲ ግዜ ዘብለሉ ኩሉ ነይረ እንዴ። ከምቲ ንሓቂ ናይ ብሓቂ፣ እተን ክሳይ ግለጽ ስለ ዝተባሃልኩ እምበር ስጋብ ድበኸየሉ ባዕለይ ነይሩ። ከቢድ እዩ ነይሩ። እንዳስራሕካዮ ከለኻስ ትበኪ ኢኻ። ናይ ብሓቂ ብጣዕሚ ከቢድ እዩ። ኣዝዩ ዘብለካ፣ ብድሕሪኡ ንዓይ ዘጓንፈኒ እውን ኣሎ። እዛ ስራሕ እዚኣ ምስ ተሰርሐት ናይ ብሓቂ፣ ኣብ ኣስመራ ዳርጋ ከምዚ ባሲሎስ ሓወይ ዝበሎ ኣሳጋራይ ዝበለኒ ኣሳጋራይ ኣይኮንኩን ኣነ። ኣሳጋራይ። ሕጂ ኣብ ሓደ እንዳ ሻሂ ነርና፣ በቲ ፊተይ ነይሮም ሰባት፣ ኣነ ኸዓ ምስ ጀማዓ በዚ ነይረ። ሕጂ እዚ ሰብ እዚ ሱዳን ሰብ የሳግር ነይሩ ዶ ብሎም። ሕጂ ነቶም ጀምዑ እዩ፣ ነቶም ምስኡ ዘለዉ የስግር ነይሩ ዶ? ወይ የስግር ነይሩ፣ የስግር ነይሩ ብሎ እሶም ከኣ ኣብኣ ከለዉ የስግር ነይሩ። መጸኒ ምስ ሰበይ ከለዉ መጸኒ፣ ሰላም ሰላም፣ ስማዕ እንዶ ንስኻ ንሱዳን ሰብ ተሳግር ነይርካ? ዋ፣ እወ። ዋ። ዋ፣ ተዳ። እወ ብሎ። ካብዚ ሰብ ንወስድ፣ ካብኡ ከዓ ሽጉርቲ ሒዝና ንምለስ ነርና ብሎ። ተመሊሱ ከይዱ፣ ሓቅኻትኩም ኢኹም፣ ንሱዳን የስግር ነይሩ ብሎ። እወ ኢልናካ እንዲና፣ የስግር ነይሩ። ተመሊሱ መጸኒ። እስኻስ ናይ ብሓቂ ሱዳን ተስግር ነርካ? እወ ኢለካ እንዴ። ተመሊሱ ናብኣቶም፣ ሓቅኻትኩም ኢኹም፣ የመላልስ ነይሩ። ሕጂ እንታይ እዩ ዝረኣየካ? ብኸምዚታት ብዙሕ ህይወት ከም ዝሓለፈ፣ ብኸምዚታት ኣራዊት ብዙሕ ሰብ ከም ዝበልዖም። ደሓር ጥርሙዝ ከልዕል ኢሉ ምስ ተበገሰ፣ ምስ ኣበለ፣ ሕዝ ኣብልዎ ነዚ ወዲ። ጋሻ እዩ፣ ካብ ደገ እዩ መጺኡ። ሕዝ ኣብልዎ። ኣታ ተዋሳኢ ኢሉ። ጥርሙዝ ሒዙ። ወጥርሙዝ ሒዙ ከብል። ከምኡ ስለ ዘጓነፎ እዩ። ውይ፣ ኣብ ታሪኽ፣ ኣብ ህይወቱ ስለ ዝተኸፈ። እወ፣ ከምኡ ስለ ዘጓነፎ እዩ። እዋ፣ ስማዕ ኢሎሞ። ተዋሳኢ እዩ። ትፈልጥ ኢኻ? ኮፍ ኣቢሎሞ፣ ረጊኡ። ረጊኡ ጸኒሑ መጸና። እንታይ ደኣ ተዋሳኢ ደይ ትብለኒ? እንታይ ኢለ ክብለካ? እንታይ ዲኻ ትሓተኒ ዘለኻ? ገለ ኢለ ሽዑ ስሒቕና ኣቢልና ድራር ዓዲምና። ቅያር ቺክን እያ እዚኣ። ቅያር ቺክን እያ። እዚኣ ቺክን ከመይ እያ? ሕጂ ኣብ ከምዚታት ብዙሕ ሽግር እዩ ዘጓንፈካ። ብዙሕ፣ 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 ብዙሕ። ዋ፣ ነዊሕ እዋን እዩ ኩሉ ንድሕሪት ተመሊሱ ጸኒሑ። ዋላ ዝኽርታቶም ከማን ኣዝዩ እዩ ዝገርመካ። ግን ካብዛ ንስኻ ዝቐረብካያ ህያብ ደይትንእስ። ንዕኡ እኮ ንባባ ባሲልዮስ እኮ ኣዝያ ንእሽተይ ነገር እያ፣ ብጣዕሚ እያ ንእሽተይ። ንዓና ንደስ ንኽብለና እዩ። ግን እስኻ ካብ ቀረብካ ኣነ ኸኣ እንታይ ኮይነ ደኣ ድሓምቕ? ዋ፣ ሃየ። ሃየ በሊ። ሃየ እዩ ሓንቲ። ከይሓመቕኩ፣ ኣነ እውን ስጋዕ ስራሕ ትውድኡ በዚኣ ሓቢአያ ዝጸናሕኩ ህያብ ኣላትኒ ማይክ ሓወይ። ኣሰይ፣ መርሓባ። እዚኣ ህያብ ጸኒሓትኒ እያ። ባባ ባሲልዮስ፣ እዚኣ ኣዝያ ንእሽተይ ነገር እያ፣ ብጣዕሚ እያ ንእሽተይ ነገር። ግን ንዓኻ ኸኣ ከም ህያብ ካብ ህድሞና ነባሪት ጽቡቕ፣ ብጣዕሚ ጽቡቕ፣ ብጣዕሚ፣ ብጣዕሚ ራክተይ። ጽቡቕ ሓሲብኪ ናይ ብሓቂ። ክብረት ይሃበልና። ናይ ብሓቂ፣ ናይ ብሓቂ። ክብረት ይሃበልና። ክብረት ይሃበልና። የቐንየልና። ኣብ ጽቡቕ ይመለስ ኣጆኹም። ኣሜን፣ ኣሜን፣ ኣሜን። ናይ ሕሉፍ ኢድካ እንድዩ። ጽቡቕ እሞ፣ ክንሪኣ ኩልና። ክንሪኣ እባ። ወሸረር ኣብልዋ እስኪ። ክሕዘልካ እንዴ? ህያብካ ስለ ዝኾነት ባዕልኻ ክትከፍታ ኢኻ። ኣይ፣ ኣታ ንሳቶም ዶ ክፈትለ? ኣቦሽ እውን ክሕግዘካ እዩ። ያታ። በቃ፣ ሰብ ይቆርጽ ኣለና። ሃይለ ስላሴ መረብ ክቆርጽ ከሎ ክንዲኣ ቆሪጹ እዩ። ኣረ፣ ኣረ። ኣማይ፣ ኦኬ። ራኪ፣ ክትፈትያ ሓሰብክያ እንዲኺ ነርኪ? ሓሲበያ እባ፣ ግን ኣጠቓልላ ዶ ክቢደላ? ብጣዕሚ። ብጣዕሚ ካትካት ክገብሮ። ከይትመልቕ እንዴ እታ ስእሊ ሲ? ብገለ ዶ ኾን ዶ ኾን፣ ኦኬ። ብገለ ኣምልቕ ኣብላ። ኧረ። ና በል፣ ከምዚኣ ክቕይራ። እኮ። ከምዚኣ ክቕይራ እሞ። ኣባ። ኣባ ቫሲልዮስ፣ እዚኣ ናትካ ህያብ እያ። እስኪ። ክብረት ይሃበልና። ክብረት ይሃበልና። ክብረት ይሃበልና። ናይ ንእስነት ስእሊ እዩ እዚ። ናይ ብሓቂ። ናይ ግዜ ንእስነት ስእሊ እዩ። ጽቡቕ ስእሊ። በዚኣ ናብ ተዓዘብትና ክተብለልና ኢኻ። ሕራይ ክብረት ይሃብ። ሕጂ ዝተወለድ ኮይኑ ይስምዓኒ ኣሎ። ናይ መዓስ እያ እዛ ስእሊ? እዚኣ ስእሊ እዚኣ፣ ድሕሪ ናጽነት እዩ። ማኪና ክመሃር ኢለሲ ናይ ትምህርቲ 93 ይመስለኒ በስ። 93 እያ እዚኣ። ፎቶ ደስታ ትበሃል ነይራ። በዛ ኣል ኢታልያ፣ ገለ ካዛ ደል ኢታልያ ኣብኣ ነይራ። ኣብኣ ዝተሰኣልኮ እያ እዚኣ። ናይ ብሓቂ ጽቡቕ ስእሊ። ምስ ኣፍሮኡ። እወ፣ ደስ ትብለካ። ምስ ኩሉ ጽቡቕ ትርኢቱ ናይ ብሓቂ። እሞ እዚኣ ዋላ ክንገብራ፣ እዚኣ ክንገብራ፣ እዚኣ ክንገብራ ኢና። እዚኣ ቦታ እዚኣ ክንገብራ ኢና። ሰኪፍናኩም፣ ኣታ፣ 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 ኣታ። ዕላል እውን ክነዕልል ምእንቲ። እወ፣ ሕራይ። ጽቡቕ። እዚ ግቡእ ድዩ? ክብረት ይሃበለይ፣ ክብረት ይሃበለይ። የቐንየልና። ንሕና ኢና ክቡራት ንዓኹም ሒዝና። ኣይባልን፣ ኣይባልን። ናይ ብሓቂ ከቢርና ኢና። Thank you። የቐንየልና። ክብረት ይሃበለይ፣ ናይ ብሓቂ። ኮፍ ንበል። ልዕሊ ዓቕመይ፣ ልዕሊ ዓቕመይ ኣሰኪምኩም፣ ልዕሊ ዓቕመይ ኣኽቢርኩም፣ ንክብረት ይሃብኩም። እስ፣ ብደቅኹም ክበሩ። ንሳ ማለይ ክብረተይ፣ እዛ ምድራዊት ገነተይ፣ እበጽዋ በጃኹም፣ ከምዛ ዝበላኒ፣ ኣብ ፍቕራዊ ዓለም ዋ፣ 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 ዋ። ቀደሙ ብቡሽ ጌርና መሊስና፣ ሕጂ ድማ እወ፣ እዚኣ። በዛ ስእሊ ጌርና ከዓኒ። ዋላ እቲ ስእሊ፣ እቲ ዓይኒ ናይ ብሓቂ ጥበባዊ መልክዕ በቃ። ዋላ እቲ ሰኣእላ ገለ ክትሪኦ ከለኻሲ ናይ ጥበብ ኣጠማምታ እዩ። ብጣዕሚ እዩ ደስ ዝብለካ። ክብረት ይሃበልና፣ ክብረት ይሃበልና። እንኳዕ ተሓጎስካ በል። ብጣዕሚ ጽቡቕ። ንዓኻ ኣዝያ ንእሽተይ ነገር እያ እዚኣ፣ ንዓና፣ ንዓኻ ክነበርክተልካ ከለናሲ ኣዝያ ንእሽተይ ነገር። ዓብዪ ነገር እምበር፣ ዓብዪ ነገር እምበር። ኣታ ከም ሰብ ዘኪርኩም፣ ከምዚ ጌርኩም፣ እዚ መን ሓሲብዎ ደኣ እዚ? ናይ ብሓቂ። ክብረት ይሃበልና፣ ክብረት ይሃበልና። የቐንየልና ባባ ባሲልዮስ። ኩሉ ግዜ ሰብ ለባም እንድሕር ኮይኑ፣ ከምዚ እዩ ዝግበር። እዚ መርኣያ ልቦናኹም እዩ። የቐንየልና። ናይ ብሓቂ። ክብረት ይሃበልና። ከምዚ ጌርኩም ኣኽቢርኩም። እንደ መቸም ኣብ ካሕሳኹም የውዕለኒ። ኣሜን። ኣሜን፣ ኣሜን። ተኻሒስና ኢና። ናይ ዝሓለፈ ካሕሳ እዩ እዚ፣ ይንእስ ከማን። ይንእስ እዩ። እሞ ኣብኡ ከለና ኣብዛ ናይ ሕድሪ ፊልም ከለናሲ፣ ደራስን ዳይሬክተርን ዲሶሎ። ፍትዊ ተኽለማርያም ዲሶሎ። ፍትዊ ተኽለማርያም ዲሶሎ። ጽቡቕ። ክብልዎ ዝደልዩ ተለዎ። ገለ ብዛዕባኡ ክትብልዎ ትደልዩ ነገር ተለኩም? በል። መጀመርታ ኣነ፣ እሱ እንዲዩ ክዛረብ ዝግብኦ። ደሓን ጸገም የለን። ኣሕዋት ንገብሮ። ጎዲልካልና እንዲኻ ኣብቲ ሰልዲ፣ ሕጂ ኸኣ ቀዳምነት ንበካ። ሕራይ፣ መጀመርታ ንፍትዊ ተኽለማርያም ዲሶሎ ኣዝየ ደመስግኖ፣ ዕድመን ጥዕናን ይሃብካ ብሎ። ብጣዕሚ ሓያል ደራሲ እዩ። ክብረት ይሃቦ። ነቲ ካራክተር ምምራጹ ናይ ባሲሎስ ወላ ንሰበይቱ ንወዱ ወፍዩ እዛ ስራሕ እዚኣ ሕድሪ ምምፅኡ ኣዝዩ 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 ናይ ብሓቂ ሓያል ደራሲ እዩ። ቅድሚ 28 ዓመት ሕሰቦ። ስለዚ ኣነ ንፍትው ተኽለማርያም ዲሰሎ ምስ ስድርኡ ኣዝየ ደመስግኖ። ውፉይ እዩ፣ ደሪሲ እዩ። ድሕድሪ፣ ጽንዓት፣ ኣንበልብሊ፣ ንሪም፣ ነጣር ዝኽሪ ዘመን፣ ሕጂ እውን ዝሰርሖ ስራሕ ኣሎ። ስፐርያሞ ዕድመን ጥዕናን ይሃቦ ጥራሕ እዩ ዝብል ኣነ። ኣነ ከዓ ብዓቕመይ ኢልዎ እዩ፣ ኢልዎ እዩ። ግን ዲሶለ ከም ደራሳይ ሓደ ንፉዕ ሰብ እዩ። ዳይሬክተር እውን ንፉዕ እዩ። ኣብ ስርሑ ዕቱብ እዩ። ዝኾነ ርእይቶ ሂብካዮ ከምዚኣ ንገብራ ሕራይ ሕራይ እንዳበለ ኮታስ ንተዋሳእቲ መሲሉ ዝኸይድ ሰብ እዩ። ሕማቕ ስራሕ ኣይፈቱን እዩ። እዛ ናይ እግሪ ጉዕዞ ነግረኩም፣ ንሳ ጓላ ሒዛ ኣነ ብራሾ ሒዘ ኣበይ የላማምደና ነይሩ? ኣብቲ መድረኽ ገዛ ዘይኮነሲ ፊንላንድ ሚስየን በረኻ ወሲዱ ኣብኡ ናይ ቆልዑት መፃወቲ ኣሎ፣ ኣብኡ የኣላማሚድና እታ ጉዕዞ። ኣበይ እንታይ ምስ ከድኪ ክዳን ትድርቢ፣ ኣበይ ምስ ከድኪ ማሕዘል ትድርቢ፣ ኣበይ ምስ ኮንኪ እግርኺ ከምዚ ጌርኪ ትጎትቲ፣ ንስኻ ኸ ኣበይ ትጎትት እንዳለ ነታ ሜዳ ስፖርት ፊንላንድ ሚስየን እየ ዝብለኩም ዘለኹ። ቀዳም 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 ይወስደና ነይሩ። ስለዚ እንታይ እዩ ዘርእየካ ናቱ ክመስል ኣለዎ ኢሉ በቲ ልምድ ንትገብሮ ኢኻ ገለ መታን በረኻ ከይድኩም ካልእ ከይትኾኑ ኢሉ እዩ ዘላማምደና ነይሩ። ስለዚ ደሚርካ ኣጉዲልካ ከም ዲሶለ ንፉዕ ሰብ ኣነ ኣይረኣኹን። ብጠባይ ድማ ካብ ኩሉ ይረዳድኣካ የብለካ። ኣነ እዚኣ እየ ክብል ዝኽእል ዝበሎ ዕድመን ጥዕናን ይሃቦ። ካልእ ስራሓት ይሰርሕ ኣሎ። ናይ ብሓቂ ስለቲ ኩሉ ተወፋይነቱ መስዋእቱ ዝገብሮ ኩሉ ነገር ሲ ክብረት ይግብኦ እዩ ብሓቂ። ኣቐዲምና ንሕና እውን ገሊፅናዮ ፀኒሕና ኢና፣ ደጊምና እውን ክንገልፆ ካብቶም ኣርካናትና ሓደ እዩ። ካብቶም ኣዝዮም ብሉፅ ስራሕ ሃገራዊ ስራሓት ክሳብ ሕጂ ድማ ብሃገራዊ ስራሓቱ እዩ ዝፍለጥ። ካብቶም ሃገራዊ ስራሓት ዘበርክቱልና ሓደ እዩ። ስለዚ ንስነ ጥበበኛ ገዲም ተጋዳላይ ፍትዊ ተኽለማርያም ዲሶሎ የቐንየልና፣ ክብረት ሃበልና ክንብል ንደሊ ክሳብ መወዳእታ ማለት እዩ። እሞ ሚኪ ሓወይ ሕቶ ኣለካ ድዩ ደፅናሕካዮ ንቡሽ? እወ፣ ኣነ እኮ ሕቶታተይ ወዲኤ እንዴ። ሕጂ ክቡር ሓውና ኣያና ናይ ስነ ጥበብ በሃር ማለት እዩ። ዕድሜና ኣኽቢርካ ኣብዚ ንባባ ባሲሎስ ክተኽብር ስለ ዝመጻኻ ተዘክሮታትካ እውን ስለ ዘካፈልካና ኣዝየ ኣዝየ ደመስግነካ። ብጣዕሚ። ናይ ብሓቂ የመስግነካ። ኣብ ቀጻሊ እውን ብሓንሳብ ክንራኸብ ኢና። እንሻላ። ክብረት ሃበልና። ጽቡቕ። ኣዚና ኢና ነመስግን። ብጣዕሚ ኢና ነመስግነካ ቡሸይ። ኣብ ብዙሕ ስራሓትና ልክዕ ከምዚ ኣብ ጽቡቕ ተዘክሮታት ናይ ስነ ጥበበኛታት እንዳመጻኻ ብዙሕ ግዜ ትካፈል ኢኻ ስራሓት ኣብ ህድሞና ነባሪት። ስለዚ ኣዚና ነመስግን፣ ኣዚና የቐንየልና ንብል። ኣብ ካልእ እዋን ብዝሰፍሐ ብዓቢ መደብ ክንራኸብ ተስፋ ንገብር። ንሎሚ የቐንየልና፣ ክብረት ሃበልና። ብጣዕሚ ኢና ነመስግነካ። ኣነ እውን ህድሞና ነባሪት ብጣዕሚ እየ ደመስግነኩም፣ ክብረት ይሃበለይ። ክብረት ይሃበለይ። ድሕሪ 10 ዓመት ይኸውን ምስ ባሲሎስ ዘራኸብኩምኒ። ክብረት ይሃብኩም። ህድሞና ነባሪት ናይ ብሓቂ፣ ናይ ብሓቂ፣ ናይ ብሓቂ። ጽቡቅ ጌርኩም። ንበር ባባ ባሲሎስ። ንበር ባባ ባሲሎስ። ብሩክ ምሸት። የቐንየልና። ክቡራት ተኸታተልትና፣ ከምዚ ክትዕዘብዎ ዝጸናሕኩም ተዘክሮታት ንድሕሪት ከባቢ 28 ዓመት እዮም መሊሶምና ጸኒሖም። ኣዝዩ ደስ ዘብል ዕላላት ኢና ክንሰምዕ ጸኒሕና። ጌና ዕላልና ቀጻሊ እዩ ዘሎ። ድሕሪ ዝሓጸረ መሰጋገሪት ክንምለሰኩም ኢና። ምሳና ጽንሑ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ሕራይ እሞ ባባ ባሲልዮስ፣ ምስናይ ይቕሬቱ እዩ ማለትሲ ኣይጸገብናካን፣ ነዊሕ ሰዓት ሒዝናካ። እቲ ዝኽሪ እውን ንድሕሪት ተመሊስና ንቕድሚት ንኹሉ ክነብል፣ እቲ ታሪኽ መዓልታት እውን ኣይኣኽለናን እዩ። ሕጂ ዳርጋ ናብ ምዝዛም ገጽና እንዲና። ኣብ ናይ ጥበብ ዓለምሲ ሕጂ ዘሎ ኩነታት ከመይ ኢኻ ዘለኻ? ብሕጂ ዝኾነ ፍርያት ወይ ስራሓት ክንጽበ ዲና? ከመይ ኣሎ ብሓፈሻ ክትዕለና? ጽቡቕ። ኣብ ስነ ጥበባዊ ንጥፈታት ቁሩብ ደስኪለ ኣለኹ። ምኽንያቱ ኩላትና ከም ንፈልጦ ስነ ጥበብሲ ኣብቲ ልምምድን ኣብቲ መጽናዕትን ኣይኮነን፣ ኣብቲ ተግባር። ሕጂ ነዛ ንእሽተይ ክትሰኣል ግዜ ይወስድ እዩ፣ ካት ገለ እንዳተባሃለ ይጋገ ገለ። ኣነ ኣብ ኣስመራ ዝስራሕ እንተ ደኣ ረኺበ ይሰርሕ እየ። እዚ ደስኪለዮ ዘለኹ ድማ ብምኽንያት ናይ ጥዕና እዩ። ጥዕና ክጻወር ኣይኽእልን እየ ኣነ። ብዝተፈላለየ መገዲ ብዕድመ ኸውን ብመጉዳእቲ ኩሉ ዝመጸ ኣነ ጸገም ኣለኒ። እዚ ብምሉእ ካብ ልቢ ጀሚርካ ኩሉ። ሕጂ እቲ ስነ ጥበብ ንኣብነት ኢድ ኣመናይ ትብል ነይራትና፣ ሰሎሞን ገለ ዘብላ እንድያ፣ ጽብቕቲ ፊልም እያ። ኢድ ኣመናይ፣ እወ። እወ። መረብ እስቲፋኖስ ትሰርሓ መረብ ዝነበረት። እስቲፋኖስ፣ ብራቮ። ሕጅስ ደሓን እየ ነይረ ሽዑ። ከይዳ በስታ ከይዳ ከይድና። ሰሙን ኢና ጌርና። ኣብዛ ሰሙን ይብለካ ኣለኹ፣ ሮኽሙሽምሽ ኢለ። ኣካላቱ ኣይከኣልካን። ቆሲሉ። ከቢዱካ። ሽኮር ላዕሊ ደይቡ። እቲ መግቢ ኣይሳንን እየ ኣነ። ድኑሽ፣ ስጋ፣ ቅብኢ፣ ንሱ እዩ ከዓ እቲ ቀለብ ኣብኡ ከይድካ ትግበር ዝኽእል። ምስ ከምዚ ተኣሳሲሩ፣ ተቐጥታ ሽዑ ኢና ኢለ ሕክምና ኣትየ። ሕጂ ብህይወት ምጽዋት ገለ መልታ ዝበሉኒ ሰባት ነይሮም። ኣንታ እቲ ንዓ እንዳበላ፣ ኣነ እንታይ ይስከፍ መሲልኩም? ሰብ ንዓ እንዶ ከምዚኣ ጌርና ፖርሽን ክንበካ ተኢሉስ፣ ዘኪሩ እኳ ሲ፣ ኣነ ከምዚ እኮ ትብሎ፣ ኣነ እዚኣ ተብለኒ። በቲ ድማ ሰብ ጠፊእኻ ስለ ዝብለኒ፣ ነቲ ናይ ሰብ ሕቶ ክምልስ ይፍትን። በቲ ከዓ ጥዕና ይጻባኣኒ። ብኡ ምኽንያት ደስኪለ ኣለኹ። ግን ሕጂ ከዓ ሞራል፣ ትብዓት ትቡና ኣለኹም። ኣጆኻ። ሓፈትፈት ክንብል ኢና ማለት እየ። ኣጆኻ ኣለኻ። ኣብ ኣስመራ እንድሕር ኮይኑ ጸገም የብለይን። ገዛኻ ትቆርስ፣ ገዛኻ ተብል፣ ገለመልታት። ሕማቕ። ኣብዛ ዓዲ ሓወሻ እዛ ንጣብ ርብዒ ዘመን። ርብዒ ዘበን ዓዲ ሓወሻ ኢና ጌርናያ። ኣብኣ ከዓ ደሓን እየ ነይረ። ግን መስዋእቲ ከዓ ከፊለ እየ። ሽኮር 400 ሕሰብ። ኣይተብልን እኮ ኢኻ፣ እቲ ሓንጎልካ ስኢልካ ዳ ኢኻ ትሰምዕ እምበረ። ሕጂ ኣነ ክሽምድድ ከለኹ ቀልጢፈ እየ ዝሽምድድ የብል። ድሓር ና ሽንኮር እዚ ከንፈር ይጣበቕ እዩ። ደንጉ ይወፅእ። ስለምንታይ ከምዚ ትገብር ገለ መልታት? እዚ ስለ የብል ትጋገ ከምኡ ገለ መልታት። ካብኣ ከዓ ክዋሳእ ኣይክእልን እየ ኢለ ኣነ ኣቢለ። እቶም ኣብኡ ዝሰርሑ ዝነበሩ ግን ኣኽቢሮምኒ፣ ኣቢሎምኒ፣ ምግቢ እንታይ ትደሊ እውን ይብሉ ነይሮም። ግን እቲ ዝግበር ንሱ እዩ። ፓስታ ገለ መለታት። እንታይ የኽብሩ ነይሮም? ተሰኪሞም የውፁኒ ክደክም ከለኹ። ዓራት ከዓ ፅብቕቲ ዓራት ሂቦምኒ። ኣብቲ መሬት ንሳቶም ክድቅሱ ኣለዉ፣ ንዓይ ዓራት ሂቦምኒ። ኣብኣ ፅቡቕ የዕርፍ ገለ መልታት። ተመሊስካ ናብኣ። ዋላ መርፍእ እንተተወጋእኻስ እቲ መግቢ እዩ፣ እቲ ድኻም ገለ መልታት። ሕጂ ከምኡ ንወድኹም ንቐጻሊ ሞራል ሂብኩምና ኣለኹም፣ ክብረት ይሃበልና። ዋ፣ እንተረኺብና ክንሰርሕ ኢና፣ ባዕሉ ይፈልጥ ኣጆኻትኩም። ካላስ። እዋ። ደሓን ኣሎ። ደሓን ኣሎ። ደሓን ኣለኹ፣ መድሃኒተይ እንዳተኸታተልኩ እኸይድ። ደሓን እዩ። ብዙሕ ዘሰክፍ ነገር ደሓን። ኣሎ ድዩ? ምስቲ ዝሓለፈ ማህረምቲ እዋ። ክዝክር ይኽእል ኸውን። እዋ፣ ንሱ ብርቱዕ ማህረምቲ ስለ ዝነበረ፣ እዋ። ድማ ምስ ሽኮር ከዓ ስለ ዘላ፣ ሕማም ሽኮር እያ ስለ ዘላ። ስኮጆታት ኣሎ፣ ኣብራኽና ሒዙና ምስ ቁር ይመጽእ። ተኣሳሲሩ ከምኡ፣ ሕጂ ናብ ልቢ ሕማም፣ ልብኻ ተጠንቀቕ ኢሎምና ኣለዉ። ከኒና ይወስደላ ኣለኹ፣ ካልእ ኣይበጻሕኩን። ብጣዕሚ ግን ጽቡቕ ኣለኹ። እዚ መን ይህቦ? ዕድለኛ እየ ኮይነ። እሞ፣ ምሳና ዝተጋደሉ ተሰዊኦም፣ ጠፊኦም፣ ንሕና ግን መጺና፣ ወሊድና፣ ዘሚድና፣ ከምዚ ጌርና ከማን ተራኺብና። መን ዕድለኛ እየ። ወዲ 70 ዓመት ኮይነ ኣለኹ። መን ሓሲቡ ወዲ 70 ዓመት? ነዚኣ ኦፐሬሽን ገብራ ከለኹ 96 እየ ነይራ፣ ከላ ቁሩብ ግዜ እዩ ዝህልወና ኢለ እየ ኣነ ገምጊመ እየ። ስለዚስ ሕጂ ከዓ ሞራል፣ ናይ 10 ዓመት ሞራል ሂብኩም ኣለኹም። ክንዲ ናይ ኣቦይ ቀሺ ዕድመ መን ከሊእና? ንኹላትና ይግበር። ክንዲ ናይ ኣቦይ ቀሺ ዕድመ መን ከሊእና? ናይ ብሓቂ። ባሲሊዮስ። ጽቡቕ። እምበር ከምኡ ይመስል። እሞ ባባ ባሲሊዮስ፣ እስኪ ዳርጋ ሕቶታትና ከምዚ ዝበሎ ሚኪ ናብ ምዝዛም ገጽና ኢና ንኸይድ ዘለና። ንዓኻ እውን ንነዊሕ እዋናት፣ ሰዓታት እውን ሒዝናካ ኣለና። ክልተ ሕቶታት እየን ዝተርፋና። ንዓኻ እውን ኣዝዩ ነዊሕ ሰዓታት ሒዝናካ፣ ምስ ኩሉ ድኻምካ፣ ይቕረ በለልና፣ ኣይትሓዘልና። ናይ ብሓቂ። ምስቲ ዝበልካዮ፣ ዋላ ምስቲ ዝበልካዮ ከማኒ፣ ናይ ብሓቂ ምሽ ንዓና ኣኽቢርካ እዚ ኩሉ ምግባርካሲ፣ እቲ ዘለካ ኣብቲ ሞያ ዘሎ፣ እቲ ሰብ ዘለካ ክብሪ እዩ። የቐንየልና። ኣምላኽ ድማ ሙሉእ ምሕረት ይግበረልካ፣ ሙሉእ ጥዕና ይሃብካ። ክብረት ሃብካ፣ የቐንየልና። እስኪ ቅድሚ ምዝዛምና ኣነ ሒዘያ ዘለኹ ሕቶ ኣላትኒ። ሰውራ ኤርትራ ንዓይ እንታይ እዩ ትብል እስኪ ባባ ባሲልዮስ? ኣብ ንእስነትካ፣ ኣብቲ ሸዊት ዕድሜኻ እሞ ኣብ ማሙቕ ሓድሽ ህይወት ገዲፍካዮ ዝኸድካ ሰውራ ኤርትራ ኣብ ናጽነት ኣብጺሕካ ንህዝቢ ኤርትራ ረኪብካ ኢኻ እሞ ሰውራ ኤርትራ ንዓኻ እንታይ እዩ? ሰውራ ኤርትራ ንዓይ ልቦና እዩ። ብሕጽር ዝበለ እንታይ መሲልኩም እዩ? ቅድሚ ሰውራ ምምጻእካ ንእስነት ኣሎ፣ ጉብዝና ኣሎ፣ ገለ ኣሎ። ኣነ ውዑይን ተባኣሳይን እየ ነይረ። ሰውራ እንተ ዘይወጽእ ደርጊ ቀደም ምቐተለኒ። ኣብኡ ተፈታቲኖምና ነይሮም እዮም፣ ትዛረብ ገለ መልታ ስለ ዝኾነ ሓደ ሰብ የውፅእኒ እምበር ክርሽኑኒ ከምዚ ምስ በሉ ጸጊቦም እዞም ነበልባል ዝበሃሉ። በስ ቀደም መይተ ምሃለኹ፣ ውዑይ እየ ነይረ። ኣብ ሰውራ ምስ ከድኩ ግን ትዕግስቲ ተማሂረ፣ ልቦና ተማሂረ፣ ናይ ብሓቂ ዓቃል ኮይነ፣ ልኡም ልኡም ኮይነ። እቲ ሰውራ ነቐፌታ፣ ነብሲ ነቐፌታ ኣሎ፣ ኣገባብ ትኸይድ ኣሎ፣ ገለ መልታት። እዚ ንዓይ ንድሕሪት ዕድመ ኣንዊሑኒ፣ ሓንጎለይ ኣስፊሑ፣ ዋላ ኣብቲ ሰውራ ጭርቃን መዓት እንድየ ነይረ፣ ኣይኣምኑን እዮም። ኣነ ከምዚኣ ዋላ ሓቂ ትእዛዝ ኣመሓላሊፈን፣ ክላ እዚ ክፃወተልና እንዲ ጭርቃን ከምዚ ገለ ገለ ይኣብዩኒ ነይሮም። ኣነ ስጋ ስዋኣት ኢለ ሽዑ ካብ ሻዕ እያ ምሂራ። ኣነ ሕጂ ክምሕል ከለኹ ሓቂ ስጋ ስዋኣት እየ ዝብል። ኣነ ስጋ ስዋኣት ሓቂ እያ፣ እዚኣ ከምዚኣ ግበሩ፣ ከምዚኣ ተባሂልና ኣለና ይብሎም እምበር ብጭርቃን ኩሉ እዚ ጨረቂ እዚ የብሉና ነይሮም። ስለዚ ኣነ ንሰውራ ዘመስግኖ ዕድመ ኣቐጺሉለይ፣ እንተዘይወጽእ ከም ዝበልኩም ሓደ ነገር መጓነፈኒ ነይሩ ኢለ ነው። ልቦና እየ ተማሂረ፣ ልቦና ሓንጎል ምስፋሕ ተማሂረ። ስለዚ ልቦና እዩ ብሰማዒ ሰውራ። ብዙሕ ብዙሕ ገልጠምጠም ኣሎ፣ ብዙሕ ጸገም ኣለዎ፣ ግን እቲ ይስዕር። እንኳዕ ባ ወጻኹ ትብል። መሳትና እኮ ሕጂ ቤተ ክርስቲያን ምርኩስ ገይሮም ይቐርቡ ኣለዉ መሳትና ኣብ ዓዲ ዘለዉ። ንሕና ግን ዋላ እቲ ዕድመ ይኺድ እምበረ ሓንጎልና ንእሽተይ ዘለና መሲልና ንጨረቕ ነብል ንኸይድ ኢና ኣለና። ኢኹም እውን ዘለኹም ናይ ብሓቂ። እዩ፣ ሕጂስ ልቦና በስ ከምኡ እዩ ሰውራ ንዓይ። ጽቡቕ፣ ኣዝዩ ጽቡቕ። እሞ ባባ ባሲልዮስ ነዊሕ ሰዓት ሒዝናካ ምስ ናይ ቅሬቱ፣ ሕጂ ዝተርፈና ነገር ተሎ ዝኾነ ክበሃል ኣለዎ ወይ ዝኾነ ለበዋ ክተመስግኖም ትደሊ ዝኾነ ነገር ተሎ? ልዕሊ ኩሉ ኣብ ስነ ጥበብ ኤርትራ ኣብ ዘለኻዮ ዓውዲ ኣብ ስነ ጥበብ ኤርትራ ክግበር ኣለዎ ወይ እውን እዚ ይጎድለና እዩ፣ እዚ ክዕረ ኣለዎ እትብሎ ለበዋ፣ ንስኻትኩም ኣርካናትና ክሳዕ ዝኾንኩም ካባኻትኩም ትምህርትን ልቦና ከምቲ ዝበልካዮን ቀሲምና ክንከይድ ከኣ ስለ ዘለና ትላበዎ ነገር እንድሕር ኣሎ ኮይኑ ኣብዚ ዓውዲ ስነ ጥበብና ክንሰምዖ ደስ ምበለና። እዚ ከምዚ ዝበልኩሞ ኣብዚ ስነ ጥበብ ናይ ሃገርና ካብቲ ቀደም ዝነበረ ካብ መድረኽ ናብ መድረኽ ይምዕብልን ይውስኽን ኣሎ። ናይ ብሓቂ ተዋሳእቲ ዘይነበርኩም ተዋሳእቲ ኣምፅኡ መንእሰያት ፅቡቕ እዩ ዝኸይድ ዘሎ። ኣነ ሕጉስ እየ። ከምኡ ከዓ ይቕፅል። ግን ዋላ እንተማዕበለ ከምኡ ኣሎ ድዩ ዘብለካ እውን ኣሎ። ኣብ ካራክተር ምምራፅ ፊት ይገብሮ ድዩ ኣይገብሮን ዘይምልላይ ኣሎ። ብፍላይ ኣብዞም ንኣሽቱ ብዝያዳ እኮ ኣብቶም ናይ ደቂ ኣንስትዮ ኣደ ክመስላ ይደልያ። ዋላ እውን ጨጉሪ እሞ ናይ ኣዴታት ይግበር ክዳን የብላ፣ እታ ገጽ ዕጥር ኣይብሉን ኣብ ገለ ናይ ሜክኣፕ። ድሓር እቲ ድምፂ ድማ ቀጢን ይኸውን ማለት እዩ። ኣብኡ ፀገማት ኣለና ንሕና። እዛ ሕድሪ ንዛረበላ ዘለና ስኒ ክንደይ ግዜ እያ ተደጋጊማ፣ ክንደይ ግዜ ኢና ልምምድ ጌርናላ። ኣብዚ ናይ ሎሚ ስነ ጥበብ ግን እኹል ልምምድ ይወሃበሎ ድዩ ኣይወሃበን ኮይኑ ይስምዓኒ ኣነ። እንታይ እዩ ብኣቋራጭ ገንዘብ ክትረክብ፣ ይሄ ኣብታ ዩቲብ ከተእትዋ፣ ከምዚኣ እንደ ንግበራ፣ እዚኣ እንደ ንለቅማ እንዳበለ ዝኸይድ ነገር ኣለና። ግን ጽቡቕ ምዕባሌታት እውን ይመጽእ ኣሎ። ምስ ተጋገኻ ኢኻ ጽቡቕ ትምዕብል። ስለዚ እቲ ርእይቶይ ናተይ ኣብ ከምኡ እዩ። ናይ ዓበይቲ ክሰርሕ እንድሕር ደኣ ኮንካ ክትመስል ክትክእል ኣለካ። እንድሕር ኣደ ኮይና ኣብዚ ዝማልቶ ጌራ ትኸይድ ኣሎ ዘይረኣዩ እንዲዮም ዝረኣዩና ኣብ ከምኡ ኣሎ። ስለዚ ተዋሳእቲ ኣፍሪና ኣለና፣ መንእሰያት ተካእቲ ረኺብና ኣለና። እቲ ዝመጽእ ዘሎ ናይ ፍቕሪ ናይ ገለቶም መንእሰያት ስለ ዝኾኑ ከምኡታት ይገብሩ። ብዝኾነ ግን ሃገር ጠቀስ እውን ክመጽእ ክኽእል ኣለዎ። ንስኻትኩም ጽቡቕ ተፍርዩ ኣለኹም፣ ጽቡቕ ትሰርሑ ኣለኹም። ስለዚ ብኸምዚ እንድሕር ቀጺሉ እንዳተረዳዳእካ እንዳተኣራረምካ ትኸይድ እንድሕር ኮንካ ኖ እዚኣ ከምዚኣ ክንበሃል ክንክእል ኣለና። ስለዚ ፈሪኹም ኣለኹም መንእሰያት። የቐንየልና። ንሓትኩም ንሕጎስ። ኣብ ንዓኻ መጀመርታ ኣብዛ ክስታይ እታ እዛ ትባእሱላ ኣሕዋት ኮንኩም ገለ ኣብኣ እኮ ይርእየካ ኣነ። መስተንክር፣ መስተንክር፣ መስተንክር። ጽቡቕ ንፉዕ ተዋሳኢ እዩ። ንፉዕ ተዋሳኢ ኢለ ኣመስጊነካ። ምስ ጆን የብል ነይረ እየ። ምስ ጆን ሲ ቅድሚ ሕጂ ተራኺብና ነይርና ኢና። ዝባን ሕጊ ትብል ተዋስኦ ነይራትና። የጀማርኩ ምስኡ ንፋለጥ ነይርና ኢና። ግን ብጣዕሚ ጽቡቕ። እቲ ኣቦኹም ኮይኑ ዝዋሳእ ዝነበረ ንሕና ርኢና ኣይንፈልጥን። ይመጽእ እኮ፣ ትመጹ ኣለኹም እኮ ተዋሳእቲ ጽቡቕ። ስለዚ ኣብ ከምዚ ንኣሽቱ ዘይኮይኑ ምዕባሌታቱ ይገፍሕ። ቀጽልዎ ጥራይ፣ ቀጽልዎ። ናይ ብሓቂ። ኣነ ባባ ባሲሎስ ናይ ዓበይቲ ሰባት ተደልዮም ከዓ ጸውዕና ንመጸልኩም። ኣለኹም። ኣለኹም፣ ኣለኹም። ግድን፣ ግድን። ጥዕና ንሃበልና ግን ንዓኹም። ንዓይ ሕጂ ባባ ባሲሎስ እዛ ዝበልካዮ ንዓይ በቃ ዓለም እያ። እዛ ዝበልካ ኣነ እቲ ህፃን ዝነበረ እዚ ክስራሕ ከሎ ኣነ ንዓኻ ይርእየካ ነይረ እሞ ሽዑ ብፊልምኻ ይበኪ ነይረስ ንስኻ ድማ ሕጂ ዕድመን ጥዕናን ሂብናስ ነቲ ናተይ ውፅኢት ርኢኻ ከምኡ ኢልካ እሞ ከዓኒ ኣብ ደረጃ ወሪድካ ናትካ ርእይቶ ክትበኒ ሲ ንዓይ እዚኣ ዓለም እያ። ክብረት ሃበለይ፣ የቐንየለይ፣ የቐንየለይ፣ የቐንየለይ። የቐንየልና። ክብረት ሃበልና ባባ ባሲሎ። የቐንየለይ። እሞ ኣበይ ድየ መጀመርታ ሪኤኪ? ኣብታ ምስ ማይናስ ዝተገብሮ ሕክምና ሕሙም። እወ። ሕሙም ሕክምና ዓለም። እዋ፣ ዓለም። ኣባይ መጀመርታ ኣንታ እዚኣ ከ ምንታይ እያ? ኣይፈልጠክን እየ ነይረ። እዋ። እዋ። ዋይ፣ ጽቡቕ ኣደ። ኣታ ወዲ እኮ። የቐንየልና፣ ንበረልና፣ በል፣ ንበረልና። ራይ። ጽቡቕ። እሞ በሉ፣ ናብ መደብና ምዕጻውን ምዝዛምን ገጽና ኢና። ባባ ባሲልዮስ፣ ተሪፉ ትብሎ ወይ ከተመስግኖ ትደሊ ኣካላት እንድሕር ኣለዉ፣ ዕድል ክንበካ እሞ መደብና ክንዛዝም ኢና። ኣነ ኣመስጊነ ኣይክእሎን እየ። ኣይክእሎን እየ ኣመስጊነ። ንኹልኹም ኣብዚኣ ዘለኹም ብምሉእኹም ሰብ ሓሲብኩም፣ ዓዲምኩም፣ ከምዚ መደብ ክትገብሩለይ ከለኹም፣ ኣነ ብጣዕሚ፣ ብጣዕሚ፣ ብጣዕሚ የመስግነኩም። ህድሞና፣ ህድሞና ነባሪት ድማ ከም ሽማ ትንበር። ናይ ብሓቂ ኣብ ካልእ ምዕባሌታትን ትውንጨፍን ይግበራ። ኣብ ካልእ እዋን ብጽቡቕ የራኽበና። ብምሉእኹም፣ ብምሉእኹም ክብረት ይሃበለይ ኢለ የመስግነኩም። ዝብሎ የብለይን፣ ኩሉ ኢልኩሞ ኢኹም። እዚ ሕጂ ንሕና እንዳተዋሳእናዮ እንዳበልናዮ ዝመጻና፣ እዚ ናባኹም ተሰጋጊሩ ዘሎ ምዕባሌታትን ክእለትን ኣብቲ ባህላዊ ንጥፈታት ምዕቃብን ሳላቲ ኣብ ሳሕል ኮይንና ስንና ነኺስና ብርክና ደልድል ኢልና ነንሕድሕድና ኣጆኻ ኣጆኹ እንዳተባሃልና ብንጹህ ሕልና ስለ ዝተቓለስና፣ ተቓሊስና ድማ ጀጋኑ ኣብኡ ተሪፎም ኣለዉ። ነዚ ብርሃን ዝሃቡና ኣብቲ ትሕቲ ጉድጓድ ኣትዮም ኣጆኹም ኢሎም ብመንፈሶም ኢና ኸዓ ንጋልብ ነርና። ንሕና ናቶም መንፈስ እንተዘይህልወና ኣብዚ ደረጃ እዚ ኣይምበጻሕናን። ስለዚ ነዚ ብርሃን እዚ ርኢናዮ ዘለና፣ ነዚ ሕጂ ናይ ባህሊ ንዛረበሉ ዘለና ኩሉ ዝመጸ ሳላቶም ጀጋኑ ስውኣትና፣ ሳላ ቀያሕቲ ስለ ዝኸፈልና፣ ንሶም ከኣ ንዓና ሞራል ኮይኖም፣ እንታይ ይብሉ ኣቦታትና ክምስሉ ከሎ፣ ኣይ ብሓይለይን ብሓይሊ ገመለይ ይብሉ። እዚ ኣብዚ ዘሎ ሰብ እንዳተቐተለ፣ እንዳተሓርደ፣ ምስጢር ዘሕልፍ ዝነበረ፣ እቶም ኣብኡ ዝተሰውኡ ብጾትና ድማ ኣጆኹም እንዳበልና ኣብ መንፈስና ሰሪጾም ተቢዕና ስለ ዝተቓለስና ኢና ረኺብናዮ ዘለና እሞኒ ሙሉእ ይግበረልና። ኣሜን። ኣሜን፣ ኣሜን፣ ኣሜን። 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 ባባ ባሲልዮስ፣ የቐንየልና፣ ክብረት ሃበልና። ልዕሊ ኩሉ፣ እስኻ ዕድሜና ኣኽቢርካ ኣብዚ ኣብ ስቱድዮ ህድሞና ነባሪት ዘሎ ተመክሮኻ፣ ንእሽተይ ብማንካ ካብቲ ዓቢ ታሪኽካ ከተካፍለና ስለ ዝመጻኻ የቐንየልና፣ ክብረት ሃበልና ኣቦና ክንብል ንደሊ። ዕድመን ጥዕናን ከኣ ይሃብና። ካብዚ ዝረኣናዮ ንላዕሊ፣ ካብዚ ንፈልጦ ንላዕሊ ብሉጽ ስራሓትካ ዝበለጸ ስራሕ ከም ተበርክተልና ከኣ ንኣምን ኢና። የቐንየልና፣ ነዊሕ ሰዓታት ሒዝናካ ኢና። ዝኸበርኩም ተኸታተልትና፣ ነዚ መደብ እዚ፣ ክሳብ ሕጂ ነዊሕ ሰዓታት ስለ ዝተኸታተልኩምና የቐንየልና ንብል። መደብና ነዊሕ እዋን፣ ነዊሕ ሰዓታት ከይዱ እዩ። ምሳና ዝወዓሉ ቀረጽቲ ካሜራ፣ ቀራጺ ካሜራ ሲራክ፣ ቀራጺ ካሜራ ዘማዳ፣ ከምኡውን ቀራጺ ካሜራ ቤንጆ፣ ምስ ጋሻና ስነ ጥበበኛ በያን ኑር ኣሕመድ ቡሽ የቐንየልና፣ ክብረት ሃበልና ክንብል ንደሊ። ምስ ኩሎም ኣወሃሃድቲ መደብ፣ ምስ ኩለን ኤዲተራትና፣ ምስ ኩሎም ኣባላት ህድሞና ነባሪት ከምኡ እውን ምስ ማይክ ሓወይ የቐንየልና፣ ክብረት ሃበልና ክንብል ንደሊ። ኣብ ዝቕጽል ትሕዝቶ ብኻልእ ኣርካን ዝኾነ ስነ ጥበበኛ ክንምለሰኩም ተስፋ ንገብር። ክሳብ ሽዑ ግን ብሰላም የራኽበና። ሰላም ኩኑ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። ንሳ ማለይ ክብረተይ፣ እዛ ምድራዊት ገነተይ፣ እበጽዋ በጃኹ፣ ከምዛ ዝወላዲት ኣብ ፍቕራዊ ዓለመይ።